ታሕሳስ ምጅማር ወርሒ ጥሪ ስለ ዝነበረ ግመን ዛዕዛዕታን ዝዓብለሎ እዩ ነይሩ። ሰብ ካብን ናብን ክንቀሳቐስ እንከሎ ብቆቢዕን ጃኬትን ዘይተጎልበበ ዳርጋ ኣይነበረን። ምስቲ ዝነበረ ጽዑቕ ግመ ዝኾነ ነገር ኣብ ጥቓኻ ክሳብ ዝበጽሕ ንኽትሪኦ ኣጸጋሚ እዩ ነይሩ። ኖህ 7:30 ናይ ንግሆ ተሲኡ ናብ ስርሑ ክኸይድ ተበገሰ። ናብ ስርሑ ሰዓት 8 ክኣቱ ይግብኦ ስለ ዝነበረ ፍርቂ ሰዓት ኣብ መንገዲ ከይደንጒ ከይቆረሰ ንስርሑ ክብገስ ወሲኑ። ኣይጸንሐን ድማ ብዙሕ ግዜ ንቆጸራ ዝጥቀመላ ጻዕዳ ካምቻ ገይሩ ንስርሑ ተበገሰ። ኖህ ካብ ገዝኡ ምስ ወጸ በቲ ዝነበረ ዛሕሊ ከንፈጥፍጥ ግዜ ኣይወሰደን። ግን ክምለስ ስለ ዘይደለየ መሊሱ መንገዱ ቀጸለ። ድሕሪ ዝተወሰነ ደቓይቕ ድማ ኣብ ስርሑ በጽሐ። ስርሑ መካኒክ እዩ ነይሩ። ናይ ስራሕ ክዳውንቲ ቀይሩ ድማ ስርሑ ጀመረ። ኣብ ስርሑ ክንቀሳቐስ ላዕልን ታሕትን ክብል እቲ ዝነበሮ ዛሕልን ኣሳሒታን ተቐንጠጠሉ። ኖህ ዝነበሮ ናይ ስራሕ ሰዓታት ዛዚሙ ነቲ ምስ ዲቦራ ዝነበሮ ቆጸራ እዩ ዘቋምት ነይሩ። ነቲ ንቆጸራ ይኸውን ኢልዎ ዝነበረ ጻዕዳ ካምቻን ጸላም ስረን ክዳውንቲ ቀይሩ ንገዝኡ ከየላገሰ ናብ ቆጸርኡ ገስገሰ። ኖህ ወዲ 28 ዓመት ኮይኑ ነዊሕ ቁመትን ማእከላይ ነብስን ዝነበሮ ምስቲ ከደራይ ሕብሪ ገጹን ደስ ዝብል መልክዑን ሰሓቢ እዩ ነይሩ። ኖህ 12 ክፍሊ ወዲኡ እኳ እንተነበረ ነጥቢ ግን ከምጽእ ስለ ዘይከኣለ ኣብ ውልቃዊ ህይወቱ ነቲ ብልምዲ ዝተምሃሮ ሞያ መካኒክ እዩ ዝሰርሓሉ ነይሩ። ዲቦራ ድማ ጓል 24 ዓመት ኮይና ቀያሕ፣ ቁመታ ማእከለይቲ፣ ጽቡቕ ቅርጺ ሰውነት እትውንን፣ ምስቲ ምጭው ፍረ ገጻ ኣብ ዓይኒ ብዙሓት ኣወዳት ክትኣቱ ግዜ ይወስደላ ኣይነበረን። ዲቦራ ትምህርታ ወዲኣ ነጥቢ ኣምጺኣ እኳ እንተነበረት ነቲ ናይ ማይ ነፍሒ ትምህርታ ኣቋሪጻ ግዜኣ ኣብ ናይ ስድራኣ ፌራሜንታ ድኳን እናሰርሐት እያ ተሕልፎ። ኖህን ዲቦራን ካብ ዝላለዩ ዝተወሰነ ኣዋርሕ፣ ኣብ ፍቕሪ ካብ ዝኣትዉ ኸኣ ዝተወሰና መዓልታት እዮም ገይሮም። እንተኾነ ግን ነቲ ዝነበሮም ኩነታት ርኢኻ ናይ ነዊሕ ናይ ፍቕሪ እዋናት ዘሕለፉ እዮም ዝመስሉ። ዲቦራ ኣብ ቦታ ቆጸራ ኮይና ንኖህ ትጽበዮ። ኖህ ደንጊዋ የማን ጸጋም ቀባሕባሕ ትብል። ትጽቢት ነዊሕዋ ምድንጋዩ ደስ ኣይበላን። ከይትድውለሉ ድማ ኣብ ሺዓ በጺሓ ሞባይላ ካርድ ኣይነበራን። እቲ ዝነበረቶ ቦታ መናፈሻ ስለ ዝነበረ ኣብቲ ከባቢ ዋላ ሓንቲ ድኳን ኣይነበረን። ዲቦራ ናይ ምኻድ መንፈስ ኣብ ገጻ እናተነበ እንከሎ ግን ኖህ ብማዕዶ ክመጽእ ረኣየቶ። ዲቡየ፣ ይቕሬታ ደንጌኪ፣ ባስ ስኢነ ኮይነ። ኖህ ንዲቦራ ይቕሬታ ሓቲቱ ክሓቑፋ ምስ በለ ዲቦራ ግን ኮርያ ሱቕ በለት። ዲቡየ፣ ምሽ ይቕሬታ ኢለኪ፣ ሰላም እባ እሞ በልኒ። ዝኣኽለካ ጌርካስ ይቕሬታ። ይቕሬታ እንተ ከኣ ንዓይ ኣይሽረፍ ኣይገዝእ። ዲቡ፣ ካብ ይቕሬታ ዝዓቢ ነገር እኮ የለን። ኣሎ፣ ኣሎ እስኪ። ሕራይ እንታይ እዩ ንገርኒ በሊ። ኣመልካቲቶ ኢዳ ኣውጺኣ ኣብ ምዕጉርታ ገበረታ። ኖህ ቀልጢፉ ስለ ዝተረድኦ፣ ነዚ ዲኺ ክሰሪልኪ? ኣነ ኸኣ ካልእ ትእዝዝኒ መሲልኒ ጸኒሑ። እዚ ደኣ እሞ ዋላ ከይበልክኒ ሓሲበ ዝጸናሕኩ እንድዩ። ኖህ ድንን ኢሉ ንዲቦራ ምዕጉርታ ሰዓማ። ዲቦራ እውን ተሲኣ ሓቒፋ ሰዓመቶ። ግን ኖሆይ፣ ሓቀየ ብጣዕሚ ሓሪቐ ጸኒሐ። ኣብ ቆጸራና ደንጊኻ መጺኻ፣ ደሓር ከኣ ዕላልና ከይወዳእና እንከለና ካንሸሎ ክዕጸወኒ ኢልካ እኮ ኢኻ ክትከይድ። ደሓን ዲቡየ፣ ድሕሪ ሕጂ ኣይድንጉን እየ። እንተ ደንጊየ ከምዛ ዝቐጻዕክኒ ትቐጽዕኒ እንተኾንኪ ኸኣ ደሓን ጸገም የብሉን፣ ይቕጽዓልኪ። ደፋር ወዲ ዓይኒ መዓር ኢለካ ኣለኹ። ድሕሪ ሕጂ እንተ ደንጊኻ ፍትለይ እየ ዝቐጽዓካ። ከምኡ ከለዎ ድዩ? ካብ ከምዚኣስ ኣቐዲመ መጽየ ዋላ ምስ ዝዋርድያ ምዕላል ትሕሸኒ። ሕጂ ጽቡቕ፣ ከም ዘይትድንጒ ተሰማሚዕካ ኣለኻ። ዲቡየ፣ ቦታ ዶ ንቕይር? ኣብቲ ኣላ ሓንቲ ጽብቕቲ ጽላል። ሕራይ ንኺድ ኖሆይ። እንተ ደኣ ጽላል ዘይብላ ግን ንስኻ ኢኻ ጠጠው ኢልካ ተጽልለኒ። ተዘይኮነ ኸኣ ካብዚኣ ሓዚልካ ትወስደኒ። ሕራይ ይኹነልኪ፣ ንኣናይ ክሓዝለኪ እየ። ኖህ ናይቲ ክሰርሖ ዝወዓለ ድኻሙ ከይጸብጸበ ንዲቦራ ሓዚሉ ናብታ ጽላል ኣለዋ ዝበላ ቦታ ኣብጽሓ። ኣብኡ እውን ኮፍ ኢሎም ዕላል ጀመሩ። ዲቡየ፣ ሕጂ ኩሉ ብዛዕባ ስድራኽን ፍቕራዊ ዝምድናኽን ከተዕልልኒ ኢኺ። ድሕሪኡ ኸኣ ነዕልለኪ። ቅድም ግን ንስኻ በል ጀምር። ሕራይ ይኹነልኪ፣ ከምቲ ቀዲሕኺ ማትሪክ ዘምጻእክዮ ግን ካብ ዛንታይ ቀዲሕኺ ኸኣ ከይትነግርኒ። ኪዲ ግናይ፣ እንታይ ዝቕዳሕ ዛንታ ከይህልወካ እዩ፣ ዘይኣተኹ ወጻኹ እዩ ዝኸውን። ደሓን ደሓን፣ ካልእ ከይወሰኽካ ክነግረኪ። ዲቡየ፣ ኣነ ኣብ መንደፈራ እየ ተወሊደ ዓብየ። ወለደይ ኣርባዕተ እዮም ወሊዶም። ሰለሙን ዝበሃል በኹሪ ሓወይ፣ ምንኣሱ ኤልሳ፣ ምንኣስ ኤልሳ ኣነ፣ ምንኣሰይ ከኣ ሳራ ማለት እዩ። ዲቡየ፣ ወላድየይ በየነ ናይ ሰብዓታት ተጋዳላይ ነይሩ። ናጽነት እውን ብሰላም ኣርኪቡ። እንተኾነ ግን ኣብቲ ዝሰዓበ ኲናት ኤርትራን ኢትዮጵያን ተሰዊኡ። ዲቦራ ሱቕ ኢላ ድሕሪ ምጽናሕ፣ ውይ፣ ይቕሬታ በል ኖሆይ። ኣይ ጸገም የብሉን ዲቡየ፣ ኣይትሕሰቢ። ሕጂ ሓሊፉ እንድዩ፣ ዝቕየር ነገር የለን። ግን ደሓን ክቕጽለልኪ። ወላዲየይ በየነን ወላዲተይ ኣኽበረትን ኣብ 80ታት ተመርዕዮም ንበኹሪ ሓወይ ሰለሙን ወለድዎ። ጸኒሓ ድማ ኤልሳ ተወሊዳ። ኤልሳ ሓፍተይ ግን ብንእሽተኣ ጓል 10 ዓመት ከላ ብሕማም ምኽንያት ዓሪፋ። ኣነ ሽዑ ወዲ 3 ዓመት ነይረ። ድሕሪኡ ድማ ኣብ 2001 ዓመተ ምህረት ሰለሙን ሓወይ ምስ ልዋም ዝተባህለት ተመርዕዩ። ብዙሕ ከይጸንሑ ድማ ሓንቲ ሳብሪና ዝተባህለት ጓል ተበኮሩ። ድሕሪ 4 ዓመት እውን ኣቤል ዝተባህለ ውላድ ደገሙ። ሰለሙን ሓወይ ኣብ 2011 12 ኣቢሉ ይኸውን ንስደት ኢሉ ንሱዳን ምስ ከደ ኣብቲ መጀመርታ ደሃይ ነይርና። ዳሕሪ ግን ኣይሃልዩ ኣይሞይቱ ክሳብ ሕጂ ደሃዩ ስኢና። ኣነ ከዓ ተምሃራይ ከለኹ ንስድራ ሓገዝ ይኸውን እዩ ብምባል ጎኒ ጎኒ ትምህርተይ መካኒክ ብልምዲ እናተምሃርኩ ይሰርሕ ነይረ። ድሕሪ ሳዋ ነጥቢ ምጻኹን ሙሉእ ብሙሉእ ግን ኣንፈተይ ናብ ስራሕ ዓለም ገይረ ስራሕ መካኒክ ቀጸልክዎ። ወላዲተይ ኣኽበረት ድማ ምስ ሓፍተይ ሳራ ኣብ መንደፈራ ኣለዋ። እንተ ናይ ፍቕሪ ህይወተይ ግን ኣብ ዝቐረባ ግዜ ንዓኻ ምስ ኣፍቀርኩ ኣፍቂረ ይፈልጥኒ። እዚ እዩ ዛንታ ይብለኪ። ኖህ ነቲ ብዙሕ ደስ ዘየብል ዛንትኡ ኣሕፅር ኣቢሉ ንዲቦራ ነገራ። ኣንታ ኖሆይ ብዙሕ ዛንታ እንዲ ደኣ ዘለካ። ውይ ንሰለሙን ሓወኻ ኸዓ ኣምላኽ ኢልዎ ብሰላም የጽናሓዮ። ዲቦራ ብዛንታ ኖህ ከም ዝሓዘነት ገሊጻ ናብ ዛንታኣ ኣተወት። ኖሆይ ወለደይ ተስፎምን ረጋእትን እዮም ዝበሃሉ። ኩልና ኸዓ ንሕና እውን ኣርባዕተ ኢና። ወላዲየይ ተስፎም ብሓደጋ መኪና ቅድሚ 8 ዓመት ዓሪፉ። እታ በኹሪ ሓፍተይ ጸዳል ትበሃል። ቅድሚ 15 ዓመት እያ ንስደት ወፅያ። ኣብዚ ግዜ እዚ ድማ ተመሪዓ ወሊዳ ኣብ ዓዲ እንግሊዝ እያ ዘላ። ምንኣሳ ክብሮም ሓወይ እዩ። ንሱ እውን ተመሪዑ ምስ ሓዳሩ ኣሎ። ምንኣስ ክብሮም ሓወይ ድማ ኣነ እየ። ኣነ ኸዓ ኣብ ገጀረት ዝበሃል ገዛውቲ እየ ተወሊደ ዓብየ። 12 ክፍሊ ወዲአ ነጥቢ ምፅአ ናብ ማይ ነፍሒ ኣትየ። ግን ኣይወዳእኹን ኣቋሪፀዮ። ገዛና ፌራሜንታ ስለ ዘለዎም ከዓ ኣብኡ ይሰርሕ ኣለኹ። ምንኣሰይ ድማ ኬብሮን ዝበሃል ሓዊ ኣለኒ። እዚ ይመስል ዛንታይ ንሆይ። ከምታ ዝበልኩኺ ካብ ዛንታይ ግን ብዙሕ ቀዲሕ ኣለኺ። ኖ፣ ኣነ እውን ክገርመካ ክትነግረኒ ከለኻ ብውሽጠይ ክግረም ጸኒሐ። ገለገለ ዘመሳስል ዛንታ ኣለና። ግን ዲቡ፣ እንታይ ደኣ ኮንኪ ፍቕራዊ ህይወት ክዝዕለልክኒ? ኦህ፣ ሶሪ ረሲዐዮ። ሓራይ ክዕለከ። ኣብ ማይ ነፍሒ እቱ ምስ በልኩ ሓደ ዓርኪ ሒዘ ነይረ። ግን ብድሕሪኡ ተፈላሊና። እቲ ዘፈላለየና ምኽንያት ከዓ ብርግጽ ጥዑም ሰብ እዩ። ግን በቃ ኣፍቂሩ ኣይክእሎን እዩ። ኣተሓሕዛ ፍቕሪ ኣይከኣሎን። ኣነ እውን ክቕይሮ ብዙሕ ፈቲነ፣ ግን ክቕየር ኣይከኣለን። ብሓንሳብ ክንቅጽል ከም ዘይንኽእል ተዘራሪብና ብስምምዕ ተፈላሊና። ብድሕሪኡ ግን ኣይተሓዘለይ እምበር ንሆይ ሓደ ኣብ ስራሕ ዝፈልጦ ሳኦል ዝበሃል ወዲ ንፍቕሪ ሓቲትኒ። ክቕበሎ ስለ ዘይከኣልኩ ክሳብ ሎሚ ክቐትለኪ እናበለ ይፈራርሓኒ ኣሎ። እንታይ እንታይ? ኣበይ ዘሎ እዚ ወዲ? ኖህ ተረጋጊኡ ከም ዘይጸንሐ ሃንደበት ነዲሩ ሓተታ። ኖሆይ ተረጋጋእ። እዚ ከምዚኦም ብሓይሊ ዝኣምኑ ዓይነት ኣወዳት እዩ። ግሩፕ ኣለዎ። ወዲ ሓላፊ እዩ ኸዓ። ይኹን፣ ምኹሉ ነገር ድዩ ብሓይሊ ዝገብሮ? ኣብዚ ዘመን እዚ ኸ ከምዚኦም ዓይነት ሰባት ኣለዉ ድዮም ከ? ዲቦራ ንኖህ ኢዱ እናደረዘት ከተረጋግኦ ፈተነት። ሳብሪና ካብ ዓራታ ምስ ተስአት ነታ ብዙሕ ግዜ ካብ ጎና ዘይትፈልያ ሞባይላ ቀዲማ ኸፈተታ። ኣብ ሞባይላ ግን መልእኽቲ ከም ዝመጻ ተረድኣ። ዝተጻሕፈላ ክተንብብ ድማ ናብታ መልእኽቲ ኣተወት። እታ መልእኽቲ ከምዚያ ትብል፣ ሰላም፣ ከመይ ሓዲርኪ ፍቕረይ? ብጃኽ ክልምነኪ። ፍቕረኛ እንተኾንኪ ተራኺብና ክንዕልል ደልየ ነይረ ትብል እያ ነይራ። ሳብሪና ግን ክትሪኣን ኦፋ እዚ ኸኣ ኢላ ክትድርብያን ሓደ ኮነ። እቲ ነታ መልእኽቲ ዝጸሓፈላ ወዲ ኣማኑኤል ዝበሃል ኮይኑ ንፍቕሪ ሳብሪና ካብ ዝሕመስ ኣዋሪሑ ቁጺሩ። ሳብሪና ጓል እቲ ዳዩ ዘይትረኽበ ዘሎ ሰለሙን እያ። ጓል 13 ዓመት እንከለያ ብስምምዕ ናይ ኣዲኣ ካብ ሕቕፎኣ ተፈልያ ንስደት ኣምሪሓ ኢትዮጵያ ኣትያ። ካብ ኢትዮጵያ ድማ እቶም ዘበግስዋ ኣኮታታ ንካናዳ ፕሮሰስ ገይሮም ኣብ ካናዳ ኣእተውዋ። ጸዳል ምስ በዓል ቤታ ቶማስ ኮፍ ኢሎም ፊት ንፊት ይጠማመቱ። ቅድሚኡ ተባኢሶም ስለ ዝነበሩ መን ይጀምሮ ዘረባ ተኾራርዮም ስቕ ስቕ በሉ። ጸዳል ዝሓረቐት ክትመስል ክልተ ግዜ ንቶማስ ጠሚታ ኣብ ሳልሳይ ዘረባኣ ጀመረት። ስምዓኒ ቶማስ፣ ንምንታይ ካብ ቅድሚ እዞም ደቅና ጭቕጭቕ ተብዝሕ ዘለኻ? ቅድሚ ሕጂ እቲ በኽሪ ወድና ንመምህሩ ነጊሩ መጠንቀቕታ ተዋሂብና። ካልኣይ ግዜ እንተነጊሮምና ግን ደቅኹም ክንወስዶም ኢና ተባሂልና። መሊስካ ኸኣ ትማሊ ዓው ኢልካ ትዛረብ፣ ንበይንና ኣብ ዝኾንናሉ ዘይንዘራረብ። ጸዳል በቲ እቲ ቶማስ ዝገበሮ ነገር ደቆም ከይስእኑ ዝነበራ ሻቕሎት ብሕርቃን ትገልጽ። ኩሉ ባዕልኺ ዘምጸኸዮ እዩ። ሕርቃነይ ክጻወር ስለ ዘይከኣልኩ ድማ ዓው ኢለ ተዛሪበ። ከመይ ማለት ባዕልኻ ዘምጸኸዮ? ዋ፣ ኣይትስከፍን ዲኻ? እቲ ንስኻ ዝገበርካዮስ ንዓይ ከተላግበለይ? ቶማስን ጸዳልን መሊሶም ናብ ዓውዓው ኣተዉ። እቲ ዝነበርዎ ኩነታት ቀልጢፎም ስለ ዘየቋረጽዎ፣ በኹሪ ወዶም ምስታ ምንኣሱ ሰሚዖሞም መጹ። እቲ ማዕጾ ተኸፊቱ ምንባሩ ድማ እቶም ደቆም ስቕ ኢሎም ጠሚቶሞም መሊሶም ናብ መደቀሲኦም ተመልሱ። ናኤል ወደይ፣ ናኦሚ ጓለይ፣ ንዕዞም ደቀይ። ንዑባ! ጸዳል ንወዲ 6 ዓመት ናኤል ወዳን ነታ ጓል 4 ዓመት ናኦሚ ጓላን መታን ሕማቕ ከይስምዖም ከተዘራርቦም እኳ እንተፈተነት ገዲፎማ ከዱ። ኣሰሮም ስዒባ ከይተምጽኦም ድማ እንተበኽዮም ዝገደደ ከይመጽእ ብምባል ኣብ ቁዘማ ኣተወት። ወይ ደቀይ፣ ወይ ደቀይ፣ ክትፈልጥ ደቀይ እንተስኢነ ብሰንክኻ እዩ። እንታይ ደቀይ ደቀይ ትብሊ? በይንኺ ዲኺ ወሊድክዮም? ጸዳል ዘረባ ክትቅጽል ኣይመረጸትን። ድንን ኢላ ርእሳ እናሓዘት ኣብቲ ናይቲ ሳሎን መትሓዚ ኮፍ በለት። ሳኦል ኣብ ገዝኡ ኮይኑ ሙዚቃ እናሰምዐ ኣብቲ ናይቲ ገዝኦም ጅም ይሰርሕ። ኣብ መንጎ ግን ሓደ ካብቶም ቀንዲ የዕሩኽቱ ዝኾነ ኣሴር ናብ ገዝኡ መጾ። ሰላምታ ተለዋዊጦም ኣሴር ነታ ኣብ ጥቓ ሳኦል ዝነበረት ኩርሲ ስሒቡ ኮፍ በለ። ስማዕ እንዶ ሳኦል፣ እንታይ ደኣ ትማሊ ክምለስ ኢልካ ዘይተመለስካ? ቴሌፎንካ ምልዓል ኣቢኻና። ትማሊ ኣጋጣሚ ነታ ቆልዓ ኣብ መንገዲ ናይ ገዛውቶም እንተረኸብክዋ ኢለ ተዛዊረ ነይረ። እሞ እንታይ ረኺብካያ ኣይረኸብካያን? እንታ ኣዲኣ ክረኽባ ደኣ፣ እንተ ኣብ ገዛኣ ተሸጒጣ፣ እንተ ክትዛወር ከይዳ ከይረኸብክዋ ተመሊሰ። ኣታ ሳኦል፣ እንተ ደኣ ዘይተፍቅረካ ኮይና ዘይትገድፋ? ዘይትገድፋ? ሱቕ እስኪ በል በጃኻ። ኣነስ በዚኣ ተሳዒረ ካብ ድሌተይ ክበኩር፣ እዚ ፍጹም ኣይትሕሰቦ። ኣነ ክንደይ ኣዋልድ ዘርገጽኩ፣ ነዚኣ ካብ ልበይ ፍቕረይ ገሊጽላ ክትኣብየኒ። ሕጅስ ከማን ካብ ፍቕሪ ውጽያ ኣብ ህልኽ ተእትወኒ እያ ትመስል ዘላ። ኣብዚ ክልተ መዓልቲ ኸኣ ምስ ሓደ ወዲ ርእየያ። መን ወዲ እዩ ኸዚ? እንድዒ ኣይፈልጦን እየ። ኣሴር፣ እዛ ጉዳይ ኣረጋግጻ። እንተ ዲቦራ ግን ካብ ፍቓደይ እንተወጽያ፣ ናይ ኢዳ ጥራይ ዘይኮነ ናይ ሙሉእ ነብሳ ክፈድያ እየ። ሳኦል ፈኸርኡ ተዛረበ፣ እንተ ኣሴር ግን ባህሪ ዓርኩ ስለ ዝፈልጦ ወላ ሓንቲ ቃል ከውጽእ ኣይደለየን። ጸዳል ንናኤልን ናኦምን ደቃ ክትዕልሎም ኢላ ናብ መደቀሲኦም ኣተወት። ጸዳል ክትኣቱን ናኦሚ ክትወጽእን ግን ሓደ ኮነ። ጸዳል ዝኾነቶ ክትፈልጥ፣ "ናኦሚ ጓለይ ንዕባ" በለታ። ናኦሚ ዝኾረየት ክትመስል ሱቕ ኢላ ከደት። ጸዳል ደድሕሪኣ ከደትን ናብቲ ኮፍ ኢሉ ጌም ዝጻወት ዝነበረ ናኤል ከይዳ ኣብ ጥቕኡ ኮፍ በለት። "ናኤል ወደይ፣ እንታይ ደኣ ትገብር ኣለኻ? ጌም ትጻወት?" ጸዳል እናፈለጠት ከተዛርቦ ኢላ ሕቶ ኣቕረበትሉ። ናኤል ኣይተዛረበን፣ ብኽሳዱ ገይሩ ጥራይ እወ ኢልዋ። "ናኤል ወደይ፣ ሓንሳብ ኣዕልለኒ፣ እንታይ ደኣ ሱቕ ኢልካኒ?" ናኤል ሕጂ እውን ከይመለሰ ጸወትኡ ቀጸለ። "ናኤል ወደይ፣ ምሳኻ እንድየ።" ጸዳል ቁሩብ ሕርቃን ብዝተሓወሶ ቃላት ደጊማ ሓተተቶ። "ወይ ምስ ዳዲ ተባኢስኩም?" ነታ ዓንቂርዋ ዝጸንሐ ሕቶ ሓተታ። ጸዳል እንታይ ኢላ ክትምልሰሉ ከም ዘለዋ ውዱእ ሓሳብ ከይነበራ ክትምልሰሉ ግን ተሃወኸት። "ናኤል ወደይ፣ ኣይተባእስናን እኮ፣ ንዘራረብ ኢና ኔርና። ዋላ ምስ መጸ ከርእየካ እየ፣ ሕቑፍ ኣቢለ ክስዕሞ እየ። ሕራይ ዶ?" "መምህርና ሓቲትኒ ክነግሮ እየ።" "ኖ ናኤል ወደይ፣ ንመምህርካ ኣይትንገሮ፣ ሓዳሽ ባምቡላ ከኣ እገዝኣልካ እየ።" ናኤል ኣይመለሰን፣ ሱቕ ኢሉ። ጸዳል እታ ዝፈትዋ ጻዕዳ ፓንዳ መሰል ባምቡላ ሃበቶ። ጸዳል ብውሽጣ እምብዛ ጓሃየት። "ንደቅኻ እናፈራሕካ ትነብረሉ ግዜ ደኣ ከመይ ዝበለ እዋን እዩ?" እናበለት ግዜ ቁልዕነታ ኣብ ቅድሚ ዓይና ተሳእላ። ኣብ ኖርማን ንሳብሪና ካብ ትምህርታ ምስ ተፈደሰት ክረኽባ ኢሉ ኣብቲ ከባቢ ናይቲ ቤት ትምህርቲ ዘወን ይብል። ድሕሪ ዝተወሰነ ደቓይቕ ድማ ሳብሪና ካብቲ ቀጽሪ ናይቲ ቤት ትምህርቲ ክትወጽእ ረኣያ። ንሱ ስግር ጽርግያ ካብኣ ርሒቑ ብምንባሩ ቀሪቡ ከዛርባ ኢሉ የማን ጸጋም ጠሚቱ ትኽ ኢሉ ናብ ሳብሪና ተበገሰ። እንተኾነ ግን 20 ሜትሮ ይበጽሕን ከይተጓዕዘ ምስ ሓደ ወዲ ተሓቋቒፋ ክትሰዓዓም ረኣያ። ጋን ኮይንዎ ኣይክምለስ ኣይናብኣ ክኸይድ ተዓኒዱ ጠመታ። መሊሱ ሓሲቡ ግን እቲ ወዲ መን ምዃኑ ክፈልጦ ኢሉ ኣብ ሓደ መንደቕ ተጸጊዑ ረኣዮ። ነቲ ወዲ እኳ እንተዘይፈለጦ ኣከዳድንኡ ርእዩ ግን ምግማት ኣይሰኣኖን። እቲ ወዲ ኣብ ታሕታይ እዝኑ ምስቋር ገዲፉ እንኮላይ ኣብ ላዕላይ እዝኑ ተሰቒሩ፣ ሕብሪ ጸጉሪ ርእሱ ድማ ብዝተፈላለየ ሕብርታት ዝተቐብአት ባንዴራ መሲሉ፣ ነቲ ገፊሕ ናይ ማሕበር ስረ ዝመስል ስሪኡ ምስ ረኣዮ እሞ ናይ ቁም ነገር ሰብ ኢሉ ብፍጹም ኣይሓሰቦን። ኣማን ናበይ ይኸዱ ይኾኑ ብምባል እግሪ እግሮም ሰዓቦም። ብዙሕ ከይተጓዓዙ ድማ ኣብ ሓደ መዘናግዒ ማእከል ዝብል ገዛ ኣተዉ። ኣማን ናብቲ ገዛ ኣይኣተወን፣ ደስ ከይበሎ ግን እናጉረምረመ ናብ ገዝኡ ተመልሰ። ሰዓት 6 ናይ ምሸት ኣቢሉ ይኸውን። ኖህ ምስቲ ቀንዲ ዓርኩ መርሃዊ ኮይኑ ኣብ ሓንቲ ካፈ ክልቲኦም ካፑቺኖ ኣዚዞም ይሰትዩ። ኣንታ መራ ዓርከይ፣ ሓደ ሰብ እንድዩ ንዲቡ ንፍቕሪ ሓቲትዋስ፣ ሕራይ እንተዘይበልክኒ ኢሉ የፈራርሓ ኣሎ። ዋ፣ ሓቅኻ ዲኻ? እሞ ዘይንዘራርቦ፣ እንተ ኣብዩ ኸኣ ንድርቦ። ሓደ ጸጋባ እዩ፣ ብእግሩ እዩ ዝኸይድ፣ ወዲ ሓላፊ ኸኣ ኢላትኒ። ኦይ፣ ኣንታ እዚ ደኣ እሞ ላዝም ኮልትላቶ፣ ተዘይኮይኑ ኸኣ ፋዘር የእፍትሮ ይኸውን እምበር። ናይ ኮልትን ናይ ገለ ዘይኮነ መራ ዓርከይ፣ ኣብዚ ግዜ እዚስ የጽልኣካ። ንሓንቲ ጓል ብሓይሊ ክተርግጻ፣ ብኣንጻሩ ኸኣ ዓርከያ እናበልካ ክትበኣሰላ ገለ ደስ ኣይብለካን እዩ። እሞ ሕጅስ ኣይትዘርየላን ኢኻ ማለት ድዩ? ኖ፣ ከምኡ ዘይኮነ፣ ንሱ ደኣ ትርጉም ፍቕሪ እንታይ ድዩ? ግንሲ ይብለካ። ክንዲ ካልእ ምንባር ትሓስብ፣ ኣብ ባእሲ ግዜ ከተሕልፎ ከለኻ ኣይወሓጠልካን እዩ በጃኻ። እወ፣ ንሱ ደኣ ጽቡቕ ኣለኻ ዓርከይ መዓረይ። ነቲ ወዲ ኸ ትፈልጦ ዲኻ? ኖ፣ ኣይፈልጦን እየ። ግን ንስኻስ ክንዲ ሰለፊኻ ትኾንካ መስለኒ። እሞ እቲ ወዲ ደኣ ሓርማዝ ይበለኒ። ንስኻ መራ ዓርከይ ክንዲ እግሪ ሓርማዝ ዲኻ? ኖ፣ ክንዲ ውላድ ሓርማዝ ማለት እየ። ከምኡስ እወ ሓቅኻ። እንታይ ገዲሽካ እታ ኖህ ዓርከይ፣ ኣግህድ ኣቢልካ ነብሲ የብልካን ዘይትብለኒ። መራ ዓርከይ፣ ንሰብ ብኣብነት እንተረዲእኻዮ እዩ እቲ ዝበለጸ ኢለ እየ ዝኣምን። ንዓ ደኣ ኣብነትን ማስያን ፈላልዮም። ሕራይ ደሓን ይቕሬታ ስለ ዝማሰኹኻ። ኣንታ ሰዓት 7 ኸኣ ምስ ዲቡ ክቖጽር ኣለና። ሰዓት ከኣ እናኣኸለ እዩ። ኦይ፣ እሞ ዝዓርከይ፣ ኣነ ሚሳኺ ኣይኮነኩም ክኸይድ። መርሃዊ ንክኸይድ ብግስ በለ። ጽናሕ እምበር፣ ሰላም ኢልካ ትኸይድ። ኦኬ፣ ሓራይ፣ ኣይረኸብክዋን ከማን ቀንየ። መርሃዊ ንዘረባ ኖህ ዓርኩ ሰሚዑ ኮፍ በለ። ዲቦራ ሰዓት ቆጸራ እናኣኸላ ምዃኑ ስለ ዝተረድኣ፣ ንቆጸራ ይኸውን እዩ ዝበለቶ ክዳውንቲ ቀያይራ፣ ምስቲ ፎኪስ ሜክኣፓ፣ ነቲ ንኽትረኽቦ ተሃንጥያ ዝነበረት ኣፍቃሪኣ ኖህ እናሓሰበት፣ ካብ ገዛኣ ወጺኣ፣ ነቲ ጽልምት ኢሉ ዝነበረ መንገዲ ገዛውቶም ተተሓሓዘቶ። ካብ ገዛኣ 15 ደቂቕ ኣቢሉ ዝኣክል ምስ ተጓዕዘት ግን፣ ሳኦል ምስ ሓደ ወዲ ኣብ መንገዲ ጸንሓ። ዲቦራ ክትሪኦምን ኣብ ገጻ ርኡይ ስንባደ ክረአን ሓደ ኮነ። ሃይ መዓር ኣዲኣ፣ እንታይ ደኣ ሕጂ መሲየክን? ወይስ ሳኦል ኣሎ ደሓን ከፋንወኒ ኢልኪ ኢኺ? እንታይ ለሕልፈኒ፣ ቆጸራ ኣለኒ ክኸይድ። ዲቦራ ነቲ ብምሉእ ነብሱ ዓጽይዎ ዝነበረ መንገዳ ንኸሕልፋ ንየማን ንጸጋም ክትሓልፍ ፈተነት። ሳኦል ግን ወላ ሓንቲ ንእሽተይ ቦታ ኣይገደፈላን። ዲቡ፣ ምሳይ እኮ ቆጸራኺ። ተዘይከውን እኮ ኣብዚ ምጸናሕኹን ነይረ። ሳኦል፣ ተሕልፈኒ ዲኻ ኣይተሕልፈንን ኢኻ? ተዘይኮይኑ ደሓር ከይተኸፍኣካ እዩ ክብል እየ። ሕጂ እኮ መስዩ ጭብዕቲ፣ ዝሰምዓኪ ሰብ የለን። ኩሎም ደቂሶም እዮም። ግዳስ ክሓተኪ፣ ንምንታይ ኢኺ ንሕቶይ ነጺግክዮ? ኣነ ከምተን ከም ንብረት ተጠቂምካ ትድርብየን መሳኪን ኣዋልድ ኣይኮንኩን። ንሰን ደኣ እሞ መሳኪን ዘይበሃላ፣ ዕድለኛታት እየን ዝበሃላ። ምሳይ ምዛረን ጸጋ እዩ። ግን ንዓኺ ካብ ልበይ ስለ ዘፍቅረኪ ምሳይ ክትነብሪ እዩ ድሌተይ። ሕራይ እንተትብልኒ ዝበለጸ እዩ። ኣይብለካን እየ። ኣሕልፈኒ ግዳ፣ ሰብ ጽበየኒ ኣሎ። ካባይ ዝዓቢ ሰብ የብልክን። ሎሚ ምሳይ ቆጸራኺ። ጽብቕቲ ኢኺ። ዝወጻኪ የብሉን። ደስ ዝብል መልክዕ ኣለኪ። ኣብ ደረተይ ክትረኣሲ እዩ ድሌተይ። ቁንጅናኺ ንዓይ ክብል እዩ ተፈጢሩ። ሳኦል ኢዱ ሰዲዱ ንዲቦራ ብኽሳዳ ቀስ እናበለ ክሕዛ ጀመረ። ኖህ ምስ መርሃዊ ኮይኖም ንዲቦራ ይጽበይዋ። እንተኾነ ግን ዲቦራ ደንጊያ ብምንባራ ክሻቐሉ ጀመሩ። "ኣንታ እዛ ቆልዓ ደኣ ደሓን ድያ?" መርሃዊ ሕቶ ጀመረ። "እንዴ እንታይ ፈሊጠ? ዘይኣመላ ደንጊያ። ቅድሚ ሕጂስ ዝበዝሕ ግዜ ቀዲምያ ትመጽእ ነይራ። ሎሚ ግን ዘይኣመላ ደንጊያ። ኣነ እንድየ ደንጊየ ዝመጽእ ነይረ። ሕነ ክትፈድይላ ትኸውን። ይግበሮ ከምኡ እንተኾይኑ ደኣ። ኦይ ገለ ኸኣ ኮይና ከይትኸውን። ጽናሕ እስከ ክድውለላ።" ኖህ ሞባይሉ ኣውጺኡ ንዲቦራ ደወለላ። እንተኾነ ግን ዘልዕላ ኣይነበረን። ሳኦል ኣብ ልዕሊ ዲቦራ ዘየድሊ ምትንኻፋት ከምጽእ ጀመረ። "ዋ፣ እንተ ረሓቕለይ እስከ። ስዲ ባዕለገ ኣበይ ዘሎ እዩ?" ሳኦል ዋላ ጸሪፋቶ ደፊኣቶ ከቋርጾ ኣይከኣለን። መሊሱ ገደዶ። ዲቦራ ሕርቃና ጥርዚ በጽሐ። "ዋ፣ ኣንታ ረሓቕለይ፣ ስዲ ረሳሕ ባዕለገ።" ዲቦራ ንሳኦል ኣብ ገጹ ጡፍ በለትሉ። ኣይጸንሐን፣ ሳኦል ድማ በቲ ሓያል ኢዱ ብጽፍዒት ክሳብ ትወድቕ ሃረማ። ዲቦራ ኣውያት ዳሕዳሓቶ። መታን ሰብ ከይመጽእ ኢሉ እቲ ምስ ሳኦል ዝነበረ ወዲ ንዲቦራ ኣፋ ሓተማ። ዲቦራ ኣይጸንሐትን፣ ነቲ ወዲ ኢዱ ነኸሰቶ። እቲ መንከስቲ ዝበርትዖ ወዲ ፈነዋ። ብዙሓት ሰባት እውን ነቲ ኣውያት ሰሚዖም መጹ። ሳኦልን እቲ ካልኣዩን ብቕልጡፍ ካብቲ ቦታ ተሰወሩ። ኖህ ይድውል፣ ቴሌፎን ዝቕበሎ ሰብ ይረክብ። "ሄሎ፣ ሄሎ ዲቡ። ይቕሬታ፣ ዲቡ ኣይኮንኩን። ሓፍትኻ ድያ ኣብዚ ንእሽተይ ሓደጋ ኣጋጢማታ ኮይና እባ፣ ከም ገለ ኢልካ እባ ቀልጢፍካ ምጻእ።" "ዋ፣ እንታይ፣ እንታይ? ኣበይ እያ ዘላ?" ኖህ ሸገርገር እናበለ ኣበይ ቦታ ከም ዘላ ምስ ሓተቶ፣ እቲ ወዲ እቲ ቦታ ሓበሮ። ኣይደንጎዩን፣ ምስ መርሃዊ ዓርኩ ብሓንሳብ ከዱ። እቲ ከባቢ ጸቢብ፣ ካብቲ ቀንዲ ቦታ ርሕቕ ዝበለ ብምንባሩ፣ ቀልጢፎም እቲ ቦታ ክረኽብዎ ኣይከኣሉን። ኮይኑ ግን እናተደዋወሉ እታ ቦታ ረኸብዋ። "ዲቡየ፣ ዲቡ፣ ዲቡ፣ ደሓን ዲኺ?" "ደሓን እየ ኖሆይ።" "ኖህ፣ ንኺድ እምበር ተሃስያ ከይትኸውን ሕክምና ንውሰዳ።" መርሃዊ ተሃስያ ከይትኸውን ብምባል ንዲቦራ ሕክምና ንኸወስድዋ ብሕቖኣ ንኽድግፋ ድንን በለ። "ኣይ ደሓን እየ፣ ሕክምና ኣይከየኒ፣ ገዛይ ጥራይ ውሰዱኒ።" "ዲቡ፣ ተሃሲኺ ከይትኾኒ፣ ንዕናይ ሕክምና።" "ደሓን ኖሆይ፣ ንገዛ ኣብጽሑኒ።" ዲቦራ እቲ ዝነበራ ማህረምቲ ማዕረ ሕክምና ዘብጽሕ ኣይኮነን ኢላ ንገዛኣ ክወስድዋ ምስ ነገረቶም ንገዛ ኣብጽሕዋ። ኣብ ገዛኣ ምስ በጽሐት ኣደ ዲቦራ ርግኣት ኣብ ኣፍ ደገ ጸኒሓ ማዕጾ ባዕላ ከፈተቶም። "ወይ ጓለይ፣ ወይ ጓለይ፣ ኣንቱም እንታይ ኮይና? ዲቦራ ጓለይ፣ ደሓን ዲኺ?" ኖህን መርሃውን እንታይ ኢሎም ከም ዝምልሱ እናተጨነቑ ዲቦራ "ወዲቐ እየ ማማ" በለታ። ናይ ነገር ወላዲት እናተረበሸት ኣብ ዓራታ ደቀሰታ። ኖህን መርሃውን ኣብ ሳሎን ኮፍ በሉ። ንዲቦራ ማይ ኣስትዮም ብማይ እውን ሓጸብዋ። ዲቦራ ድሕሪ ዝተወሰነ ደቓይቕ ካብቲ ዝነበረቶ ጽቡቕ ክሕሻ ጀመረ። "ዲቡ፣ ደሓን ዶ ኾንኪ?" ኖህ ኣዲኣ ምስ ከደት ኣብ ጥቓኣ ጽግዕ ኢሉ ሓተታ። "ደሓን እየ ኖሆይ፣ ሓውየ። ይቕሬታ፣ ንዓኹም ከኣ ኣሻቒለኩም ምሽ?" "እዛ ዘረባ ከይትደግምያ። ንሕና ጓና ኣይኮናን። ጓና ሓላፊ መንገዲ ዝገብረልካ ኢና እኮ ከማን ጌርናልኪ።" ኖህ እታ ዲቦራ ዝተዛረበታ ዘረባ ንዕኦም ከም ዘይትገልጽ ነገራ። "ግን ዲቡ፣ እንታይ ከም ዝኾንኩ እኮ ኣይነገርክናን።" ኖህ ዝሓተታ ሕቶ ከይመለሰትሉ ኣዲኣ ርግኣት ሻሂ ሒዛ ደበኽ በለት። "ዞም ደቀይ፣ ንዑ በሉ ሻሂ ስተዩ። ኮለል ከኣ ኣቢልናኩም ንዓኹም።" ንዲቦራ ኣበይ ከም ዝፈልጥዋ ከይፈለጠት ርግኣት ሻሂ ቀሪባ ስተዩ በለቶም። ቀልዓለም ኣይገበሩን፣ ሻሂ ሰተዩ። ኣብ ቅድሚ ኣዲኣ ርግኣት ክሓትዋ ስለ ዘይደለዩ ርግኣት ክትስእ ተጸበዩ። እንተኾነ ግን ናይ ነገር ወላዲት ርግኣት ካብ ጎና ኣይረሓቐትን። ኖህን መርሃውን ከም ዝመሰዮም ተረዲኦም ንገዝኦም ክኸዱ ሓፍ በሉ። ርግኣት ኮፍ ክብሉ እኳ እንተሓተተቶም ከም ዝመሰዮም ኣረዲኦማ ምሕረት ከውርደላ ተመንዮም ጽባሕ ክንመጽእ ኢና ኢሎም ንገዝኦም ከዱ። ቶማስ ኣብ ሓደ እንዳ ባር መሬት ገና ከይመሰየ ምስ ሃብቶም ዓርኩ ነዚ መስተ ከም ማይ ይሰትዮ። ምስቲ መስተ ኣብዚሕዎ ዝነበረ ነቲ ተመሊሱ ዘይዝክሮ ዘረባ ካብ ዝዛረብ ውሑድ ኣይገበረን። "ሰሚዕኻ ዝዓርከይ፣ ገዛይ ጸሊአዮ። ኣላ እታ ሰበይቲ ኣተኻ ወጸኻ ሰተኻ ረበሽካ እናበለት ሰላም ከሊኣትኒ።" "እሞ ሰቲኻ ትኣቱ ተኾይንካ ደኣ ሓቂ እያ ክትዛረበካ እምበር።" "ኖ፣ ሰበይቲ እንድያ፣ ቁሩብሲ ክትጻወረኒ ኣለዋ እምበር። ኣለኻ ነዞም ደቅና ዘየዛወርካዮም፣ ግዜ ትበንን ኢኻ ዶ ገለ ዶ? ኡፍ፣ ረሳዕያ በጃኻ።" ቶማስ ሃተፍተፉ ቀጸለ። ጸዳለ ደቃ ካብ ቤት ትምህርቲ ዝመጽሉ ሰዓት ትጽበ። ኮይኑ ግን ደቃ ዝመጽሉ ሰዓት ሓሊፉ፣ እቲ ዝመጽሉ ግዜ ካብ ደቓይቕ ናብ ሰዓታት ተሰጋገረ። ተሻቒላ ናብ ቤት ትምህርቲ ትድውል፣ እንተኾነ ግን ዘልዕላ ሰብ ኣይነበረን። ጸዳለ ተገብሮ ምስ ጠፍኣ ናብ በዓል ቤታ ቶማስ ደዊላ። "ክላ ክላ፣ ደዊላ ኸኣ በል ዓምና። ሕጂ ኸኣ ፍሉጥ ኣበይ ኣለኻ? እንታይ ደኣ ደንጊኻ ዘይመጻእኻ? ገለ መለ ክትብል እያ። ሄሎ እምበይተይ፣ እንታይ ክእዘዝ? ዋ ቶማስ፣ ኣንታ ወላ ሕጂ ዲኻ ትሰቲ ዘለኻ? ኣይ ንእሽተይ፣ ሓደ ዓርኪ ክጋብዘካ ኢልኒ ከይቅየመለይ ኢለ እየ ዝሰቲ ዘለኹ። በጃኻ ዘይከውን ኣይትዛረብ። ሕጂ ሰሚዐካ ኣለኹ፣ ቀልጢፍካ ጥራይ ምጻእ። ጸዳለ ደዊላ ምስቲ ተጨኒቓቶ ዝነበረት እቲ ዘሎ ኩነታት ክትነግሮ እሞ ንሱ እውን ብወገኑ ደሃይ ደቁ ንኽገብር ሻቕሎታ ክተካፍሎ ዝሓሰበት ጢን ተሰሪሑ ዘሎን ዘየሎን ክዛረብ ምስ ሰምዓቶ ተስፋ ቆረጸት። ብዙሕ ከይዛረበት እውን ሞባይላ ዓጸወታ። ጸዳለ ንኣሚ ጓላ ኣብ ግንባራ ተሃሪማ ስለ ዝነበረት ኣብ መደቀሲኣ ኮይና ብማንካ ጌራ ትኹልሳ። እቶም መምሃራን ከም ዝሓበርዋ ኣብ ቤት ትምህርታ እናተጻወተት ከም ዝወደቐት እዮም ነጊሮማ። ንኣሚ እታ ኣብ ልዕሊ ጸጋማይ ሸፋሽፍቲ ዓይና ዝወደቐታ ናይ ጭዳድ ዓይነት ምልክት ብቐሊል ዋላ እውን ዓብያ ትጠፍእ ኣይትመስልን እያ። ጸዳለ ንኣሚ ጓላ እንቋዕ ዓይና ኣይነቆረት፣ እንቋዕ ብኡ ሓለፈላ ኢላ ኣሜን ኢላ ተቐቢላቶ። ኣማን ወትሩ ብሳብሪና ምስ ሓሰበ እዩ። ብፍላይ ኣብቲ ቤት መዘናግዒ ማእከል ዝብል ምስ ሓደ ዘይተዋሕጠሉ ወዲ ምእታዋ ኣሕሪቕዎ እዩ። መመሊሱ እንክሓስቦ እሞ ናብ ቅንእ ገጹ እውን ይኸይድ ነይሩ እዩ። ኣማን ድምጺ ሳብሪና ክሰምዕ ፍቓደኛ እንተኾይና ድማ ተራኺቦም ሻሂ ንኽሰትዩ ክቖጽራ ኢሉ ናብ ሳብሪና ይድውል። እንተኾነ ግን ሳብሪና እናረኣያታ ክትቅበሎ ኣይመረጸትን። ኣማን ደጊሙ ይድውል፣ ሕጂ እውን ዘልዕላ ኣይረኸበን። ምናልባት ኣብታ ኣብ ዝሓለፈ ምስ ሓደ ወዲ ዝኣተወታ መዘናግዒ ቦታ ትህሉ ትኸውን ኢሉ ናብታ ገዛ ክኸይድ ወሰነ። ኣይጸንሐን፣ ክዳውንቲ ቀያይሩ ኣብቲ ከባቢ መዘናግዒ ቦታ በጽሐ። እቲ እዋን ዳርጋ ኣብ ምምሳዩ ነይሩ። እታ ገዛ እውን ሓንሳብ ጥራይ ርእይዋ ብምንባሩ ቀልጢፉ ክረኽባ ኣይከኣለን። እንተኾነ ግን ብዙሓት ሰባት ክኣትዉን ክወጹን ብማዕዶ ረኣየ። ቁሩብ ናብቲ ገዛ ምስ ቀረበ ድማ ድምጺ ሙዚቃ ክሰምዕ ጀመረ። ኣብ ጥቓ እታ ገዛ ምስ በጽሐ ድማ ነቲ ኣብ ታቤላ ዝነበረ ጽሑፍ ርእዩ እታ መዘናግዒት ማእከል ምዃና ኣረጋገጸ። ኣማን ኣብ ኣፍ ደገ ተዓኒዱ ብዙሕ ሓሰበ። እቲ ቀንዲ ዘሕስቦ ዝነበረ ጉዳይ ኣብ ከምኡ ዓይነት ህይወት ኣትዩ ስለ ዘይፈልጥ ብሰንኪ ፍቕሪ ናብ ከምኡ ክኣቱ ኣይደለየን። ክምለስ እውን ዳርጋ ወዲእዎ ነይሩ። ኮይኑ ግን ድሒሩ ብዝመጸሉ ሓሳብ ካብ መጻእኩ ደኣ እንታይ ትገብር ከም ዘላ ዘይርእያ ብምባል ህሩግ ኢሉ ኣተወ። እንተኾነ ግን ሓደ ክንዲ ሰለስተ ነብሲ ዝኸውን ቦዲጋርድ ኣብቲ ኣፍ ደገ ጸኒሑ ንኽፍትሾ ደው ኣበሎ። ብኡ ንብኡ ናብ ፈተና ህይወት ይኣቱ ከም ዘሎ ተሰቆሮ። ካብቲ ተፍትሽ ሓሊፉ ንውሽጢ ኣተወ። እንተኾነ ግን እንትርፎ ንኣሽቱ ናይ ብርሃን ማሕታ ዋላ ሓንቲ ተወሊዑ ውጽኢት ብርሃን ከርኢ ዝኽእል መብራህቲ ኣይነበረን። ካብቲ ውሽጢ ገዛ ንላዕሊ እቲ ብሕብረት ከዋኽብቲ ክደምቕ ጀሚሩ ዝነበረ ደገ ካብ ገዛ ወጻኢ ይሓይሽ ነይሩ። ኣማን ኣትዩ ኣበይ ኮፍ ከም ዝብል ጨነቖ። ሓደ ካብቶም ኣሳሰይቲ መጺኡ ናብቲ ነጻ ቦታ ወሰዶ። ኣማን ከማርጽ ኣይደለየን፣ ስቕ ኢሉ ኮፍ በለ። ከምዛ ለሚኑ ዝኣተወ ኩሉ ሰብ ንዕኡ ጥራይ ዝጥምቶ መሲልዎ ብሽቑረራ ዳርጋ ኣብ ጽፍሩ ክኣቱ ደለየ። ኣይጸንሐን፣ እቲ ኣሳሳይ ኣብ ቅድሚኡ መጺኡ እንታይ ክሰምዓካ በሎ። ኣልኮላዊ መስተ ብዙሕ ስለ ዘይሰቲ ልስሉስ መስተ ኣዘዘ። እንተኾነ ግን እቲ ኣሳሳይ ልስሉስ መስተ ኣብቲ ገዛ ከም ዘይሽየጥ ነገሮ። ኣማን እንታይ ከም ዝእዝዝ ሓርበቶ። ጸኒሑ ግን ብዘይ ልቡ ዊስኪ ኣዘዘ። እቲ ኣሳሳይ ኣይጸንሐን፣ ሓንቲ ሲንግል ዊስኪ ኣምጽኣሉ። ኣብቲ ገዛ ብጀካ ኣማን ካልእ በይኑ ዝነበረ ጋሻ ኣይነበረን። ኩሎም መምስ መጻምዶም የዕሩኽቶም ኮይኖም እዮም ዝዘናግዑ ነይሮም። ኣማን ናብቲ ቀንዲ ዘምጽኦ ዕላማ ክገብር ኢሉ ህላውነት ሳብሪና ንኽፈልጥ የማን ጸጋም ቀባሕባሕ ክብል ጀመረ። ኮይኑ ግን ጸልሚቱ ብምንባሩ ዳርጋ ኩሎም እቶም ኣጋይሽ ድማ ኣፍ ንኣፍ ተወሃሂቦም ጉጅም ኢሎም የዕልሉ ብምንባሮም ንሓደ ሰብ ፈሊኻ ከተለልዮ ኣጸጋሚ ነይሩ። ኣማን ግን ተስፋ ከይቆረጸ ኣብዚያ ትህሉ ብምባል ኣዒንቱ ካብ ምዛር ዓዲ ኣይወዓለን። ኖህ ኣብ ስራሕ ውዒሉ ምስ ተፈደሰ ደሃይ ኣፍቃሪቱ ዲቦራ ክገብር ኢሉ ሞባይሉ ኣውጺኡ ናብ ዲቦራ ደወለ። ክድውልን ክትቅበሎን ድማ ሓደ ኮነ። ዲቡ፣ እንታይ ደኣ ኣውቶማቲክ ከም ትቕበል ዲኺ ጌርክያ? ቁሩብሲ እንታይ ኢለ ከም ዝዛረበኪ ከማን ንመሕሰቢ ዝኸውን ግዜ ኣይሃብክንን። ኖህ ቅድሚ ሰላምታ ዘረብኡ ብዋዛ ጀመረ። ኖሆይ፣ መዓስ እዩ ዝድውለለይ እንድየ ክብል ጸኒሐ ኮይነ፣ እዛ ሞባይለይ ከማን ካብ ኢደይ ኣይፈለኽዋን። እሞ ክትድውልለይ ነይርኪ። እንድዒ ኣብ ስራሕ ከይትህሉ ከይርብሸካ ኢለ እየ። ደሓን ዶ ኾንክኸ? ሕሽኩ ዶ? ንግሆ ክድውለልኪ ኢለ ደቂሰያ ትኸውን ኢለ ኣይደወልኩልክን። እወ ደሓን እየ ናሆይ ሓውየ ኣይትሻቐል። ሕራይ ዲቡየ እንቋዕ በለ ደሓን ኮንኪ። ኖህ ጽቡቕ ምህላዉ ኣሐጒስዎ ዘረብኡ ከይወድእ እንከሎ፣ ናሆይ ናፊቐካ ንገዛና እባ ምጻእ። ዲቦራ ናፍቖታ ከይሓብአት ንኖህ ነገረቶ። ዲቡየ ዋላ ኣነ ናፊቐኪ ኣለኹ። ሕጂ ግን ንዓኺ መዛወሪ ይኾነኪ ካብ ገዛ ኮፍ ኢልኪ ትውዕሊ ንገዛና ምጺ። ጥዕምቲ ድራር ከብልዓኪ እየ። ትማሊ ኸኣ ገዛኹም ርእየዮ እንድየ። ገዛይ ከኣ ትርእይዮ። ዲቦራ ዋላ ሓንቲ መመኽነይታ ኣይምጸአትን። ንገዝኡ ትመጽኣሉ ሰዓት ተሰማሚዖም ተፈላለዩ። ኣማን ዓቕሉ ጸቢብዎ ንኹሎም ኣተሲኡ ዋላ ብላምፓዲና ገጾም ክሪኦም ኣይምጸለአን። ምስቲ ዝተፈላለየ ናይ ሽጋራን ሽሻን ካልእን ጨና፣ ምስቲ ናይ ገለገለ ድምጺ ረበሻ ነዛ ኮፍ ዓቕሉ ጸንቀቐ። ክኸይድ እናበለ እንከሎ ግን ድምጺ ጓል ሰሚዑ ብምሉእ ኣንፈቱ ናብኣ ጠመተ። እንተኾነ ግን ድምጺ እዩ ሰሚዑ እምበር ብልክዕ ጓል ሰብ ከለሊ ኣይከኣለን። እቲ እዋን መመሊሱ ይመስል ብምንባሩ ገለገለ ሰባት እውን ናይቲ መስተ ዘብዝሕዎ ከዕገርግሩ ጀሚሮም ነበሩ። ኣብ መንጎ ግን ኣማን ካብቲ ዝፈርሖ ከይወጸ ሰለስተ ወዳት ዓውዓው እናበሉ ራብዐይቶም ሳብሪና ብጥቕኡ ሓሊፎም ንደገ ወጹ። ኣይጸንሐን ደድሕሪኦም ወጸ። ስምዒ እንዶ ንስኺ፣ ምሽ ምሳና ኬፋት ከተሕልፊልኪ ኢኺ ወጺኺ? ንምንታይ ምስ ካልእ ሰብ ተዕልሊ? ሕጂ ብሰንክኺ ተባኢስና ጽቡቕ። ኢሉ ሓደ ካብቶም ምስ ሳብሪና ዝነበረ ወዲ ደፊኡ ገደፋ። እቲ ሓደ እውን ኣይጸንሐን መሊሱ ደፍኣ። ኩሎም መስተ ሰትዮም ነይሮም፣ ዋላ ሳብሪና። እቲ ሳልሳዮም ኣብ ዝሓለፈ ኣማን ምስ ሳብሪና ክትሓቋቖፍ ዝረኣየ ወዲ ግን ኣይደፍኣን፣ ግን ይጸርፋ ነይሩ። ኣማን ሓሪቑ ሳብሪና ኢሉ ናብኣ ቀረበ። ኣይጸንሐን እቲ መጀመርታ ዝደፍኣ ወዲ ክሳብ ኣብ መሬት ትወድቕ መሊሱ ደፍኣ። ኣማን ብጣዕሚ ስለ ዝሓረቐ ነቲ ወዲ ብኻሶቶ ሃረሞ። ሳብሪና ግን ክንዲ ዝዘርየላ ካብቲ ዝወደቐቶ ተሲኣ ግደፍ ኢላ ንኣማን ደፍኣቶ። እቲ ኣማን ሃሪምዎ ዝነበረ ወዲ ኣይጸንሐን ሕንኡ ክፈዲ ኢሉ ንኣማን ብኻሶቶ ሃረሞ። መሊሶም እቶም ክልተ ወዳት ድማ ሃረምዎ። ኣብ መሬት ኣውዲቖም ክሳብ ደም ዝወጽእ ረጋገጽዎ። ጸጊብና ኢሎም ኣርባዕቲኦም ኣማን ኣብቲ መሬት ወዲቑ እናተቐንዘወ ገዲፎሞ ተተሓሒዞም ከዱ። ዲቦራ ከምታ ቆጸሮኦም ምስ ኖህ ናብ እንዳ ኖህ ገዛ ተበገሰት። እቲ ገዛ ናይ ኖህ ብልክዕ ተሓቢርካ ክትረኽቦ ኣጸጋሚ ስለ ዝነበረ፣ ኣንጎሎ እናቖጸረት እዩ ናብ ገዝኡ ከም ትመጽእ ገይርዋ። ገዛ ኖህ ምስ ረኣየቶ፣ በቲ ዝሰርሖ ገንዘብ ንስድርኡ ይሰደሎም ብምንባሩ፣ በቲ ናይ ኣስኳብሉ ገዛ ብምዃኑ ፍሉይ ዓይነት ገዛ ክኸውን ኣይተጸበየቶን። ሓንቲ ዓራት፣ ክልተ በበይነን ሳሎን፣ ዝተወሰነ ኣቑሑት ገዛ፣ ኮታስ ብፍሉይ ጠሚትካ ተድንቖ ንብረት ኣይነበሮን። ኖህን ዲቦራን ኮፍ ኢሎም ዕላል ጀመሩ። ዲቡ፣ መቸም ነዛ ገዛ ርኢኺ ከም ትግረሚ ኣይጠራጠርን እየ። ሓቂ ፈቲኽያ ኣለኺ። ኖህ ከም መፈለሚ ዕላሎም ነታ ፍሉይ ዝጥመት ዘይነበራ ገዝኡ ብርእሰ ተኣማማንነት ከም ዝፈተወታ ገሚቱ። ኣታ ኖሆይ፣ ወላ ሓንቲ ኣይትሓፍርን ኢኻ። ነዛ ምስ ኣተኻ ዘይትጥወያ ገዛ ሒዝካስ ማዕረ ክንድዚ ትጀሃረላ? እንታይ መሲልኪ ዲቡየ? ኣብ ዓለም ንዘለካ ተፍቅር ኣለካ። ብዘለካ ኸኣ ዕጉብ ክትከውን ኣለካ። ንሱ እዩ ትርጉም ምንባር። ንሱ ሓቅኻ እንዲኻ፣ እዛ ገዛኻ ግን ተዕግብ ኣይኮነትን። በል ኣነስ ዕጉብ እየ። ሕራይ በል ኣይትሕረቕ፣ የዛርበካ እየ ዘለኹ። እንተ ደሊኺ ኸኣ እዛ ገዛይ ኣብ ክልተ መቒልና ከካርየኪ ይኽእል እየ። ኖህ መሊሱ ዋዛ ቀጸለ። ይኽደነኒ፣ ንሸላ ዝኾነት ገዛ ከካረ? መቸም ዋዛ ይጽላእክን እንድዩ። ንዒ በሊ፣ ሎሚ ከምዞም ጸዓዱ ሰዓት 6 ኢና ንድረር። ደስ ክብለካ እምበር ናይ ጸዓዱ ኣመጋግባ እኮ ኣይብርሃንን እዩ። ኖህ ነተን ተመንዩ ዝሰርሐን መግቢ ሽሮ ከም ቀዳማይ መግቢ ኣሰሊፉ፣ ኣልጫን ሰላጣን ከኣ ብጫፍ ገይሩ መኣዲ ቀረቦ። ክልቲኦም እውን ኢዶም ተሓጺቦም መኣዲ ተቐረቡ። ዲቦራ ኢዳ ሰዲዳ ክትበልዕ ክትብል ኖህ ብኢዳ ሓዛ። ኢዳ ኖሆይ፣ ኢደይ ሒዝካኒ። ኖ፣ ቅድም ጥዑም መግቢ በልኒ። እዋ፣ ከይጠዓምክዎስ ጥዑም ክብለካ? ደሓን ጥዑም ጥራይ በልኒ። ክሕሱ እንዲኻ ደሊኻ ዘለኻ? ይኹነልካ፣ ጥዑም ኢለካ ኣለኹ። ኣይዋ፣ ሕጂ ጽቡቕ፣ ናይ ምብላዕ ፍቓድ ተዋሂቡኪ ኣሎ። ኖህ ኢዳ ፈንዩ ንኽትበልዕ ገደፋ። ዲቦራ ቀዲማ እኳ ከተኽልሶ ሓሲባ እንተነበረት ግን ቀዲሙ ጥዑም በልኒ ስለ ዝበላ ክትጥዕማ ኢላ ተሃዊኻ ንነብሳ ኮለሰት። ዋው፣ ኣንታ ንስኻ ዲኻ ሰሪሕካያ? ዋው። ኖ፣ ከምዚ ትርእይኒ ዘለኺ ሃብታም፣ እዚ ገዛይ እውን ገፊሕ ስለ ዝኾነ ንኸመሓድሮ ስለ ዝኸበደኒ ብሰራሕተኛ ኣስሪሐዮ። ዲኺ ክብለኪ ደሊኺ? ኣታ ንፉዕ ኢኻ ማለት እዩ። ደሓን ኢኻ፣ ኣብ ደገና ውሽጥን ተድምዕ ኢኻ። እንካ በል እዚኣ ኮልሳ ኖሆይ። ዲቦራ ንኖህ ኣኾለሰቶ፣ ንሱ እውን ኣኾለሳ። ዳርጋ እናተበራረዩ ተኾላሊሶም እታ መኣዲ ወድእዋ። መኣዲ ኣልዒሎም እውን ናብ ዕላሎም ኣትዮም። እቲ ግዜ ከይዱ ጸሓይ ካብ ትዓርብ፣ መሬት ካብ ትመሲ ውሕድ ኣይገበረን። እውይ ኖሆይ፣ ማይ መጺኡ ገዛ ከይከድኩ። ደሓን እንታይ ጸገም ኣሎ? ምስ ኣቋረጸ ትኸዲ። ኖህን ዲቦራን ኣብ በበይኑ ሳሎን ኮይኖም ዕላሎም ቀጸሉ። ወዮ ማይ ግን ክንዲ ዘቋርጾ መሊሱ ቀጸለ። ሰዓት ከይዱ ዳርጋ ናብ ሰዓት 11 ተጸግዐ። ዲቦራ እንታይ ከም ትገብር ጨነቓ። ኖሆይ፣ እንታይ ደኣ ክገብር እየ? ተሓድሪ እንታይ ጸገም ኣሎ? ኖ፣ ማማ እምበር ክትሻቐል እያ። እሞ ምስ መሓዛይ ቤትኤል ሓዲረ ኣለኹ ዘይትብልያ? ኖህ እታ ሓሳብ ምስ ኣምጻላ ንኣዲኣ ርግኣት ደዊላ መሲዋ ምስ መሓዛኣ ቤትኤል ከም ዝሓደረት ነገረታ። ርግኣት እውን ተቓውሞ ኣይገበረትን፣ ሕራይ በለታ። ዲቦራ ተረጋጊኣ ዕላላ ቀጸለት። ካብ ዝገርመካ ኖሆይ፣ ኣነስ ከምዚ ማይ እናሃረመ ምድቃስ ብጣዕሚ እየ ዝፈቱ። ብፍላይ ከኣ ከምዚ ናትካ ገዛ ዚንጎ እንተኾይኑ። ናትና ቦሎፎን ኮይኑ ብዙሕ ኣይስሕበንን እዩ። እሞ ገዛ ዶ ንቀያየር? ንስኻ እሞ ብዘለካ ዕጉብ ስለ ዝኾንካ ገዛ ምቕያር ዘድልየካ ኮይኑ ይስምዓንን። ኖህን ዲቦራን ዕላሎም ብዋዛ እናሰነዩ ቀጸሉ። ዲቡየ፣ ከይትቖሪ፣ ኣብቲ ዓራት ደቅሲ። ኖህ ንዲቦራ ክትድቅስ ኢሉ ነቲ ዓራት ከለዓዕለላ ኢሉ ተስአ። ሕራይ ኖሆይ፣ ንዓ በል ምሳይ ደቅስ። ኢላ ብሓንሳብ ጎቦ ኮይኖም ዕላሎም ቀጸሉ። ዲቦራ ማይ እናሃረመ ምስ ኣፍቃሪኣ ኖህ ኮይና ደስ ዝብል ዕላል ፍቑራት እናዕለለት ተሕልፎ ብምንባራ ርኡይ ሓጎስ ኣብ ገጻ ይንበብ ነበረ። ኖሆይ፣ ርእሰይ እባ ቀስ ኢልካ ሓኸኸኒ፣ ርእሰይ ዝሓከኒ ይፈቱ እየ። ኖህ ወላ ሓንቲ ኣይበላን፣ ርእሳ ቀስ እናበለ ክሓካ ጀመረ። ዲቡየ፣ ክሓተኪ እናበልኩ፣ ብቐዳማይ እቲ ወዲቐ ዝበልክና ብገጽኪ ዲኺ ወዲቕኪ ኔርኪ? ጸጋማይ ምዕጉርትኺ እኮ ቂሑ ነይሩ። እንታይ ዲኺ ኾንኪ? ዲቦራ ኣብ ውሽጣ እንታይ ኢላ እንተመሊሳትሉ'ዩ እቲ ዝሓሸ ተረዲእዋ ክትውስን ኣይከኣለትን። ሳኦል እዩ እንተኢላቶ እቲ ድሒሩ ዝመጽእ ባእሲ ይረኣያ። ከምታ ዝበለታ ወዲቐ እንተ ደኣ ኢላቶ ድማ ንሓሶታ ትደግሞላ ማለት እዩ። ዲቦራ ኣብ ምሕሳብ ምድንጓያ ገለ ነገር ከም ዘሎ ኖህ ክርድኦ ኣይደንጎየን። ዲቡየ፣ እንታይ ደኣ ስቕ ኢልኪ? ሓቂ ኣይወደቅክን ምሽ? ኖህ ንዲቦራ ከዛርባ ኢሉ ባዕሉ ናይ ዘረባ መንገዲ ከፈተላ። ኖሆይ፣ እቲ ሓቂ ክነግረካ እየ፣ ግን ካብ ፍቓደይ ወጻኢ ዝኾነ ነገር ከም ዘይትገብር ቃል እተወለይ። ሕራይ ጸገም የለን፣ ብዘይ ፍቓድኪ ወላ ሓንቲ ኣይገብርን እየ። ዲቦራ ንኖህ ቃል ኣእትያ ናብ ጉዳያ ተመልሰት። ኖሆይ፣ ብቐዳማይ እኮ ናባኻ እናመጻኹ ከለኹ ሳኦል ምስ ሓደ ካልኣይ ወዲ ኮይኑ ከቲርኒ። ዋእ፣ እንታይ ደኣ ሽዑ ዘይነገርክኒ? ኖ፣ ደሓን ኣይትሕረቕ፣ ክቕጽለልካ። ምስ ካልኣይ ምስ ከተረኒ ብዙሕ ክፍትነኒ ሓሲቡ። ኣነ ኸኣ ጡፍ ኢለሉ፣ ንሱ ኸኣ ብጽፍዒት ሃሪምኒ። ዲቦራ ኩሉ እቲ ዘጋጠመ ንኖህ ብዝርዝር ነገረቶ። ኖህ ጽቡቕ ከም ዘየምሰየ ብሕርቃን ብሓንሳብ ገጹ ካልእ መሲሉ። ኖሆይ፣ ኣይትሕረቕ እባ። ንኽትሓርቕ ድየ ነጊረካ? ምሽ ጽቡቕ ጸኒሕና? በቃ፣ እዚ ዕላል ገዲፍና ካልእና ነዕልል። ዲቡ፣ ከመይ ኢልና ክንገድፎ? እዚ ወዲ እዚ እኮ ጸኒሑ እውን ካልእ ክገብረኪ እዩ። ኣበይ ገዛውቱ? ብኸመይ ክረኽቦ እኽእል? ወይ ስእሉ እንተለኪ ተርእይኒ? ኖሆይ፣ ምሳይ ከይትበኣስ። ቃል ኣቲኻለይ ኢኻ ብዘይ ፍቓደይ ዝኾነ ነገር ከም ዘይትገብር። ስእሉ የብለይን፣ ኣድራሽኡ ኸኣ ኣይሕብረካን እየ። ዲቦራ ኖህ ምስ ሳኦል ክራኸብ ከም ዘይትደሊ ኣጊዳ ነገረቶ። ኖህ ፍቓዳ ክመልእ ስቕ እኳ እንተበለ፣ ሕነ ዲቦራ ብኸመይ ከም ዝፈዲ ግን ካብ ምሕሳብ ዓዲ ኣይወዓለን። ኖህን ዲቦራን ካብቲ ዝነበረ ኣርእስቲ ወጺኦም ናብ ካልእ ኣርእስቲ ኣተዉ። ዲቦራ ምስቲ ኖህ ርእሳ ዝሓካ ዝነበረ ተደሚርዎ ግዲ ድቃስ ክመጻ ጀመረ። ዲቡየ፣ ንዒ በሊ፣ ጽቡቕ ጌርኪ ደቅሲ። ኢሉ ኖህ ካብቲ ዓራት ክወርድ ብግስ በለ። ኢህ ደኣ ኖሆይ፣ ንዓባ ምሳይ ደቅስ። ዲቤ፣ ደሓን ንስኻ ኣብኡ ደቅሲ። ኣነ ሳሎን ኣላጊበ ክድቅስ እየ። ኖህ ሳሎን ከቀራርብ ጀመረ። ኖሆይ፣ እንታይ ደኣ? ኣይትኣምነንን ዲኻ ደኣ ምሳይ ክትድቅስ ዘይመረጽካ? ኣነ ከማን ከምኡ ዘይበልኩኻስ ንስኻ? ዲቤ፣ ብኻልእ ኣይትረድእዮ። ኣነ ንዓኺ ኢለልኪ እየ። ደሓን ንዓ ምሳይ ደቅስ። ዝኾነ ነገር እኮ ስለ ዝደለኻዮ እምበር ከይደለኻዮ ኣይትገብሮን ኢኻ። ኖህ ብናይ ዲቦራ ሓሳብ ተሰማሚዑ ብሓንሳብ ደቀሱ። ብዘይ ዝኾነ ምርኻብ ድማ መሬት ኣውግሕዋ። ጸዳል ኣብ ገዛኣ ኮይና ክሳብ ቶማስ ዝመጽእ ትጽበዮ። ቶማስ ብዙሕ ኣይደንጉየን፣ ቁሩብ መስተ ጥዒሙ ንገዝኡ መጸ። ፍኹስ ዝበለ ሰላምታ ተለዋዊጦም ድማ ኮፍ በለ። ቶማስ፣ ከምዛ ዘለናያ ክንቅጽል ዘሎ ተኽእሎ ጸቢብ እዩ። እዚ ዘሎ ኣካይዳኻ ትቕይሮ ዲኻ ኣይትቕይሮን ኢኻ? ጸዳል ንቶማስ ኣምሪራ ተዛረበቶ። ቶማስ ብዙሕ ኣይተገደሰላን። ዝቕየር ኣካይዳ የብለይን። ንምንታይ ኢኺ ግን 10 ግዜ ትጭቕጭቕኒ ዘለኺ? ኣይርድኣንን ኣሎ። ቶማስ፣ ሰኺርካ ትኣቱ፣ ምስ ደቅኻ ኾንካ ኣይትዕልል፣ ንህሉው ኩነታት ሓዳር ተገዲስካ ኣይትሓትት፣ ኢሂም ሚሂም ኣይትብል። ዋእ፣ ከምዚ ዓይነት ኣካይዳ እናኻትካሰ ዝቕየር ኣካይዳ የብለይን ትብል? ነዚ ዘይቀይርካ ደኣ እሞ እንታይ ኢኻ ትቅይር? ኣቲ ሰብ፣ ጸገም ኣለኪ ድዩ? መሓርኒ፣ ሓንቲ ቃል ካብ ሕጂ ከይትዛረብኒ፣ ነገር ከይተምጺ። በቃ፣ ኣነ ንደቀይ ኢለ እምበር ምሳኻ ኣብ ሓዳር ክቕጽል ኣይደልን እየ። ጸዳል ብወግዒ ምስ ቶማስ ኣብ ሓዳር ክትቅጽል ከም ዘይትኽእል ነገረቶ። ቶማስ ብሕርቃን፣ "ደስ ዝበለኪ ግበሪ" ኢሉ ብሓይሊ ብኢዱ ገይሩ ደፍኣ። ኣይጸንሐትን፣ ጸዳል ኣውያት ዳሕዳሓቶ። ብሕርቃን እውን ኣብ ህልኽ ኣትዮም ዓው ዓው ኢሎም ክመላለሱ ጀመሩ። ናኤል ወዶም እቲ ድምጺ ናይ ኣቦኡን ኣዲኡን ምዃኑ ተረዲኡ፣ ከምቲ እቶም መምሃራን ዝመኸርዎ ገይሩ በታ ናይ ገዛ ቴሌፎን ገይሩ ናብ መምህሩ ደወለ። ብዙሕ ከይጸንሑ ድማ እቶም ተጣበቕቲ መሰል ናይ ቆልዑ ብፖሊስ ተዓጂቦም ናብ እንዳ ቶማስ ገዛ መጹ። ቶማስን ጸዳልን እንታይ ከም ዝተፈጥረ ከይፈለጡ ንናኤልን ናእምን ደቆም ከም ዝተደለዩ ሓቢሮም እቶም ተጣበቕቲ መሰል ወሰድዎም። ቶማስ ርእሱ ሓዘ። ጸዳል ደቀይ ደቀይ እናበለት ብዓውታ ተእዊ። ዝኾነ ነገር ከይገብሩ ድማ እቶም ፖሊስ ንኽልቲኦም ሒዞሞም ነይሮም። ጸዳል ምድረ ሰማይ ጸልመታ፣ ኩሉ ነገር ተሓዋዊስዋ፣ እንታይ ከም ትገብር ክርዳእ ኣይከኣለን። ጸዳለ ናብቶም ንናኤልን ናእምን ዝወሰድዎም ኣካል ደዊላ ይግባይ ሓቲታ፣ ግን ወላ ሓንቲ ተቐባልነት ክትረክብ ኣይከኣለትን። ንቡር መልክዓ ተደዊኑ፣ ንሞት ዝተቐረበት ክትመስል ርኡይ ናይ ተስፋ ምቑራጽ ምስሊ ኣብ ገጻ ይረአ ነይሩ። ቶማስ ወላ ሓንቲ ኣይበለን። ምስ ጸዳል ካብ ዘይዘራረቡ መዓልታት ኣሕለፉ። ጸዳለ ቅድሚ ነዲኣ ርግኣት ምንጋራ ንዲቦራ ሓፍታ ደዊላ ክትነግራ ሓሲባ፣ ግን ኣብ ጽቡቕ መንፈስ ኣይነበረትን። ንስድራኣ እንተነጊራቶም ማዕረ ክንደይ ከቢድ ጓሂ፣ መሪር ሓዘን ከም ዝኾነ ተረዲእዋ፣ መሊሳ ምስ ነብሳ ተባኢሳ ናብ ጭንቀት ኣተወት። ጸዳል እቲ እዋን ኣብ ከባቢ ሰዓት 10 ናይ ምሸት ስለ ዝነበረ፣ ንፋስ ክትህረም ኢላ ንደገ ወጸት። ብልክዕ ናበይ ትኸይድ ከም ዝነበረት ኣይትፈልጥን፣ ግን ሱቕ ኢላ ትኸይድ። መስዩ ብምንባሩ ብዙሓት ዝንቀሳቐሳ መካይን ኣይነበራን። ብምሒር ሱቕ ኢላ ምኻድ ግን ድኻም ክስምዓ ጀመረ። ኣብ ጥቓኣ ዝነበረት መጸበዪ ኣውቶቡስ ጽግዕ ኢላ ኮፍ በለት። ገለ ምልኻፍ ዝፈትዉ፣ ገለ ሰኽራማት እናተላኸፍዋ ይኸዱ። ጸዳል ግን ወሊዳ ብደቃ ከም ዝዘኽተመት ኣብ ካልእ ናይ ጓሂ ዓለም እያ ኣትያ ነይራ። መሬት ብዛሕሊ ክጉልበብ ጀመረ። ጸዳል ድቃስ ክመጻ ጀሚሩ። ንገዛኣ ክትምለስ ስለ ዘይደለየት፣ ኣብቲ መጸበዪ ኣውቶቡስ ማለት ባስ ስቴሽን ዝኾነ ነገር ከይፈርሐት ግንብው ኢላ ደቂሳ። ከባቢ ሰዓት 6 ወጋሕታ ኮይኑ፣ ጸዳል ብድምጺ ናይተን ዝንቀሳቐሳ ዝነበራ መካይን ተበራበረት። ኣብኡ ብምሕዳራ ወላ ሓንቲ ኣይተገረመትን። መሊሳ ንምሸቱ እንታይ ከም ትኸውን ትሓስብ። እንትርፎ ጸልማት መጻኢ ግን ወላ ሓንቲ ብንጹር እትጥምቶ ነገር ኣይነበራን። ከም ምውዓላ ክትውዕል ኢላ ድማ ናብ ሓደ እንዳ ባር ኣተወት። ኣብ ኣማን ምስ ተበራበረ ነብሱ ክኢሉ ባዕሉ ንሕክምና ከደ። ብዙሕ ኣጸቢቑ ዝተሃስየ ክፍሊ ኣካላት ስለ ዘይነበሮ ገሊኡ ሓቢጡ፣ ገሊኡ እቲ ደም ዝወጾ ድማ ብችረቶ ናይ ቁስሊ ገይሩ ተሸፊንዎ ካብ ሕክምና ወጸ። ብሰንኪ እቲ ዘጋጠሞ ህሞት ግን ስርሑ ክኸይድ ኣይከኣለን ነይሩ። ኣማን ብዛዕባ ሳብሪና መሊሱ ይሓስብ። ኩሉ ነገር ገዲፉ ንሳብሪና ክርስዓ ክውስን ይደሊ። መሊሱ ድማ ይጠዓስ። ናይ ሳብሪና ነገር የሕዝኖ፣ ፈትያ ኣይኮነትን። ጽባሕ ንግሆኸ ከም ሰብ ኣብ ምንታይ ክትወድቕ ኢሉ ይሓስበላ። ብኸመይ ግን ናብ ልባ ክመልሳ ይኽእል? መላሲ ዘይረኸበ ሕቶ እዩ ንዕኡ። ነታ ምስ ሳብሪና ዝተላለየላ መዓልቲ ቁሩብ ዝክር ምስ ኣበላ፣ ኣቋርጽ ኣቢሉ ብኻ ዘይተላለኽዋ ቀሲነ ካልእ ስራሕ ምገበርኩ ይብል። መሊሱ ድማ ነታ ካብ ልቡ ዘፍቅራ ሳብሪና ምልክዕቲ ጓል እንተተመርዕዩ ጽቡቕ ህይወት ከሕልፍ ኢሉ ይሓስብ። መልክዕ ጥራይ ግን ምንባር ክጥዕመሉ ከም ዘይክእል ተረዲኡ ባዕሉ ብዘምጽኦ ሓሳብ ባዕሉ ይድምድሞ። ሓደ መዓልቲ ግን ዝገበረ ገይሩ ረኺቡ መንነታ ብንጹር ክፈልጥ ከም ዝደሊ ምስ ነብሱ ተፈኻኸረ። ዲቦራ ኣብ ገዝኣ ኮይና ነቲ ምስ መሓዛኣ ቤትኤል ዝነበራ ቆጸራ ክትዳሎ ክዳውንታ ተቐያይር። ኣብ መንጎ ግን ቴሌፎን ተደወላ። እቲ ዝደወለ ወዲ ንሱ እምበር ንሳ ኣይትፈልጦን እያ። ቅድሚ ሕጂ ግን ብተደጋጋሚ ግዜ ደዊሉ ንዲቦራ ክረኽባ ከም ዝደሊ ነጊርዋ ነይሩ። ዲቦራ ግን ኣይጥዕመንን እዩ ትብሎ ነይራ። ኮይኑ ግን ኣይጥዕመንን እዩ ምስ በዝሐ ኣብ ዝጠዓማ እንተደዊላትሉ ክረኽባ ድሉው ከም ዘሎ ነጊርዋ ነይሩ። ዲቦራ ግን ክትድውለሉ ኣይከኣለትን። ደዊሉ ምስ ተቐበለቶ ግን ዲቦራ ስክፍታ ተሰምዓ። ስለ ዝጠለመቶ ይቕሬታ ሓቲታ ድሕሪ ምስ መሓዛኣ ቤትኤል ምርኻባ ቆጸራ ሓዘትሉ። ብኡ ድማ ተፈላለዩ። ዲቦራ ምስ መሓዛኣ ቤትኤል ኮይነን ዕላል ጀመራ። ቤትየ፣ ሓደ ሰብ እንተ ደኣ ዘይተፍቅሮ ኾንካ ንምንታይ ብሓይሊ ሕራይ በለኒ ይብለካ? ዋላ እውን ሕራይ ኢልካዮኸ ከመይ ኢልካ ኸ ምስኡ ክትቅጽል ትኽእል? ንዓይ ግርም እያ ትብለኒ። ሓቅኺ ኢኺ ዲቡ። እዚኦም ከምዚኦም ዓይነት ኣወዳት እንታይ ዓይነት ርእሲ ኣለዎም ዘገርም እዩ። ግን ከም ዝመስለኒ ሕራይ ምባል ምስ ኣበኻዮም እዮም ናብ ህልኽ ኣትዮም ንባህ ይበሎ እዮም ከምኡ ዝገብሩ። ቤትየ፣ እንታይ እቲ ጸገም ኣይርድኣንን እዩ። እዞም ገለ ኣወዳት ግን ንጓል ብጣዕሚ እዮም ዘነኣእስዋ። ዋእ፣ እንታይ ገለ ደኣ፣ ዳርጋ ኩሎም በልዮም እምበር። ደሓን፣ ኩሎም ክንብልሲ ይኸብድ እዩ። ነቲ ናይ ተፈጥሮ ነገር ተቐቢሎም ክንዲ ንረብሓ ዝቕይርዎ፣ መሊሶም ንነገራት የካፍእዎ። እቲ ምስጢር ምንባር ናይ ጓልን ናይ ወድን እኮ ብትዕድልትኻ ምክብባር እዩ። ንምንታይ ግን እዛ ኣርእስቲ ኣምጺእክያ ዲቡ መሓዛይ? ኣይነገርኩኽን ድየ? ሓደ ሳኦል ዝበሃል ወዲ ንፍቕሪ ሓቲትኒ፣ ሕራይ ዘይበልክኒ ኢሉ ነዛ ምእታውን ምውጻእን ከሊኡኒ። ብሓቂ? እዚኣስ ኣይነገርክንን። ይቕሬታ ዘይነገርኩኺ። ከምዚ ዝነገርኩኺ መሲሉኒ ነይሩ። ቤትኤል ብዛዕባ ሳኦል ከም ዘይፈለጠት ነገረታ። ኣብ መንጎ ዕላለን ግን ንቤትኤል ቴሌፎን ተደወላ። እታ ሞባይል ናይ ቤትኤል ኣብቲ ጣውላ ብምንባራ ዲቦራ ቀዲማ ረኣየታ። እታ 66 ትውድእ ዝነበረት ቁጽሪ ቴሌፎን ንዲቦራ ቁሩብ እትው በለታ። ኣበየ ዝፈልጣ ኢላ እናሓሰበት እንከላ ግን ቤትኤል ሄሎ ሳሮን ኢላ ርሕቕ ኢላ ክትዛረብ ከደት። ዲቦራ ተጋግየ ማለት እዩ ኢላ ናብ ካልእ ሓሳብ ኣተወት። ቤትኤል ቴሌፎን ወዲኣ ተመልሰት። ዝተወሰነ ደቓይቕ ኣዕሊለን ድማ ዲቦራ ናብቲ ካልኣይ ቆጸራኣ ከደት። ከመይ ኣለኺ ዲቦራ? ኣምላኽ ይመስገን፣ ከመይ ንስኻ? ጽቡቕ፣ ደሓን እየ። ደምሳስ ይበሃል። ንስኺ እኳ ኣይትፈልጥንን ኢኺ። ኣነ ብዛዕባኺ ቁሩብ ዝፈልጦ ኣለኒ። ደምሳስ ኣብ መንጎ ሞባይሉ ኣላርም ገበረት። ሰዓቱ ርእዩ ድማ ኣብ ጅብኡ ሃሰስ ክብል ጀሚሩ። ዲቦራ እንታይ እዩ ዝገብር ዘሎ ኢላ ብሃንቀውታ ትሪኦ። ኣይጸንሐን፣ ካብ ጅብኡ ከኒና ኣውጺኡ በቲ ኣብ ቅድሚኡ ዝነበረ ማይ ገይሩ ወሓጦ። ይቕሬታ፣ ኣብ መንጎ ከሊፈኪ። ጸገም የብሉን፣ ደሓን ቀጽል። እወ፣ ኣብ ገዛውትና እየ ዝርእየኪ። ብብዙሕ ነገር ኣካይዳኺ ኣይጸላእክዎን። ኣነ ንበይነይ እየ ኣብዛ ዓዲ ዝነብር። ስድራይ ኩሎም ኣብ ደገ እዮም ዘለዉ። ዲቦራ እንታይ ንምባል እዩ ከምዚ ኢሉ ዝዛረብ ከም ዘሎ ክርዳእ ኣይከኣለን። እንታይ ክብለኪ ኢለ እየ? ዋላ ቀስ ኢልና ንኽንላለ ዕድል ክበኪ፣ ምሳይ በዓልቲ ቃል ኪዳነይ ክትኮኒ እዩ ድሌተይ። ደምሳስ እታ ቀንዲ መራኸቢቶም ጉዳይ ዝኾነት ኣርእስቲ ኣምጽኣ። ዲቦራ ዋላ ሓንቲ መዓልቲ ብጌጋ ሪኣቶ ዘይትፈልጥ ወዲ ከምዚ ክብላ ኣይተጸበየትን። ደምሳስ፣ ስለቲ ኣኽቢርካ ከምዚ ኢልካ ምዝራብካ ከየመስገንኩኻ ክሓልፍ ኣይደልን እየ። ኮይኑ ግን ይቕሬታ፣ ንዓይ ዘፍቅሮ ዘፍቅረኒ ዓርኪ ኣለኒ። ደምሳስ እዛ ቃል ምስ ሰምዐ ደስ ዘይብል ስምዒት ኣብ ገጹ ክረአ ጀሚሩ። ንኽትሓስብሉ ግዜ ክህበኪ ይኽእል እየ። እንተ እቲ ናይ ኣፍቃሪ ኣለኒ ዝበልክዮ ግን ክወሓጠለይ ኣይከኣለን። ኣነ ዓርኪ ከም ዘይብልኪ እየ ዝፈልጥ። ተጋጊኻ ኣለኻ ደምሳስ፣ ዘይብለይ ኣለኒ ክብለካ ኣይክእልን እየ። ደሓን ዲቦራ፣ ጸገም የብሉን። ቀስ ኢልካ ሓሲብኪ ክትምልስለይ ክጽበየኪ እየ። ኣነ ንቁም ነገር እየ ዝደልየኪ። ሕጂ ግን ከይሕዘኪ ስራሕ ይህልወኪ ይኸውን እዩ፣ ገድፈኪ እየ። ብሩኽ መዓልቲ። ደምሳስ ኢዱ ሰዲዱ ንዲቦራ ሰላም ኢልዋ፣ ናይቲ ተኣዚዙ ዝነበረ ሕሳብ ከፊልዎ ከደ። ዲቦራ ገሪምዋ፣ እዚኸ ከመይ ዝበልዎ ወዲ እዩ? ኣነስ ግዲ ኣይሓልፈለይን ኢላ ብውሽጣ ኣስቆንቆነት። ኖህ ኣብ ገዝኡ ኮይኑ ንስርሑ ክብገስ እናበለ መርሃዊ ዓርኩ ደወለ። ሄሎ፣ ሄሎ፣ ኖህ ዓርከይ። ሄሎ መራ፣ እንታይ ዳ ደሓን ዲኻ? ኖህ ዓርከይ፣ ገዛውትኹም ገፋ ጀሚሩ ኣሎ፣ ቀልጢፍካ ተሰወር። ሓቅኻ ዲኻ? መራ፣ ተራስነኒ ከይትህሉ። ኣታ ሓቀይ፣ ቀልጥፍ ቀልጥፍ ጥራይ። ኖህ ንዘረባ ዓርኩ ሰሚዑ ናብቲ ከዕቑበኒ ዝበሎ ቦታ ክኸይድ ሸበድበድ በለ። እንተኾነ ግን 2 ደቂቕ ኣይመልእን ማዕጾ ገዝኡ ኳሕኳሕ በለ። ኖህ ኦሮማይ ሕጂ ደኣ ሒዞምኒ እዮም ኢሉ ተስፋ ቆረጸ። እቲ ዝኹሕኩሕ ዝነበረ መሊሱ ሓይሊ ወሲኹ ኳሕኳሕ ኣበለ። ኖህ ናብ ዘብሎ ኣይነበሮን፣ ዋላ እውን ስቕ እንተበለ ነቲ ድልዱል ዘይነበረ ማዕጾ ሰይሮም ንኽኣትዉ ብዙሕ ኣጸጋሚ ነበረን። ብኹሉ ኩሉ ኣዋዲቕዎ ኖህ መን ኢኻ ከይበለ ማዕጾ ከፈተ። ሰላም፣ መንቀሳቐሲ ዶ ክትርእየና? ሓደ ካብቶም ሰለስተ ወታደራት ናይ ነገር ወተሃደር ገጹ ኣዕቲቡ ትርር ኢሉ ሓተቶ። ኖህ ኣማራጺ ነበሮን፣ ካብ የብለይን ዝብሎ ክንደይ ዓመታት ዘቑጸረት ተማሃራይ ከሎ ዝተቐበላ መንቀሳቐሲት ሃቦ። እቲ ወተሃደር ርኢ ምስ ኣበላ፣ ያላ ሕለፍ፣ ያላ ሕለፍ፣ ውጻእ፣ ሓዝዎ ዝብል ተሪር መልእኽቲ ኣመሓላለፈ። ኣይጸንሑን፣ እቶም ክልተ ወታደራት ኣውጺኦም ክልተ ኢዱ ንድሕሪት ጠውዮም ኣሰርዎ። እዚ ገዛ ሰብ የብሉን፣ ሓንሳብ ክዓጽዎ ዕድል ሃቡኒ። ኖህ ገዝኡ ንኽዓጹ ዕድል ክህብዎ ሓተቶም። ስቕ በል፣ ስቕ ኢልካ ሕለፍ፣ ውሰድዎ እታ። እቲ ገጹን ዘረብኡን ሓደ ዝኾነ ኣኽራሪ ወተሃደር ሕጂ እውን ገጽ ኣይረኣዮን። ባዕሉ ነቲ ገዛ ዓጽዩ እቲ መፍትሕ ምስኡ ሓዞ። ኖህ ብየማንን ጸጋምን ብወተሃደራት ተዓጂቡ ናብታ ጠርናፊት ዓባይ ናይ ጽዕነት መኪና ደየበ። ምስቶም ከምኡ ዝኣመሰሉ ድማ ተጻዒኑ ተበገሰ። ኣቲ ዲቦራ ጓለይ፣ እዛ ጽዳል ጓልና ደኣ ደሃይ እምበር ኣጥፊኣ። ገለ ዶ ደወለትልክን? ኣይደወለትለይን ማማ፣ ኣነ ከማን ተሻቒለ እየ ዘለኹ። ቴሌፎና ኸኣ ኣብያትኒ። ናብ ቶማስ በዓል ቤታ ደዊለ ድማ ኣይልዓላን። ተመሊሱ እውን ኣይደወለለይን። ዲቦራ ጓለይ፣ እዚ ስራሕ ከም ንሪኦ ዘለና ዳርጋ የለን። ናይ ገዛ ክራይ ንባዕሉ የድልየና ኣሎ። ዋላ ሓንቲ ስለ ዝሸጥና ኸኣ መኽፈሊ ዳርጋ የብልናን። ቋሕ ኢልና ሰም ኢልና ጽዳል ጓልና እያ ትሕግዘና። ከም ገለ ኢልክሞ ርከብያ፣ ንገርያ ጸገምና ዲቦራ ጓለይ። ኣይኮነን ከምዚ እንተቐጺልና እዚ ትካልና ምሻጥና ኣይተርፈናን እዩ። ኣቲ ማማይ ከምኡ እባ ኣይትበሊ፣ ደሓን ካብ ዘምጸና ኣምጺና ክንከፍሎ ኢና። ዲቦራ ነዲኣ ርግኣት ተስፋ ክትቆርጽ ከም ዘይብላ ነገረታ። ርግኣት ወላ ሓንቲ ኣይተዛረበትን፣ ንመደቀሲ ክፍላ ኣተወት። ዲቦራ ብዛዕባ ኣዲኣ ርግኣት ዝበለታ እናሓሰበት እንከላ ቴሌፎን ተደዊልዋ። ኣይጸንሐትን ድማ ተቐበለታ። ሄሎ መራ ሓወይ፣ ከመይ ቀኒኻ? ዲቡ፣ ኣምላኽ ይመስገን ጽቡቕ፣ ከመይ ንስኺ? ደሓን እየ መራ ሓወይ። ዲቡ፣ ናይ ኖህ ደኣ ፈሊጥኪ ዲኺ? ኖሆይ? ዋእ፣ ኖሆይ እንታይ ኮይኑ ድዩ? ዲቦራ ካብቲ ጎቦ ኮይናቶ ዝነበረት ሳሎን ብስንባደ ተሲኣ ደው ኢላ ኖህ እንታይ ከም ዝኾነ ክትፈልጥ ብተርባጽ ተጸበየት። ኖህ ደሓን እዩ ኣጆኺ ዲቡ። ብቐዳማይ ኣጋጣሚ ግፋ ነይሩ እሞ ሽዑ ኣብ ገዝኡ መጺኦም ሒዞሞ። ውይ ኖሆይ፣ ሕጂ ደኣ ናበይ ወሲዶሞ? እንድዒ ናበይ ከም ዝወሰድዎ። ግን ክሳብ ዝድውል ዝኾነ ሓበሬታ እንተረኸብኩ ይሓትት ኣለኹ። ሓድሽ ነገር እንተሎ ክነግረኪ እየ። ውይ ሕራይ መራ ሓወይ፣ ከም ገለ ኢልካ ርኸብ፣ ክጽበየካ እየ። ዲቦራ ኣብ ልዕሊ ጭንቀት ጭንቀት ተወሲኽዋ። እቲ ኣብ ግዜ ሓጎሳን ሓዘናን እናተዋዘየ ዘዕልላን ዘዘናግዓን ዝነበረ ኣፍቃሪኣ ኖህ ካብ ጎና ምፍላዩ ከቢድ ነገር እዩ ንዓኣ። ዲቦራ ወላ ሓንቲ ሓይሊ ጌራ ከም ቀደማ ክትንቀሳቐስ ኣይከኣለትን። ደሃይ ሓፍታ ምስኣና፣ ኖህ ካብ ጎና ምፍላዩ፣ ናይ ትካሎም ኩነታት ኣብ ምልክት ሕቶ ምእታዉ፣ በቲ ወትሩ ዘየቕስና ዝነበረ ናይ ሳኦል ነገር እናሓሰበት ኣብ ከቢድ ጭንቀት ኣተወት። ከም ብሓድሽ ነብሳ ኣረጋጊኣ፣ ንኹሉ ብዓቕልን ብተስፋን ክትምክት ስለ ዝደለየት፣ ናብ ባጽዕ ከይዳ ንፋስ ቀይራ ክትምለስ ደለየት። ነታ ቀንዲ መሓዛኣ ቤትኤል እቲ ዝሓሰበቶ ከተካፍላ ብምውሳን ደዊላ ነገረታ። ቤትኤል ጸኒሐ ክምለሰኪ ኢላ ንኽትሓስብ ግዜ ክትህባ ኢላ ዓጸወታ። ድሕሪ 10 ደቂቕ ኣቢሉ ይኸውን ቤትኤል ደዊላ ሕራይ በለታ። ንጽባሒቱ ናይ ንግሆ ሓራት ናይ ባጽዕ ተሰቒለን ዲቦራን ቤትኤልን ንባጽዕ ተበገሳ። ዲቦራ ብዛዕባ ናይ ኖህ ዓርካ ምትሓዙ ንቤትኤል ነገረታ። ቤትኤል ግን ብዙሕ ኣይተገረመትን። ኣብ መንጎ ዕላለን ንቤትኤል ቴሌፎን ተደዊልዋ። ኣጋጣሚ ኣብ ኢድ ቤትኤል ስለ ዝነበረት ምስ ተደወለት ወላ ዲቦራ ሪኣታ። እታ 66 ትውድእ ዝነበረት ቁጽሪ ደጊማ ምስ ቤትኤል ከላ ስለ ዝተደወላ ዲቦራ እታ ቁጽሪ ጽቡቕ ጌራ ክትዝክራ ፈተነት፣ ግን ክትመጸላ ኣይከኣለትን። ቤትኤል ትቕብል ኣቢላ፣ "ሄሎ ሳምራዊት፣ ጸኒሐ ክድውለልኪ እየ፣ ሕጂ መኪና ኣለኹ" ኢላ ቀልጢፋ ዓጽያታ። ዲቦራ እታ ቁጽሪ ስለ ዘጠራጠረታ፣ "እዛ ቁጽሪ ቴሌፎን ይፈልጣ ድየ?" ኢላ ክትሓታ እናበለት ቤትኤል ቀዲማ፣ "ኣቲ ዲቡ መሓዛይ፣ ኣነስ ኣብ ኣውቶቡስ ኮንካ ምዝራብ ዘይፈቱ። እዛ መሓዛይ ከኣ ብሓደ ጉዳይ ደልያትንስ ኣብ ኣውቶቡስ ኮይንና ክንረዳዳእ ከም ዘይንኽእል ፈሊጠ ዓጽያ" ኢላ ነቲ ዲቦራ ክትዛረቦ ሓሲባቶ ዝነበረት ሓሳብ ኣፍረሰቶ። ዲቦራ ብውሽጣ ብቐዳማይ ካልእ ኢላ ጸዊዓ ነይራ። "ሳምራዊት ትበሃል መሓዛ ከም ዘላታ ኸኣ ኣይፈልጠላን እየ" ብምባል ምስ ነብሳ ተዕልል ነበረት። እንተኾነ ግን ዋላ ሓዳሽ መሓዛኣ ትኸውን እያ ኢላ ሸለል በለታ። "ዲቡ፣ ንባጽዕ ከም ዝኸድኪ ንርግኣት ነጊርክያ ዲኺ?" "ኣነ ንማማ ኣይነገርክዋን።" "እወ፣ ዋላ ኣነ ኣይነገርክዋን። ዘይናይ ምሸት ክንምለስ ኢና።" ዲቦራን ቤትኤልን ሓንሳብ እናዕለላ፣ ሓንሳብ ኣብ መንጎ ኣብ ሓሳብ እናኣተዋ ባጽዕ በጽሓ። ቤትኤል ካብ ዲቦራ ርሕቕ ኢላ ቴሌፎን ትዛረብ። ከባቢ 8 ደቂቕ ዝኸውን ተዛሪባ ናብ ዲቦራ ተመልሰት። "ኣቲ ቤቲ፣ ክሳብ ክንድዚ ዲኺ ቴሌፎን ትዛረቢ?" "ይቕሬታ ዲቦ፣ ኣጋጣሚ ብሓደ ጉዳይ እዩ" ኢላ ቤትኤል ዘረባ ኣይቀጸለትን። "እሞ ሕጂ ናበይ ኢና ክንከይድ? ኣነ ድየ ክወስደኪ ንስኺ?" ብምባል ዲቦራ ሓተተት። "ኖ፣ ሎማዓንቲ ኣነ ዝወስደኪ። ሕራይ በል ንዕናይ። ቁሩብ ርእስና እንተተሓደሰ፣ ሽግራትና ረጊእና እንተፈታሕናዮ።" ዲቦራ በቲ ቤትኤል ትመርሓ ዝነበረት እናተሓገዘት ኣብ ሓደ ቦታ በጽሓ። እቲ ቦታ ግን ወላ ሓንቲ መዕረፊ ወይ መዘናግዒ ዝበሃል ቦታ ኣይነበሮን። ጽምው ዝበለ፣ ወላ ሓንቲ ዝንቀሳቐስ ሰብ እውን ዳርጋ ኣይትርእን። ዲቦራ ክትግረም ጀመረት። "ቤቲ፣ ኣብዚ ደኣ እንታይ እዩ ዘሎ?" ቤትኤል ንሕቶ ዲቦራ ከይመለሰት፣ "መጻኹ፣ ኣብዚ ጽንሕኒ" ኢላታ ናብ ሓደ ኩርናዕ ተጠውያ ከደት። ዲቦራ ቤትኤል እንታይ ትገብር ከም ዘላ ወላ ሓንቲ ክርዳእ ኣይከኣለን። ብዙሕ ከይጸንሐት ድማ በዚ መጺኦም ዘይተባህሉ ሰብ መኪና ኣብ ጥቓኣ ደው ኢሎም ገጾም ጽቡቕ ጌራ ከየላለየቶም እንከላ ብጸሊም ጨርቂ ገጻ ሸፊኖም ኣብታ መኪና ብድሕሪት ኣእትዮም ወሰድዋ። ዲቦራ ዓይና ብጸሊም ጨርቂ ተሸፊኑ፣ ኣፋ ድማ ዝኾነ ድምጺ ንኸይትገብር ብጨርቂ ተዓቢሳ፣ ኣብ ኩርሲ ኮፍ ኢላ ኢዳን እግራን ተኣሲሩ ሱቕ ኢላ ጸኒሓ ቁሩብ ፈንጠርጠር ትብል። መሊሳ ምስ ደኸመት ድማ ሱቕ ትብል። እቲ ዝነበረቶ ገዛ ቁሩብ ግፍሕ ዝበለ ኮይኑ፣ ወላ ሓንቲ ንብረት ኣይነበሮን። ዲቦራ ካብታ ትጭወ ኣትሒዛ፣ "መን እዩ ጨውዩኒ?" ኢላ ካብ ምሕሳብ ኣይበኾረትን። ኣብ መንጎ ሓሳባ ማዕጾ ክኽፈት ሰምዐት። ኣይጸንሐን እውን፣ ድምጺ ናይ ረጋጽ እግሪ ናብኣ ክመጽእ ጀመረ። እቲ ድምጺ ግን ናይ ሓደ ሰብ ጥራይ ዘይኮነ፣ ናይ ሰለስተ ሰባት እዩ ነይሩ። ዲቦራ ክፈትሕዋ ተጸበየት፣ ግን ዝፈትሓ ኣይነበረን። ሓደ ሰብ ግን ርእሳ ክድርዛ ጀሚሩ። ዲቦራ ኢዱ ክኣልየላ ክትነጽጎ ኢላ ርእሳ የማን ጸጋም ኣበለት። "ዲቦራ፣ እንኳዕ ብደሓን መጻኺ።" ዲቦራ እታ ኣብ እዝና ቀሪቡ ሕሹኽ ዝበላ ድምጺ ናይ መን ምዃና ፈሊጣ፣ መሊሳ ብሕርቃን ፈንጠርጠር በለት። "ኣጆኺ፣ ኣይትፍርሒ፣ ምስ ዋናኺ ኢኺ ዘለኺ።" መሊሱ ወሰኸ። ዲቦራ ትገብሮ ኣይነበራን። ጥሜትን ድኻምን ኣሰኒፍዋ ሱቕ በለት። ብትእዛዝ ድማ ሓደ ካብቶም ክልተ ኣወዳት እቲ ናይታ ኣፋ ገመድ ፈታሓላ። ዲቦራ ኣይጸንሐትን፣ ዘረባ ጀመረት። "ሳኦል፣ ኣታ ጨካን፣ ኣታ ኣረሜን፣ ነብስኻ ምስ ሰብ ከይትቖጽራ። ናይ ሰብ ዝበሃል የብልካን።" ዲቦራ ናይ ሕርቃንን ናይ ድኻምን ብዝተሓወሶ ድምጺ ገይራ ዘረባኣ ብሕርቃን ጀመረቶ። "ዲቡ፣ ንዓኺ ኢለ እንተደልየ ጨካን ኣረሜን፣ እንተደልየ ምስኪን ዘይኮነሉ ምኽንያት የለን። እቲ ደንቆሮ ኣተሓሳስባኻ ክሳብ ሕጂ ኣይተቐየረን ምሽ?" ሳኦል ኣይጸንሐን ሓሪቑ፣ ኣፋ ባዕሉ ከም ዘይትዛረብ ገይሩ ሸፈና። "ብጥሜትን ጽምእን ምስ ተሰነፍኪ፣ ባዕልኺ ክትልምንኒ ኢኺ።" ሳኦል ፈኪሩ ከይወድእ እንከሎ ቴሌፎን ተደወሎ። ክቕበላ ኢሉ ድማ ንደገ ወጸ። "ሄሎ፣ ዕውትቲ ዝኾነ ስራሕ ኢኺ ሰሪሕኺ።" "ኦኬ፣ ሕራይ በል ቀልጥፍ፣ እቲ ዝተበሃሃልናዮ ግበረለይ። ኣነ ወላ ሓንቲ ዓቕሊ ክገብር ኣይከኣልኩን ዘለኹ። ቁሩብ ዓቕሊ ምግባር ከድልየኪ እዩ።" "ኣታ ሳኦል፣ ምሽ ምስ ሰራሕክያ ክውድኣልኪ ኢልካኒ? ኣብዚ እንተጸኒሐ ድማ ማዕረ ክንደይ ንዓይ ጸገም ከም ዘምጽኣለይ ትፈልጥ ኢኻ። ቤትኤል፣ ኣይትሰምዕን? ዓቕሊ ግበሪ ምሽ እብለኪ ኣለኹ።" ሳኦል ዘረባ ከይወሰኸ ዘረባኣ ከይሰምዐ ኣብ እዝና ዓጸዋ። ኖህ ድሕሪ ነዊሕ ጉዕዞ ኣብ ዘይፈልጦ ቦታ ኣውሪዶም ኣብ ሓደ ገዛ ኣሰርዎም። ናይቲ ዝተጓዕዝዎ መንገዲ ሓሓንቲ ባኒ ተዋህቡ። ምስቲ ዝነበረ ጥሜትን ጽምእን ምምራጽ ኣይነበረን። ሻማ ሻማ ኢሎም በልዕዎ። ኖህ እንታይ ገብርዎም ከም ዘለዉ ክርድኦ ስለ ዘይከኣለ፣ ምናልባት ካብቲ ዝነበሮ ሓሳብ እንተናገፎ ኢሉ ነቲ ኣብ ጥቕኡ ዝነበረ ወዲ ሕቶ ጀመረሉ። "ስማዕ እንዶ ዝሓወይ፣ ናበይ ይወስዱና ከም ዘለዉ ገለ ግምት የብልካን?" እቲ ወዲ ሕቶ ኖህ እኳ ሰሚዕዎ እንተነበረ፣ ህውኽ ኢሉ ግን ክምልስ ኣይደለየን። "ካበይ ከባቢ ዲኻ መጺኻ?" ኖህ ዝሓተቶ ሕቶ ከይተመለሰሉ፣ እቲ ወዲ መሊሱ ሕቶ ኣስዓበሉ። "ኣነ ደኣ ካብ ኣስመራ። ብኸመይ ደኣ ሒዞምኻ?" መሊሱ ካልኣይቲ ሕቶ ወሰኸ። "ድሕሪ ሳዋ ኣብ ገዛ ኮፍ ስለ ዝበልኩ መንቀሳቐሲ ኣይነበረንን።" እቲ ወዲ ሕቶኡ ወዲኡ፣ ኣብ ልዕሊ ኖህ ግን ቁሩብ እምነት ስለ ዘሕደረ፣ ንሕቶ ኖህ ክምልስ ተበገሰ። "እንታይ ኢኻ እሞ ሓቲትካኒ ጸኒሕካ?" ኖህ እታ ሕቶ ደገመሉ። "እንታይ ድዩ መሲልካ ዝሓወይ? እዚኦም ናበይ ይወስዱኻ ከም ዘለዉ ካብ ምፍላጥ፣ ኣብ ግዜ ደበና ጽላሎትካ ምርኣይ እዩ ዝቐልል።" ኖህ ነቲ ናበይ ይወስድዎም ከም ዘለዉ ንኽፈልጥ ዝነበሮ ሃረርታ ብቓላት ናይቲ ወዲ ተሰብረ። "ቅድሚ ሕጂ ተታሒዝካ ትፈልጥ?" ኖህ ሕቶ ደገመ። "እወ፣ ሕጂ ሳልሳይ ግዜ እተሓዝ ዘለኹ። ሓደ መዓልቲ ካብታ ሒዞምና ዝነበሩ መኪና ነጢረ ሃዲመ ኸይደ። ሓደ መዓልቲ ኸኣ ካብቲ ዝተወዛዕኽዎ ከየፍቀድኩ ተሓቢኤ ንገዛይ ከይደ።" ኖህ ካብቲ ዕላል ናይቲ ወዲ ተበጊሱ ካብ ዘገልገለ ዘውደልደለ ዝብል መርገጺ ከም ዘለዎ ክኣምን ኣይደንጎየን። እቲ ወዲ ንኖህ ስቕ ኢሉ ምስ ረኣዮ፣ "ኣጆኻ ዝዓርከይ፣ ሰብኣይን ክሻን ተኣሲሮም ይፍትሑ። ምዃኑ ክላእ፣ መዋእልና ዶ ክሻን ገመድን ኮይንና ክንነብር ኣኺልና?" እቲ ወዲ ባዕሉ ብዘምጽኣ ዘረባ ትርጉም ዘይብላ ፍልስፍና ኮይና ተሰማዓቶ። ኖህ ወላ ሓንቲ ኣይመለሰን። ብዛዕባ እቶም ካብ እቶቱ ዝናበሩ ኣዲኡን ሓፍቱን ከምኡውን ኣፍቃሪቱ ዲቦራ እናሓሰበ ግን ቅሳነት ሰኣነ። "ስማዕ እንዶ ዝሓወይ፣ ከምዚ ኣላይ ስድራየ ገለ ኢልካኸ ክሰዱኻ ይኽእሉ ዶ? ቅድም ሃገር ከመይ ተኣልያ ተማሃር ኢሎም ዕድሜኻ ክውድእዎ እዮም።" ኖህ እቲ ወዲ ነቲ ዝነበረ ኣካይዳ ጸቢቑ ከም ዝተመራመረሉ ክግምቶ ኣይተጸገመን። "ስማዕ እንዶ ዝሓወይ፣ እታ ካብ መኪና ምንጣር ዝበልካያ ከመይ እያ?" ኖህ መታን ካልእ ሰብ ከይሰምዖ ጽግዕ ኢሉ ኣብ እዝኑ ሓተቶ። "ደሓን፣ ክንሪኦ ኢና፣ ከም ኩነታቱ ንገብር። እምበር እኮ ሓደገኛ ስጉምቲ እዩ። ወይ ወዲቕካ ክትህሰ ትኽእል፣ ወይ ተኲሶም ክሃርሙኻ ስለ ዝኽእሉ ኣበይ ከም ትነጥር ክትፈልጦ ኣለካ።" ኖህ ብዛዕባ ምንጣር ጥራይ ክሓስብ ስለ ዝጸንሐ፣ ካልእ ጸገም ከም ዘለዎ ምስ ነገሮ፣ ኣጸቢቑ ክሓስበሉ ከም ዘለዎ ተረድኦ። ጸዳል ኣብ ሓደ እንዳ ባር ኮይና ኣልኮላዊ መስተ ትሰቲ። ኣብቲ ናይ ጸዳል ተመሳሳሊ ዕድመ ትርከብ ሓንቲ ጓል ድማ፣ ንሳ እውን እናሰተየት ሰሰሪቓ ንጸዳል ትጥምታ። "ዘይላለያኸ?" ብምባል ካብቲ ኮፍ ኢላቶ ዝነበረት ተሲኣ፣ ነታ ትሰትየላ ዝነበረት ቢኬሪ ዋይን ሒዛ ናብ ጸዳል ቀረበት። "ኣይ ቲንክ ሓበሻ ኢኺ። ኮፍ ዶ ክብል?" "ሓራይ፣ ኮፍ በሊ።" ኤርትራዊት እንተኾይና ብትግርኛ፣ ምናልባት ኢትዮጵያዊት እንተኾይና ድማ ብእንግሊሽ ከተዕልላ ኢላያ መጺኣ ዝሓተተታ። "ይቕሬታ፣ ረቢሸኪ ከይከውን። ጸጋይ ይበሃል።" "ጸገም የብሉን። ኣነ ኸኣ ጸዳል ይበሃል።" ጸዳል ምስቲ መስተ ኣብዚሓቶ ዝነበረት መልሓሳ ቁሩብ ተለኺቱ ነይሩ። "ኦኬ፣ ጽቡቕ ሌላ ጸዳል። ኣብዚ ድዩ ገዛውትኺ ወይስ ካብ ካልእ ኢኺ መጺኺ?" "ብዙሕ ርሑቕ እኳ እንተዘይኮይነ ግን ካብ ካልእ እየ መጺአ። ኣነ እውን ኣብዘን ውሑዳት መዓልታት እየ ብቐጻሊ ክርእየኪ ቀንየ። ነዚ ከባቢ ጋሻ ምዃንኪ ኣይተጠራጠርኩን ነይረ።" "እወ፣ ጽቡቕ ኣለኺ፣ ነዚ ከባቢስ ጋሻ እየ። ግን ኣይትሓዝለይ፣ ደፊርኪ ትበልኒ እምበር፣ ንምንታይ ኢኺ ማዕረ ክንድዚ ነብስኺ ክሳብ ትሃሲ ትሰትዪ ዘለኺ?" "ሰነፍ ሕማቕ፣ ስምዒታ እምበር ነብሳ ዘይገዝኣ ኮይነ።" "ከመይ ማለት ስምዒታ እምበር ነብሳ ዘይገዝኣ?" "ማለተይ ደኣ ንዝወረደኒ ጸገም ክንዲ ብዓቕሊ ዝምክት፣ ካብኡ ክሃድም ኢለ ብስምዒት ተማእዚነ፣ ናብ ዘየድሊ መንገዲ ከይደ። ግን ከኣ ዋላ ዓቕሊ ገይረ ዝመጽእ ለውጢ የለን። ቀደም እየ ተጋግየ።" ጸጋ ዘረባ ጸዳል ዋላ ሓንቲ ክርዳእ ኣይከኣለን። "እንታይ ዶ ኾንኪ ጸዳል ሓፍተይ? ንገርኒ እንዶ፣ ሓቢርና ክንፈትሕ ንኽእል ኢና።" ጸጋ መታን ዝኾነቶ ክትነግራ ኢላ ብሕውነት ገይራ ጸውዓታ። "ደቀይሲ ይብለኪ፣ ደቀይ ስኢነ፣ እቲ ጌጋ ኸኣ ናተይ እዩ። ብሰንኪ ቀልጢፈ ምስ በዓል ቤተይ ዘይምፍላየይ ዝፈትዎም ደቀይ ስኢነ። ዘይፈልጠኪ ጓል ክነግረኪ ኣይግብኣንን እዩ ነይሩ፣ ግን ተጨኒቐ፣ ዓቕለይ ጸቢብኒ ኣሎ። ገለ ተፈኾሰኒ ኢለ ነጊረኪ እምበር፣ ንወላ ሓደ ሰብ ከማን ኣይነገርኩን፣ ወላ ንስድራይ።" ጸጋ ደቀይ ስኢነ እንተበለታ፣ ሞይቶማ ዶ ደኣ ይኾኑ ብምባል ብውሽጣ ሓዘነት። ደጊማ ክትሓታ ኣይመረጸትን። ምስኣ ኣብ ገዛኣ ወሲዳ ከተረጋግኣ፣ ዘጋጠማ እውን ጽቡቕ ጌራ ንኽትፈልጥ ሓሰበት። መስተ እውን ኣብዚሓ ብምንባራ፣ ነብሳ ክኢላ ኣብ ዝኾነ ክትሓድር ከም ዘይትኽእል ተረድኣ። ንገዛኣ ክትወስዳ ንዕናይ ንገዛ ምሳይ ከሕድረኪ በለታ። ገዛ ደኣ እንታይ ኣሎ? ወላ ሓንቲ፣ ግን ምሳይ ክትሓድሪ። ከም ዘለኽዮ ገዲፈኪ ክኸይድ ጽቡቕ ኣይኮነን። ግን ኣብ ገዛኺ ሰብኣይ ከይህሉ። ሰብኣይ ዝበሃል ጸሊኤ ኣለኹ። ሰብኣይ ዝበሃል የለን፣ ኣጆኺ ንዕናይ ጥራይ። ኢላ ጸጋ ንጸዳል ሒዛታ ንገዝኣ ከደት። ኣማን ንሳብሪና ክረኽባ ኢሉ ንቤት ትምህርታ ከደ። ከምቲ ቅድሚ ሕጂ ዝገብሮ ርሒቑ ዘይኮነ፣ ኣብ ኣፍደገ ቤት ትምህርቲ እዩ ደው ኢሉ ዝጽበያ ነይሩ። ሰዓት ፍዳሴ ኣኺሉ ሳብሪና ካብ ቤት ትምህርታ ወጸት። ትኽ ኢላ ክትመጽእ ጸኒሓ ግን ንኣማን ርኢ ምስ ኣበለቶ መንገዳ ቀየረት። ኣማን እንተረዲእዎ እናጉየ ከይዱ ኣርኪብዋ። ፕሊስ ሳብሪና፣ በጃኺ ሓንሳብ ስምዕኒ። ኦኬ፣ ኩሉ ግደፍዮ እሞ ከም ሓውኺ ረኣይኒ። ወላ 15 ደቂቕ ኮፍ ኢልና ነዕልል። ኣማን፣ ኣይትሰምዕን ዲኻ? ኣነ ምሳኻ ዝኸይድ ሰብ ኣይኮንኩን። ካልኣይ ይኣኽለኒ፣ ግደፈኒ። ኦኬ፣ ተረዲእኒ። ግን ንእሽተይ ግዜ ሃብኒ። ከም ሓውኺ ከዕልለኪ ስለ ዝደለኹ እየ። ኣማን ኣብ ቅድሚኣ ደው ኢሉ ምሕላፍ ከልኣ። ሳብሪና ብዙሕ ኣይተጨቓጨቐቶን። ሕራይ ንዓናይ በለቶ። ኣማን ሓጎስ ተሰምዖ። እታ 15 ደቂቕ ከይትኣክል ኢሉ ቦታ ከየርሓቐ ኣብቲ ከባቢ ዝነበረ ካፈ ኣእተዋ። ሳብሪና፣ ይርድኣኒ እዩ ብዙሕ ግዜ ከም ዘሸገርኩኺ። እዚ ድማ ኣብ ልዕሌኺ ዘለኒ ተገዳስነት እዩ እምበር፣ ነብሰይ ኣብ ፈተና ከእትዋ ደልየ ኣይኮንኩን። ብኸመይ ክላለየኪ ተገዲደ፣ ንሱ ደሓን፣ ካልእ ኣርእስቲ እዩ። ሶሪ፣ ደፊርካ ኣይትበልኒ እምበር፣ ንምንታይ ኢኺ ናብ ከምዚ ናይ መስተ፣ ናይ ኮለል፣ ኮታስ ደገ ደገ ፈቲኺ? ነጊረካ ኣይነጊረካ ተምጽእ ነገር ኣለካ? ፕሊስ ሳብሪና፣ ከምኡ ኣይትበሊ። ዓቕመይ ተኾይኑ ክሕግዘኪ እየ። ንሰብ እኮ ሰብ እዩ ዘሕምሞ፣ ሰብ እዩ ዝፍውሶ። ንሕና ደቂ ሰባት ከኣ ብሰንኪ ንፍጽሞም ጌጋ ንሰብ ንብድሎ፣ ንሰብ ንሕምሞ። በንጻሩ ከኣ እንተ ደኣ ሰናይ ነገር ጌርና ከኣ ብሰናይ ግብርና ካብ ሕማቕ፣ ካብ ብዙሕ ቂምታን ባእስን ሕማም ነጻ ዝኸውን ሰብ እውን ብዙሕ ኣሎ። ሳብሪና ከምዚ ናይ ኣማን ቁም ነገር ብዙሕ ስለ ዘይትፈቱ ዓቕላ ኣጽበበት። ሳብሪና፣ ስድራኺ ኣበይ ድዮም ዘለዉ? ኣማን ባዕላ ምጅማር ካብ ኣበየት ኢሉ ባዕሉ ሕቶ ጀመረ። ኦህ፣ ንስኻ ትገድፈኒ ኣይትመስልን ኢኻ። ስድራይ፣ ኣይ ሚን፣ ማማ ምስ ንእሽተይ ሓወይ ኤርትራ ኣለዉ። ኣብዚ ኸኣ ኣብቲ መጀመርታ ምስ ቤተሰብ ነይረ። ሕጂ ግን በይነይ እየ ዝነብር ዘለኹ። ይቕሬታ፣ ኣቦኺኸ? ኣማን ሕቶ ቀጸለ። ኦህ፣ ኣቦይ ንስደት ንሱዳን ምስ ከደ ብዙሕ ዓመታት ኮይኑ፣ ደሃይ የብልናን። ኢላ ሳብሪና ድንን በለት። ኣማን ሳብሪና ንመጀመርታ ግዜ ክትሓዝን ምስ ረኣያ ንሱ እውን ሓዘነ። ኣጆኺ ሳብሪና፣ ብህይወት እኮ ይህሉ እዩ። እንድዒ፣ ብህይወት እንተዝህሉ ከምዚ ገይሩ ሱቕ ኣይምበለን። ባባ ምስኪን እዩ ነይሩ። ሳብሪና ካብ ምሕዛን ሓሊፋ ንብዓት ቁጽርጽር በለት። ኣጆኺ ሳብሪና ሓፍተይ፣ ስእሉ እንተለኪ ክተርእይኒ ትኽእሊ ዶ? ኣማን ኣቦኣ ከመይ ከም ዝመስል ክፈልጥ ኢሉ ስእሉ እንተለዋ ክተርእዮ ሓተታ። ሳብሪና ኣይተማእተአትን፣ ኣብ ሞባይላ ዝነበረት ስእሉ ኣርኣየቶ። ሳብሪና ሶፍቲ ክተምጽእላ ምስ ተሰአት፣ ኣማን ነቲ ኣብ ሞባይላ ዝነበረ ስእሊ ናይ ሰለሙን ብሞባይሉ ገይሩ ከይረኣየቶ ሰኣሎ። ሳብሪና ተመሊሳ ኮፍ ምስ በለት፣ ኣማን መሊሱ ሕቶ ኣስዓበ። መን እዩ ግን ሽሙ ኣቦኺ? ሰለሙን በየነ። መለሰት ሳብሪና ብውሽጣ ሕማቕ እናተሰምዓ። ሳብሪና፣ ሕጂ በጃኺ ኣብ ፈቐድኡ ኣይትዙሪ። ኣቦኺ ንመን ኢልዎ? ብህይወት ክህሉ ይኽእል ኸውን። ነዴኽን ንሓውኽን ከኣ ባርዒ። ግደፈኒ በጃኻ ኣማን፣ ንዓይ ዘይወጽእ ስትረስ ዘለኒ። ኣነ ኣብዚ ግዜ እዚ ግዝእቲ ናይ ድራግ እየ። ኢላቶ ሳብሪና ገዲፋቶ ከደት። ኣማን ጓን ኮይንዎ። በቲ ምስኣ ምዝራቡ ተሓጒሱ፣ ሳብሪና እውን ከምቲ ዝተጸበያ ኣዝያ ትዕቢተኛ ዘይኮነት፣ ትሕት ዝበለት፣ እቲ ዝነበራ ጭንቀት እንተዘይኮይኑ ምስ ሰብ ክትሰማማዕ ከም ትኽእል ተረድአ። እቲ ናይ ሓሽሽ ወልፊ ኣለኒ ዝበለቶ ግን ሻቕሎት ፈጠረሉ። ዲቦራ ብጥሜትን ጽምእን ተሰኒፋ ርእሳ ኣድኒና፣ ማዕጾ ድምጺ ምስ ገበረ ሰብ ከም ዝኣተወ ተረድኣ። ኣይጸንሐን ሳኦል እቲ ዓይና ሸፊንዋ ዝነበረ ጨርቂ ፈትሓላ። ምስቲ ተሸፊናቶ ዝነበረት ቀልጢፋ ጽቡቕ ክትርኢ ከኣለትን፣ ጸኒሓ ግን ዓይና ቋሕ ኣበለቶ። ሳኦል ኣብ ቅድሚኣ ስለ ዝጸንሓ ኣብ ገጻ ናይ ጽልኣት ምልክት ይረአ ነበረ። ኣይጸንሐን ሳኦል ካብቲ ሒዝዎ ዝመጸ መግቢ ከብልዓ ኢሉ እቲ ናይ ኣፋ ጨርቂ እውን ፈትሓላ። ዲቦራ ዓው ኢላ ከይትዛረብ ዓቕሚ ሰኣነት። ሳኦል ካብቲ ሒዝዎ ዝመጸ መግቢ ከኾልሳ ኢሉ ናብ ኣፋ ኣቕረበላ። ዲቦራ ግን ኣይደልን እየ በለት። ሳኦል ኣይለመናን፣ ሱቕ በለ። ዲቦራ ጸኒሓ ጥሜት ሓይልዋ ኣኾልሰኒ በለቶ። ሳኦል እናተሓጎሰ ከኾልሳ ጀመረ። ክሳብ እትጸግብ እውን ኣብልዓ። ሳኦል ንጽባሒቱ ሰብ ኣብ ዘይብሉ ብጀካ ኢዳ ካልእ ኩሉ ፈቲሑ ናብ ገምገም ባሕሪ ንዲቦራ ወሰዳ። ኣብኡ ድማ ክልቲኦም ጥቓን ጥቓ ኮይኖም ንባሕሪ ገጾም እናጠመቱ ኣብቲ ኣብኡ ዝነበረ መደቀሲ ጎቦ ብምዃን ሳኦል መስተ ኣምጺኡ ስተይ በላ። ዲቦራ ናይ ኢዳ ምልክት ብምግባር ንኽፈትሓ ነገረቶ። ሳኦል ብዙሕ ኣይፈርሐን፣ ናበይ ከይትኸይዳ ኢሉ ፈትሓ። ካብቲ ዝተቐድሐ መስተ ድማ ክልቲኦም ክሰትዩ ጀመሩ። ሳኦል ዲቦራ ክትሰቲ ምስ ረኣያ ተሓጒሱ ከምዚ ናቱ ኮይና ተሰምዓቶ። ካብኣ ንላዕሊ ድማ ብዕጽፍታት ሰተየ። ድሕሪ ክንደይ ናይቲ መስተ ዘብዝሖ ድቃስ ክመጾ ጀመረ። ዲቦራ ኣብ ገጹ ቅርብ ኢላ ርኣየቶ፣ እንተኾነ ግን ምስ ቀልቡ ኣይነበረን። ዝጸንሐ ጽንሓኒ ኢላ ድማ ካብ ጥቕኡ ተሰወረት። ድሕሪ 10 ደቂቕ ኣቢሉ ይኸውን ሳኦል ተበራበረ። ንየማኑ ጥምት እንተበለ ግን ሰብ የለን። መሊሱ ቀባሕባሕ በለ፣ ሕጂ እውን ሰብ ኣይነበረን። ናብቶም ናቱ ግሩፕ ከኣ ዓው ኢሉ እንተጸውዐ ኣብቲ ከባቢ ኣይነበሩን። ሳኦል ዲቦራ ዘየላ ምስ ጸንሓቶ ብዕርቃን ዝሕዞን ዝጭብጦን እዩ ጠፊእዎ። ናብቶም ግሩፕ ይድውል፣ ሓደ ካብኣቶም ምስ ተቐበሎ ኩሉ እቲ ዘጋጠመ ነጊሩ ክደልይዋ ከም ዘለዎም ተዘራረቡ። ዲቦራ ናበይ ትኸይድ ከም ዘላ ኣይትፈልጥን። ምስቲ ዝቐነየቶ ኩነታት ብደጊኣ ንዝሪኣ ብዙሕ ጥዕይቲ ትመስል ኣይነበረትን። ሳኦል ንኸይሕዛ ዝነበራ ሻቕሎት ተወሲኽዎ ድማ ሸገርገር ትብል። ዲቦራ ከይዳ ከይዳ ኣብ ሓደ ገዛ ምስ በጽሐት ተሸጊራ ከም ዘላ ነጊራ ንኽተሓባበርዋ ምስ ለመነቶም እቶም ሰብ ገዛ ንገዝኦም ኣእተውዋ። ሳኦል ምስ ካልኣዩ መኪና ሒዞም ኣብቲ ከባቢ ዝነበራ ገዛውቲ ክደልይዋ ጀመሩ። እንተኾነ ግን ክረኽብዋ ኣይከኣሉን። ቀቢጾም ናብ ቦትኦም ክምለሱ እናበሉ ሓንቲ ንበይና ገዛ ረኣዩ እሞ ናብኣ ከዱ። ኣብቲ ኣፍ ደገ ሓንቲ ቆልዓ ጸንሓቶም። ካብታ መኪና ወሪዶም ከዘራርብዋ ናብኣ ቅርብ በሉ። ሳኦል ብብርኩ ተንበርኪኹ፣ "ጽብቕቲ፣ እንተ ነጊርክኒ ሌካ ሌካ ገዝኣልኪ እየ። ኣብዚ ከባቢ ሓንቲ ቅይሕ ዝበለት ጓል ኣይረኣኽን?" ብምባል ምናልባት እንተ ረኣየታ መታን ክትነግሮ ኢሉ ኣቀባጠረላ። "ከምዚ ጽልልቲ ድያ ትመስል?" "እወ፣ ጽቡቕ ኣለኺ፣ ቁሩብ ጸገም ኣለዋ።" ሳኦል ሪኣታ ክትከውን ተስፋ ገበረ። "ኣንታወይ ንገዛና ማማ ኣትያታ፣ ክጽውዓልካ?" "ኖ ደሓን፣ ባዕለይ ክኣቱ እየ።" ሳኦል ዲቦራ ክትከውን ተስፋ ገበረ። ናብቲ ገዛ ምስ ኣተወ እውን ዲቦራ ኮፍ ኢላ ጸኒሓ። ዲቦራ ንሳኦል ምስ ረኣየቶ ብፍርሒ ዝኣክል በየን ከም ትሃድም ጨነቓ። እታ ገዛ ካልኣይ መውጽኢ ነበራን። ሳኦል ነቶም ዝተቐበልዋ ስድራ ንዲቦራ ናይ ጥዕና ጸገም ከም ዘለዋ ሃዲማ ከም ዝኸደት ምስ ነገሮም ሓዚኖምላ። ዲቦራ ጥዕይቲ ምዃና ንሳኦል ብምልክት እናገበረት ንሱ ከም ዝጨወያ እኳ እንተተዛረበት ዝኣምና ሰብ ግን ኣይረኸበትን። ሳኦልን ካልኣዩን ንኽወስድዋ ብኢዳ ሓዝዋ። እቶም ስድራ በሉ ጽቡቕ ጌርኩም ሓዝዋ ካብ ምባል ሓሊፎም ግን ዋላ ሓንቲ ኣይሓገዝዋን። ዲቦራ ዓው ኢላ እናኣወየት እናሰሓቡ ኣብ መኪና ኣእተውዋ። እታ ንሳኦል ዝሓበረቶ ቆልዓ ሌካ ሌካ ክገዝኣላ እኳ እንተሓተተቶ ሰሚዕዋ ከም ዘይሰምዓ መኪንኡ ሒዙ ተዓዝረ። ኖህ ዝርከቦም ካብቲ ተኣሲሮሞ ዝነበሩ ገዛ ኣውጺኦም ናብ ሓደ ዘይፈልጥዎ ቦታ ክወስድዎም ናብታ ናይ ጽዕነት መኪና ተሰቕሉ። ብወታደራት እናተሓለዉ ከኣ ምስቲ ዝነበረ ጸሓይን ንፋስን ደሮናን ድማ ነቲ መንገዲ ጀመርዎ። ኖህ ምስቲ ዝተላለዮ ወዲ ጥቓን ጥቓ ስለ ዝነበሩ ሰብ ከይሰምዖም እንታይ ክገብሩ ከም ዘለዎም የዕልሉ ነይሮም። ኖህ ምስቲ መኪና ትንህሮ ዝነበረት ንኸይነጥር ፍርሒ ነይርዎ። "ስምዓኒ፣ ኣብ ዓቐበት ኣግራብ ዘለዎ ኢና ክነጥር ዘለና። ኣነ ነዚ ቅድመይ ዘሎ ወታደር ክደፍኦ እየ፣ ሽዑ ንነጥር ክልቴና፣ ከይትዝሕል።" እቲ ወዲ ንኖህ እንታይ ከም ዝገብሩ ምስ ነገሮ፣ ኖህ ነታ ቦታ ከመይ ከም ዝሓልፍዋ ክሓስብ ተጨነቐ። ከባቢ 10 ደቂቕ ይኸውን ተጓዒዞም፣ እቲ ወዲ ንምንጣር ትጥዕም ዝበላ ቦታ ብማዕዶ ረኣየ። ንኖህ እውን ክዳሎ ከም ዘለዎ ነገሮ። ኖህ ንኽነጥር ተዳለወ። ኣብታ ልክዕ ቦታ ምስ በጽሑ እቲ ወዲ ነቲ ኣብ ላዕሊ ኮፍ ኢሉ ዝነበረ ወተሃደር ናብቶም ኣብ ትሕቲኡ ዝነበሩ ግፉፋት ደፍኦ። ኖህ ክነጥር ምስ በለ፣ ሓደ ካብቶም ብድሕሪት ዝነበሩ ወተሃደራት በትሪ ሰንድዩ ርእሱ ሃረሞ። እቲ ወዲ ነጢሩ ጎየየ። እንተኾነ ግን ብዙሕ ከይጸንሐ ብጥይት ተሃርመ። ኖህ ከም ዝተኮስሉን ሓዞ ሓዞ ክብሉ ሰሚዑ እዩ። ብድሕሪኡ ግን እቲ ማህረምቲ ሃለዋቱ ከም ዘጥፍእ ምስ ገበሮ፣ ደሃይ ናይቲ ወዲ የብሉን። ቤትኤል መሓዛ ዲቦራ ሱዳን ኣትያ። እቲ ምስ ሳኦል ዘራኸቦም ዝነበረ ጉዳይ ናይ ዲቦራ እዩ ነይሩ። ብዙሕ ግዜ ንዲቦራ ብመንገዲ መሓዛኣ ገይሩ ክረኽባ ይደሊ ስለ ዝነበረ፣ ዲቦራ ንቤትኤል ንባጽዕ ንኺድ ምስ በለታ፣ ቤትኤል ድማ ንሳኦል ምስ ነገረቶ፣ ንዲቦራ መሓዛኣ ኣሕሊፋ እንተሂባቶ ሓንቲ ነገር ቃል ኣትይላ። ንሳ ኸኣ በቶም ዝፈልጦም ኣስገርቲ ገይሩ ብዝሓሰረ ዋጋ ንሱዳን ከእትዋ ብምባል እዩ። ከም ስምምዖም ድማ ቤትኤል ምስ ዲቦራ ዝነበራ ምሕዝነት ከየገደሳ ንሳኦል ኣሕሊፋ ሂባ ሱዳን ኣተወት። ጸዳለ ኣብ እንዳ ጸጋ ገዛ ሓዲራ። ጸጋ ንግሆ ስራሕ ስለ ትኸይድ እቲ ገዛ ኣሚናያ ንጸዳል ገዲፋትላ ኸይዳ። ጸዳል ባዕላ ምግባ ሰሪሓ በልዐት። ነቲ ገዛ ገዲፋቶ ክትወጽእ ስለ ዘይከኣለት ኮፍ ኢላ ቲቪ ክትርኢ ውዒላ። እንተኾነ ግን ጸጋ ቀልጢፋ ክትመጽእ ኣይከኣለትን። ናይ ምሸት ሰዓት 10 ኣቢሉ ይኸውን። ጸጋ ማዕጾ ኳሕኩሐት። ጸዳል ኣይደንጉየትን ከፈተታ። ሃይ ጸዳል፣ ከመይ ኣምሲኺ? ሶሪ ሶሪ፣ ንበይንኺ ገዲፈኪ ምሽ? ጸዳል ጸጋ ክሳብ ክንድኡ ትሰቲ መሰላን። ለካ ጸጋሲ ካልኣይቲ ጸዳል ኮይና ጸኒሓ። ጸዳል፣ ገዛይ ተሰማሚዐኪ ዶ? ኣጆኺ፣ ጠንቀላዕላ ኣዕብልሉ። ጸጋ፣ እንታይ ደኣ ክሳብ ክንዲ ትሰቲ? ደሓንኪ እንዲኺ? ኣበይ ዘሎ ምድሓን እዩ? ብሰንኪ ሓደ ወድን ስድርኡን ህይወተይን ህይወት ጓለይን እኮ ካብ ዝቖርር ዓመታት ተቖጺሩ። እንታይ ድዩ ኣጋጢሙኪ? ጓልኪ እንታይ ኮይና? ጸዳል ከም ናታ ተመሳሳሊ ዛንታ ይህልዋ ይኸውን እዩ ብምባል ዛንታኣ ክትነግራ ተሃንጠየት። ነብሰ ጾር ከለኹ እቲ ኣቦ ጓለይ ስድርኡ ኣይንቕበላን ኢና ምስ በልዎ፣ ንሱ እውን ቃሎም ሰሚዑ ገዲፉኒ። እዚ ኩሉ ስደት፣ ሱዳን፣ ሊብያ፣ ኢታሊ፣ ክሳብ ኣብዚ ዓዲ እንግሊዝ ዝኣቱ ክንደይ ከርተት፣ ክንደይ ግፍዒ ኣሕሊፈ። ውሽጠይ ከቢድ ጓሂ ኣለኒ። ሶሪ፣ ኦኬ? ሕጂ ክገድፈኪ ክድቅስ እየ። ሶሪ፣ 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 ሶሪ ጸዳል። ጸጋ ሰንከልከል እናበለት ንመደቀሲኣ ኣተወት። እንተ ጸዳል እሞ ካብ ጭንቀት ናብ ጭንቀት ኮይንዋ መሊሳ ዓቕላ ኣጽበበት። ኣማን ንሳብሪና ብዋትሳፕ ጽሒፍላ ክትምልሰሉ ምስ ጀመረት ጽቡቕ ተሰምዖ። ኣብ ህይወትኪ ትደልይዮ ነገር እንታይ ምስ በላ፣ ገጽ ወላዲየይ ክርኢ ኢላቶ። ገጽ ወላዲኺ ተትርኢ ኩሉ ነገር ምገደፍክዮ ዶ? መሊሱ ጸሓፈላ። ክገድፎ እየ። ሕጂ እውን ክገድፎ እሞ ይብል፣ መሊሰ ምስ ተጨነቕኩ ኸኣ ይምለሶ። ንሕቶይ ከም ተቐበልክዮ? ሳልሰይቲ ሕቶ ወሰኸ። ንሳስ ኣይትሕስወኒ፣ ርግጸኛ ኣይኮንኩን። ኣማንን ሳብሪናን ሓታታይን ተሓታቲትን ኮይኖም ዕላሎም ቀጸሉ። ኣማን ልዕሊ እቲ ጽቡቕ መልክዓ ግሉጽነታ እዩ ካብ ግዜ ናብ ግዜ እናሰነፎ መጺኡ። ድሮ እውን ደሃይ ወላዲኣ ንምርካብ ኣብ ሱዳን ዝርከቡ የዕሩኽቱ ክሓተላ ጀሚሩ ነበረ። ሳኦል ንዲቦራ ናይ መወዳእታ ዕድል ክህባ ኢሉ ናብቲ ተኣሲራትሉ ዝነበረት ገዛ ኣተወ። ብጀካ ኢዳን እግራን ካልእ ተፈቲሓ ስለ ዝነበረት ትኽ ኢሉ እዩ ናብ ዘረብኡ ኣትዩ። ዲቦራ፣ ኩሉ ገዲፍኪ ተቐበልኒ። ኣነ የፍቅረኪ እየ። ንሕቶይ ክትቅበሊ ስለ ዘይከኣልኪ እየ ናብዚ ኩሉ ሓሸውየ ኣትየ። ዝኣኽለን ጥሒነን በዓለ ማርያም ይብላ ድዩ ዝበሃል? ኣነን ንስኻን ከም ዘይንሰማማዕ እናፈለጥካ ከምዚ ትብል ምህላውካ ናይ ጥዕና ኣይቆጽሮን እየ። ሳኦል መልሲ ዲቦራ ሽዑ ንሽዑ ምስ ሰምዐ ብሕርቃን ዓይኑ ክወጻ ደለያ። ሰሚዕኪ? የዕብዮ ኣይተዕብዮ ብዘየገድስ ፍረ ዘርአይ ኣብ ማህጸንኪ እንተዘይዘሪአዮ ኣይኣነን እየ። መዓልትኺ ተጸበዪ ኢሉ ደገ ወጺኡ መቐስ ሒዙ መጸ። ነቲ ቀንዲ ካብ መልክዓ ዝኾነ ነዊሕ ጸጉራ ኣፋ ዓቢሱ ዓይና ሸፊኑ መቐስ ገይሩ ፈንጠርጠር እናበለት ኣሕጸሮ። ዓይና ከፊቱ መስትያት ኣምጺኡ እውን ኣርኣያ። ዲቦራ ብንብዓት ተሓጽበት። ሳኦል ገዲፍዋ ከይዱ። ኖህ ካብቲ ተሃሪምዎ ዝነበረ ምስ ተበራበረ፣ ሙሉእ መዓልቲ ብገመድ ተኣሲሩ ወዓለ። መቕጻዕቲ ወዲኡ ናብቲ ተመዲብዎ ዝነበረ ኣሃዱ እንዳ በጠሎኒ መለስዎ። ህይወት ውትድርና ብጀካ ኣብ ሳዋ ኣብ ካልእ ስለ ዘይፈልጦ ቀልጢፉ ክቕበሎ ኣይከኣለን። ድሮ ግን እቲ ዘለውዎ ቦታ ኣበይ ምዃኑ ፈሊጥዎ ነበረ። ኖህ ካብቶም ኣብቲ ኣሃዱ ዝጸንሕዎ ገለ ወታደራት ሞባይል ምስ ረኣየ፣ ደሃይ ስድርኡ ክገብር ምስ ሓተቶም ንኽድውል ሃብዎ። ንገዝኡ ማለት ሓፍቱን ኣዲኡን ደዊሉ እቲ ዘጋጠሞ ምስ ነገረን እምብዛ ጓህያ። ቋሕ ኢለን ሰም ኢለን ሓደ ኖህ እዩ ነይርወን። ኖህ ዝተሰምዐን ሓዘን ምስ ተረድአ ንሱ እውን ጓሂ ተሰምዖ። ምስ ስድርኡ ተዛሪቡ ምስ ወድአ ከይረኣይዎ ከለዉ ናብ ዲቦራ ፈቲኑ ምስ ኣበየቶ ንመርሃዊ ዓርኩ ደዊሉሉ። መርሃዊ ደሃይ ዲቦራ ከም ዘየለ ምስ ነገሮ ኖህ ዓቕሉ ጸንቂቑ ኣብ ጥርዚ በጽሐ። ቴሌፎን ምስ ወድአ ናብቲ መርሓ በጠሎኒ ከይዱ ናይ ናብራ ጸገም ከም ዘለዎ፣ ኣቦኡ ስዉእ ምዃኑን ንስድርኡ ድማ ንሱ ጥራይ ከም ዝሕግዞም ነጊሩ ዝኾነ ንኽተሓባበሮ ሓተቶ። እቲ መርሓ በጠሎኒ ግን ብዘየዕግብ መልሲ ሕቶኡ ብሰንሰለታዊ መንገዲ ክመጾ ከም ዘለዎ ነገሮ። ኖህ ኮለል ከብሎ ከም ዝደለየ ተረዲኡ ደጊሙ ንኽተሓባበሮ ምስ ለመኖ መርሓ በጠሎኒ ኣቐበጸ። ኖህ ብሕርቃን ነታ ኣብ ጣውላ ዝነበረት ናይቲ መራሒ በጠሎኒ ኮልት ኣልዒሉ "ትሰደኒ ዲኻ ኣይትሰደንን ኢኻ?" በሎ። እቲ መርሓ በጠሎኒ ሃንደበት ስለ ዝኾኖ ቀልጢፉ ሰንበደ። ብዘይ ልቡ እውን ወረቐት ኣውጺኡ ጸሓፈሉ። ኖህ ድሒሩ ዝመጸ ጉዳይ ማዕረ ክንደይ ከቢድ ምዃኑ ገሚቱ ነታ ኮልት ክወስዳ ኣይደለየን። ንሓላፊ ብብረት ኣፈራሪሑ ተባሂሉ ንኽንደይ ዓመታት ክእሰር ከም ዝኽእል ተረዲኡ እንታይ ከም ዝገብር ተሓዋወሶ። እታ ሓንቲ ኣማራጺት ኢሉ ዝሓሰባ ድማ ነቲ መርሓ በጠሎኒ ኣሲርዎ ክኸይድ ጥራይ እዩ። ኮይኑ ግን ንኽኣስሮ ምቹእ ኮይኑ ስለ ዘይረኸቦ በቲ ታሕተዋይ ክፋል ናይታ ኮልት ገይሩ ርእሱ ምስ ሃረሞ እቲ መርሓ በጠሎኒ ሃለዋቱ ኣጥፊኡ ወደቐ። ኖህ ኣይጸንሐን፣ ስሒቡ ኣብ ዓራታ ደቂሱ ብገመድ ኣሲሩ ኣፉ ዓቢሱ እታ ኮልት ገዲፉሉ ወጸ። ከይረኣይዎ ድማ ካብቲ ከባቢ ናይቲ ዓዲ ክርሕቕ ጀመረ። ምናልባት በታ እቲ መርሓ በጠሎኒ ዝጸሓፈሉ ወረቐት ብጽርግያ እንተኸይዱ ብሬድዮ ርክብ ተደዋዊሎም ኣብ ኬላ ክሒዝዎ ኢሉ ብእግሩ እዩ መንገዲ ጀሚርዎ። ብዙሕ ተጓዒዙ ድማ ስለ ዝመሰዮ መንገዲ ከይጠፍኦ ኢሉ ኣብ ትሕቲ ሓንቲ ዓባይ ኦም ደቀሰ። ንጽባሒቱ ንግሆ ኖህ ደቂሱ ከሎ ክልተ ሰባት ኣብ ልዕሊኡ ጠጠው ኢሎም ከለዉ ረኣየ። ብዓጊጉ ስለ ዝነበረ ርእይ ምስ ኣበሎም ቀልጢፉ ከላልዮም ኣይከኣለን። ጽቡቕ ገይሩ ምስ ረኣዮም ግን ጓሶት ኮይኖም ጸንሑ። ኖህ እንታይ ከም ዝብሎም ሕቶ ሰኣነ። ካበይ መጺኡ ናበይ ይኸይድ ከም ዘሎ እውን ነቲ መንገዲ ረሲዕዎ ነይሩ። ብጌጋ መሊሱ ናብቶም ኣሃዱኡ ከይምለስ ፈሪሑ ድማ ነቶም ጓሶት መንገዲ ክሕብርዎ ሓተቶም። እቶም ጓሶት እውን እቲ ዝደልዮ መንገዲ ሓበርዎ። ኖህ ድሕሪ ክንደይ ነዊሕ ጉዕዞ ብሎኮ ኣስመራ በጽሐ። ኣብ ጅብኡ ዝኾነ ሰልዲ ስለ ዘይነበሮ ናይ ኣውቶቡስ ሰልዲ ዝረኸበሉ ሰብ እንተረኸበ ጽግዕ ኢሉ ክልምን ጀመረ። ገሊኦም የብልናን በልዎ። ንሓንቲ ጓል ምስ ሓተታ ግን ኩሉ ነገሩ ኣከዳድንኡ እቲ ከፊእዎ ዝነበረ ኣካላቱ ሪኣ 20 ቅርሺ ሃበቶ። ኖህ ግን ናይ ኣውቶቡስ 3 ቅርሺ ጥራይ ከም ዝደሊ ምስ ነገራ ደሓን ንኻልእ ይኾነካ ኢላ ኣይተቐበለቶን። ብሓንቲ ኣውቶቡስ ተሰቒሎም ይኸዱ ብምንባሮም እታ ጓል ድማ ዝኾነ ጸገም ኣጋጢምዎ እንተዘይኮይኑ ለማኒ ከም ዘይኮነ ኣስተውዓለት። ኣብ መወዳእታ ፌርማታ ምስ በጽሑ ቁጽሪ ቴሌፎን ተለዋዊጦም ተፈላለዩ። ኖህ ድኻሙ ከይጸብጸበ ብጉያ ናብ ኣንጎሎታት ገዛውቶም ኣተወ። ገዝኡ ምስ በጽሐ እውን ናይ ገዝኡ መፍትሕ እቲ ዝሓዞ ወተሃደር ወሲድዎ ስለ ዝነበረ መኽፈቲ ከም ዘይብሉ ፈሊጡ ሰበሮ። ነታ ሓቢእዋ ዝነበረ ሞባይሉ ካብ ትሕቲ ዓራት ኣውጺኡ ናብ ስድርኡ ደዊሉ ካብ ውትድርና ከም ዘምለጠ ነጊርዎም። ኣይጸንሐን እውን ንዓርኩ መርሃዊ ደዊሉ ኩሉ ነገሮ። እቶም ኣሃዱኡ መጺኦም ክሒዝዎ ይፈርሕ ስለ ዝነበረ ክዳውንቱ ቀያይሩ እቲ ዘገድሶ ንብረት ሒዙ ብሓድሽ መፍትሒ ገዝኡ ዓጽዩ ናብ መርሃዊ ዓርኩ ከደ። ንዲቦራ ኣበይ ኢሎም ክደልይዋ ከም ዝኽእሉ ቦታ ምግማት ሰኣኑ። ናብ ኣዲኣ ከይዶም እንተተዛሪቦማ መሊሳ ከም ትሻቐል ተረዲኦም ክኸድዋ ኣይመረጹን። ግን ምናልባት ከኣ ኣብ ገዛኣ ኮይና ዝኾነ ነገር ኮይና ከይትኸውን ብምባል ንገዛኣ ከዱ። ወላዲታ ርግኣት ግን ኣብ ገዛኣ ብጓሂ ተኾርምያ ጸኒሓቶም። ብዛዕባ ዲቦራ ምስ ሓተትዋ እውን በንጻሩ ንሳ ካብኦም ሓበሬታ ክትጽበ ጸኒሓ። ናብ ፖሊስ ሓቢራ ክትወጽእ ከላ ድማ ንዲቦራ ከም ዘይረኣየታ ነገረቶም። ኖህን መርሃውን ኣጆኺ ኣይትሻቐሊ ክንረኽባ ኢና ኢሎም ሞራል ሂቦም ተፋነውዋ። ስማዕ እንዶ መራ፣ ብዛዕባይ ንዲቦራ ነጊርካያ ዲኻ? እወ ነጊረያ ነይረ፣ ብጣዕሚ ከማን ሓዚና። ሓድሽ ነገር እንተሎ ንገረኒ ኢላትኒ ነይራ። ቅድሚ ንስኻ ምድዋልካ ደሃያ ክገብር ደዊለላ ነይረ። ሽዑ እያ ከማን ቴሌፎን ኣብያትኒ። ቅድሚ ሕጂ እንተተጨኒቓ ባጽዕ ከይዳ ከም ትዛወር ተዕልለኒ ነይራ፣ ግን ርግጸኛ ኣይኮንኩን። እንተ ኸይዳ ኸኣ ዋላ ከይሓደረት እያ ትምለስ ነይራ። ማዕረ ክንድዚ ትጠፍእ ኣይነበረትን። ሞባይላ ኸኣ ምሰርሐት። ኖህ ንባጽዕ ክትከይድ ከም ትኽእል ጠርጢሩ እኳ እንተነበረ፣ ክሳብ ክንድኡ ኣይትጠፍእን እያ ኢሉ ግን ኣዋደቖ። እሞ እንታይ ንግበር? ኖህ፣ እዚ ጉዳይ እዚ ንፖሊስ ጥራይ ክንገድፎ የብልናን። ካብ ሱቕ ንብል ዋላ ንዓናይ እንዶ ንባጽዕ። ጽቡቕ ኣለኻ። ካብ ሱቕ ደኣ ንኺድ ንባጽዕ። ኖህ ብዘረባ ናይ መርሃዊ ዓርኩ ተሰማምዐ። ኣይጸንሑን ድማ ትኬት ኣቑሪጾም ንባጽዕ ከዱ። ባጽዕ ምስ ኣተዉ ስእሊ ናይ ዲቦራ ሒዞም ንዘዝረኸብዎ ክሓቱ ጀመሩ። ሳኦል ኣብቲ ዝነበሮ ቦታ ዕዳጋ ስለ ዘይነበረ ምስ ካልኣዩ ኣስቤዛ ክገዝኡ ንኸተማ ወጹ። ኖህን መርሃውን ንዘዝረኸብዎም ስእላ እናረኣዩ ሓትዎም። ኣጋጣሚ ኮይኑ ነቲ ምስ ሳኦል ዝነበረ ወዲ ምስ ሓተትዎ ሃንደበት ግዲ ኮይንዎ ስንብድ በለ። ይህ ዝሓወይ፣ እንታይ ደኣ ሰንቢድካ? ትፈልጣ ዲኻ? ኖህ ግብረ መልሲ ናይቲ ወዲ ርእዩ ሕቶ ሰዓበሉ። ኖ፣ እዚኣ ትመስል ጓል እምበር ክትጠፍእ ከላስ ኣደንጊጻትኒ ብምባል እቲ ወዲ ናብ ሳኦል ከደ። ሳኦል፣ ሳኦል፣ እቶም ክልተ ወዳት ትሪኦም ዘለኻ ስእሊ ናይ ዲቦራ ሒዞም ዝረኣያ እንተሎ ይብሉ ኣለዉ ኢሉ ንሳኦል ነገሮ። ሳኦል እውን ገጾም ጽቡቕ ገይሩ ረኣዮም። ንኺድ፣ ብዝተኻእለ መጠን ቦታ ክንቅይር ኣለና። ሳኦል ምስቲ ወዲ ተተሓሒዞም ከዱ። ኖህን መርሃውን ብዙሕ ኮለል ስለ ዝበሉ ብድኻም ተሰነፉ። ክዕርፉ ኢሎም ድማ ኣብ ሓንቲ ጽላል ዝነበራ እንዳ ቤት መግቢ ኣዚዞም ኣብ ደገ ኮፍ በሉ። ብድሕሪኦም ክልተ ወዳት ዕላል ከፊቶም ይዕልሉ ብምንባሮም ኖህ ዕላሎም ብዘይ ልቡ ሰሓቦ። ኣንታ ዝወዲ እኳ ዘይከውን እዩ ዝገብር ዘሎ። ብሓይሊ ሕራይ በልኒ ኢልካ ክሳብ ክንድዚ ምጭዋይ ኣሎ? ንመን ኢኻ ትዛረብ ዘለኻ? ኣንታ ነቲ ሳኦለይ። ኣሃ ንሳኦል ዲኻ? ክላእ ንስኻ ስቕ ኢላ እያ በጃኻ። እንታይ ከፊእዋ እዩ ሕራይ ዘይትብሎ? ሳኦል ብኹሉ ርኹብ እዩ። ኣነስ ከኣ ዲቦራ ማራ እያ ደስ ትብለኒ። ንሳን ጽንዓታን። እቲ ወዲ ዘረባ ምስ ቀጸለ ኖህ ጥውይ ኢሉ ክዛረቦ ምስ በለ መርሃዊ ብኢዱ ሓዞ። ዕላል ናይቲ ወዲ ሙሉእ ብሙሉእ ናይ ዲቦራ ኣፍቃሪቱ ምዃኑ ስለ ዝኣመነ ተሲኡ ነጢሩ ክሓንቆ እኳ እንተደለየ መርሃዊ ዓርኩ ብኢዱ ምስ ሓዞ ግን ዝኾነ ነገር ኣይገበረን። ስቕ በል፣ ዝኾነ ነገር ከይትገብር። ምስ ተስኡ ደድሕሪኦም ክንከይድ ኢና። ኣምላኽ ባዕሉ ኣራኺብና ኣሎ። መርሃዊ ዓርኩ ከይሰምዕዎ እንከለዉ ጽግዕ ኢሉ ንኖህ ነገሮ። እቶም ክልተ ወዳት ብዙሕ ከይጸንሑ ካብቲ ቦታ ወጺኦም ክርሕቑ ጀመሩ። ኖህን መርሃውን ግድን ክስዕብዎም ስለ ዝነበሮም ዝኣዘዝዎ መግቢ ከይበልዕዎ ምስ ጥሙይ ከብዶም ካብኦም ቁሩብ ድሕር ኢሎም ኣሰሮም ተኸተሉ። እቶም ክልተ ወዳት ካብቲ ናይ ብርሃን መንገዲ እናወጹ ናብ ጽልምት ዝበለ ኣንጎሎታት ኣተዉ። ኖህን መርሃውን ናበዮም ክኣትዉ እናበሉ እናተረበጹ ተሓቢኦም ይርእይዎም። እቶም ክልተ ወዳት ኣብ ሓደ ኣንጎሎ ኮይኖም ቴሌፎን ክዛረቡ ጸኒሖም ብዙሕ ከይጸንሐ ክልተ ኣዋልድ መጽኦም። ነናቶም ሓቒፎም ስዒሞም ድማ ናብቲ ኣብ ፊቶም ዝነበረ ብዙሕ ዘይፍለጥ መዕረፊ ጋይሽ ኣተዉ። ኖህን መርሃውን ዓቕሎም ኣጽበቡ። ክላእ ርኢኻ፣ እንተዘይትሕዘኒ ዝነበርካ ሓዲኡ ምወረደ ነይሩ። ስቕ ኢልካ ተሪፍካኒ። ኖህ ሓውሲ ናይ ጣዕሳ ዘረባ ገይሩ መርሃዊ ዓርኩ ዝገበሮ ጌጋ ምዃኑ ኣተንብሃሉ። ኖህ፣ ስቕ ኢልካ እባ ኣይትተሃወኽ። ሽዑ እውን ዲቦራ ትበሃል ኣይንፈልጥን ኢና እንተዝብሉኻ ዋላ ሓንቲ ምገበርካን ነይርካ። ብሜላ ጥራይ ኢና ክንሕልዎም ንኽእል። ኖህ ንመርሃዊ ዓርኩ ኣይመለሰሉን። ክልቲኦም ግን ድኻምን ጥሜትን ተሓዋዊስዎም ብዘይ ልቦም ኣብቲ መንደቕ ተጸጊዖም እግሮም ኣሳፊሖም ኮፍ በሉ። ተሲኦም ከይከዱ ምናልባት እቶም ክልተ ወዳት ብድሕሪኦም ከይወጹ ብምባል ካብቲ ቦታ ክእለዩ መረጹን። እንተኾነ ግን ብጣዕሚ ጠምዮም ብምንባሮም ክበልዑ ደለዩ። ምራ፣ ከም ትሪኦ ዘለኻ ኣብዚ ምሕዳርና ኣይተርፈናን እዩ። ንስኻ እሞ ተደሪርካ ምጻእ፣ ኣነ ኸኣ ብድሕሬኻ ይድረር። እታ ኖህ ዘምጽኣ ሓሳብ ንኽልቲኦም ስለ እትጠቅም መርሃዊ ኣይተቓወሞን፣ ክድረር ከደ። ኖህ ዋርድያ ናይቶም ክልተ ወዳት ኮይኑ ድሕሪ ምጽናሕ መርሃዊ ዓርኩ ተደሪሩ ምስ መጾ ኖህ እውን ብግዲኡ ተደሪሩ ተመልሰ። ኖህን መርሃውን ከብዶም እኳ ተዓንገሉ፣ ኩሉ ኮለል ዝበልዎ ድኻም ግን ክገድፎም ስለ ዘይከኣለ ኣብ መንጎ ትኽስ ይብሉ፣ ጸኒሖም ይበራበሩ። እቶም ክልተ ወዳት ከኣ ምስተን ኣዋልድ ካልኦም ይገብሩ። ኖህን መርሃውን ክልቲኦም ካብ ዝሕልውዎም በብተራ ንሓሉ ኢሎም ሓዲኦም ክሕሉ እንከሎ ሓዲኦም ኣብ መሬት ብዘይ ዝኾነ መደረቢ ክዳን ብዛሕሊ እናተሃርመ ይድቅስ። እናተበራረዩ እውን ኣብኡ ሓደሩ። ጸዳልን ጸጋን ብዘይ ልበን ክልተ መሓዙት ኮይነን፣ ክልቲአን ነናይ ገዛእ ርእሰን ጭንቀት ስለ ዝነበረን፣ ዝኾነ ናይ ምዝንጋዕ መደብ ካብ ክልቲአን እንተተላዒሉ ቀልጢፈን እየን ዝሰማማዓሉ። ሓደ መዓልቲ እውን ንኺድ ንዘናጋዕ ተባሂለን ብሓንሳብ ተተሓሒዘን ተበገሳ። ካብ ገዝአን ወጺአን እናኸዳ እንከለዋ ጸጋ ጠጠው ኢላ፣ "ሓንሳብ እስኪ ጸዳል፣ ትርእዮ ዶ ኣለኺ እቲ ደቂሱ ዘሎ?" ጸጋ ንጸዳል ብኢዳ ኣመልኪታ ነቲ ከተርእያ ዝደለየት ሓበረታ። "እንተዘይተጋግየ ኣብ ኮቦርታ ኣትዩ ዝተሸፈነ ሰብ ይርኢ ኣለኹ።" "እወ፣ ጽቡቕ ኣለኺ። ሓደ ኤርትራዊ እንድዩ ምስኪናይ፣ ኣብዚ ቀረባ ግዜ ናይ ኣእምሮ ጸገም ገይሩ ስቕ ኢሉ ኣብዚ ይውዕል ኣብዚ ይሓድር። ዝኾነ ዝፈልጦ ስድራ ኸኣ ግዲ ዘይብሉ ኮይኑ ቁሊሕ ዝብሎ ሰብ የለ። ኣነ ኸኣ ኣብ ዘለኒ ናይ ባኒ ይኾኖ ኢለ በዚ ክሓልፍ ከለኹ ሰልዲ ገዲፈሉ እየ ዝኸይድ።" ኢላ ጸጋ ደቂሱ ከሎ ኣብ ጥቓ መተርኣሱ ሰልዲ ገዲፋትሉ ከደት። ጸዳል ዋላ ሓንቲ ኣይመለሰትን፣ ብውሽጣ ግን ሰብ ሎሚ ዝረኽቦ እናበለት ሓዘነትሉ። ጸጋን ጸዳልን መንገደን ቀጸላ። ጸጋ ጓል 10 ዓመት ጓላ እኳ እንተሃለወታ ከምቲ ዝድለ ግን ግዜ ትህባን እያ። እቲ ምኽንያት ከኣ እቲ ዝነበራ ናይ ሓዳር ጌርካ ምንባር ህርፋን ስለ ዘይሰመረላ እያ። ዝበዝሕ ግዜኣ ካብ ጭንቀት ነጻ ክትከውን ብምሕሳብ ኣብ ምዝንጋዕ ተሕልፎ ነይራ። ጸጋ ምስ ገለ ካብ ስድራኣ ብሰንኪ እቲ ብዘይወግዒ ምጥናሳ ንሱ ከይኣክል እቲ ዘጥነሳ ከም ዘይመርዓዋ እናነገራ ኣስድድዮ ኢሎማ ከተስድዶ ብዘይምኽኣላ ተባኢሳ ትረኽቦም ኣይነበረትን። ብሰንኪ'ታ ሓንሳብ ዘጋጠመታ ጌጋ ኸኣ ኩሉ ግዜ ንዓኣ እናዘከረት ዕድመይ ኮለል ኮይኑ መጻኢ ህይወተይ ሓዳር ገይረ ክነብር ኣይክእልን እየ እናበለት ባዕላ ብዝፈጠረቶ ጭንቀታት ናይ መስተ ኮይና ንጓላ ከምቲ ዝድለ ካብ ዘይትኣልያ ነዊሕ ጌራ ኔራ። ጸዳል እውን ኣይ ካብ ትፈትዎም ደቃ ኣይ ካብ ሓዳር ጌራ ንበይና ትጭነቕ ስለ ዝነበረት ክልቲኤን ህይወተን ናይ ተስፋ ምቑራጽ ኮይኑ። ጸዳልን ጸጋን ናብቲ መዘናግዒ ዝበልኦ ኣትየን ክሰትያ ምስ ጀመራ ሓደ ንበይኑ ኮፍ ኢሉ ዝነበረ ወዲ ረኣያ እሞ ንኺድ ዶ ተባሃሂለን ኣይደንጎያን። ምስኡ ኮፍ ንኽብላ ሓቲተን ፍቓድ ምስ ሃበን ኣብ ጎኑ ኮፍ በላ። በቲ መስተ እናሰተያ ጽቡቕ ከዕልላ ኣምስየን። ጸዳልን ጸጋን ጽልኣት ወዲ ከም ዘይነበረን ምስቲ ማራኺ ቁመናን ኣብ ቁም ነገር ተመርኪሱ ዘዕልል ዝነበረ ወዲ ልበን ኣውዲቐን እየን ዝሰምዕኦ ነይረን። ዋላ እውን ኣብ ነንሕድሕደን ቃል ኣየውጽኣ፣ ክልቲኤን ግን ብውሽጠን ፈትየንኦ ነይረን። ኣብ መወዳእታ ግን ናይ ክልቲኤን ቁጽሪ ቴሌፎን ወሲዱ፣ ንሰን እውን ናቱ ወሲደን፣ እቲ ወዲ ክኸይድ ስለ ዝደለየ ገዲፍወን ከደ። ጸዳልን ጸጋን ብድሕሪኡ ቁሩብ ሰትየን ንገዝአን ተበገሳ። ጸዳል ኣብ መንገዲ ነቲ ጸጋ ሰልዲ ገዲፋትሉ ዝነበረት ወዲ ዘኪራ፣ ናብቲ እቲ ወዲ ደቂስሉ ዝነበረ ናይ እንዳ ጓሓፍ ዝመስል ቦታ ከይዳ፣ ጸጋ፣ ብሽምኪ ኣነ ኸኣ ነዚ ጽጉም ሓውና 5 ፓውንድ ሂበዮ ኣለኹ። ጸዳል ነቲ ተኣኽሊሉ ደቂሱ ዝነበረ ወዲ 5 ፓውንድ ገዲፋትሉ ከደት። ኣማን ናይ 2 ወርሒ ዕረፍቲ ተዋሂብዎ ስለ ዝነበረ፣ እቲ ዝተዋህቦ ዕረፍቲ ኣበይ ከይዱ ከም ዘሕልፎ ሓሲቡ፣ ነቲ ንሳብሪና ከሐጉስ ኢሉ ዝሓስቦ ዝነበረ መታን ክሰልጦ ኢሉ ባዕሉ ንሱዳን ክኸይድ ወሰነ። ኣብ ካናዳ ን6 ዓመታት ተቐሚጡ ስለ ዝነበረ፣ እቲ ዘድሊ ወረቓቕቲ ነይርዎ እዩ። እቲ ዝሰርሖ ስራሕ ድማ ጽቡቕ ክፍሊት ስለ ዝነበሮ፣ ናይ ገንዘብ ሽግር ኣይነበሮን። ኣማን ኣብ ካናዳ ካብኡ ርሒቖም ዝቕመጡ ሓደ ወድን ሓንቲ ጓልን ኣሕዋት ነይሮሞ እዮም። ኮይኑ ግን ንሱዳን ይኸይድ ከም ዘሎ ክነግሮም ኣይመረጸን። ኩሉ ነገር ኣሳሊጡ ድማ ዋላ እውን ንሳብሪና ከይነገራ ንሱዳን ከደ። ናብ ሱዳን ምስ ከደ ናብቶም ዝፈልጦም የዕሩኽቱ እዩ ኣትዩ። ህይወት ሱዳን ዋላ እውን ነዊሕ ግዜ ይውሰድ እምበር ብኡ ስለ ዝሓለፈ ይፈልጦ እዩ። ካብቲ ዛሕሊ ዝነበሮ ናይ ካናዳ ከባቢ መጺኡ ናብቲ ሙቐት ናይ ሱዳን ስለ ዝመጸ ከም ቢኬሪ ኣንጻር ኩነታት ኣየር ኮይኑካ በል ከይትነቅዕ እናበሉ እቶም የዕሩኽቱ ይዋዘይዎ ነይሮም። ኣማን ብዙሕ ኣይጸንሐን ናብቲ ቀንዲ ዘምጽኦ ጉዳይ ክኣቱ ኢሉ ስእሊ ሰለሙን እናሰነየ ሰብ ክሓትት ጀመረ። ሰለሙን ካብ ዝጠፍእ ልዕሊ 6 7 ዓመታት ስለ ዝገበረ ኣብ ሱዳን ብፍላይ ከኣ ኣብቲ ብብዝሒ ኤርትራውያን ዝቕመጥሉ ከባቢ ነቶም ንብዙሕ ዓመታት ኣብኡ ዝተቐመጡ ክሓቶም ኢሉ ናብኡ ከደ። ቁጽሮም ንኽትግምቶ ኣሸጋሪ ዝኾኑ ኤርትራውያን ድማ ሽሙን ሽም ኣቦኡን ብዓቢኡ ድማ ስእሉ ገይሩ ደሃይ ሰለሙን ንኽረክብ ኮለል በለ። ኮይኑ ግን ምስቲ ከይለመዶ ዝጸንሐ ሙቐት ናይ ሱዳን ጽልኣት ገበረሉ። እታ ቀንዲ ዝሓስባ ዝነበረ ከመይ ወላዲ ሳብሪና ብህይወት ክጸንሕ ይኽእል፣ ኩሎም ስድራ ከመይ ይሕጎሱ እዩ ዝሓስብ ነይሩ። ተስፋ ከይቆረጸ ደኺመ ከይበለ ንምዝንጋዕን ዕረፍትን ግዜ ከይሃበ ድማ ስርሑ ቀጸለ። ኣብ ሓደ ሻርዕ 60 ዝበሃል ምስ በጽሐ ንሓንቲ እንዳ ቡን ዝነበራ ሰበይቲ ምስ ሓተታ ግን ንሰለሙን ትፈልጦ ኮይና ጸንሐት። ሰለሙን ድልዱል ነብሲ ዝነበሮ፣ ሕብሪ መልክዑ ናብ ጸሊም ዝኸደ፣ ዓይኑ ፍሩያት፣ ፍሽኽትኡ ማራኺ ኮይኑ፣ ምስ ኖህ ሓዉ ግን ዋላ እውን ነናቶም ጽባቐ ይሃልዎም ዝመሳሰሉ ግን ኣይነበሩን። እታ ሰበይቲ እውን ነቲ ክሃስስ ዘይክእል ምስሉ ዘኪራ ብዙሕ ከይጸንሐት እያ ፈሊጣቶ። ኣማን እቲ ስእሊ ኣርኢ ምስ ኣበላ ሽም ከይነገራ እንከሎ'ያ እዋይ ሰለሙን ወደይ ኢላ ዘኪራቶ። ኣማን እታ ሰበይቲ ንሰለሙን ትፈልጦ ኮይና ብምጽንሓ ብውሽጡ ተሓጎሰ። ንፍቕሪ ኢሉ ዝገብሮ ዝነበረ መስዋእቲ ኣብ ልቢ ሳብሪና ሓወልቲ ክስርሓሉ ድማ ተመነየ። እታ ሰበይቲ ኣበይ ከም ትፈልጦን ሕጂ ኣበይ ክህሉ ከም ዝኽእል ክሓታ ኢሉ ኮፍ መበሊ ስሒቡ ኣብ ጥቓኣ ኮፍ በለ። ይቕሬታ ማማ፣ ይርብሸክን ኣለኹ። ኣነ ደሃይ ሰለሙን ደልየ ካብ ካናዳ መጽየ ዘለኹ። እንተዘይ ኣሸጊረክን ብዛዕባኡ ክትነግራኒ ደልየ ነይረ። ኣማን ስክፍታ ብዝዓብለሎ ነታ ሰበይቲ ሕቶ ኣስዓበላ። ዝወደይ፣ ቅድም ግን ንስኻ እንታይ ኢኻ? ኣማን እንታይ ኢሉ ከም ዝምልሰላ ሕርብት በሎ። ሰብኣይ ጓሉ እየ ከይብላ ምስ ሳብሪና ዝወድኦ ነገር ኣይነበሮን። ቤተሰብ እየ እንተኢልዋ ድማ ምናልባት ቤተሰቡ ትፈልጦም እንተነይራ ዝኾነ ሕቶ ተሓቲቱ ክምልስ ስለ ዘይክእል ሓሲኻ ተባሂሉ ብዛዕባ ኩነታት ሰለሙን ኣይነግረካን ኢላ ከይትኣብዮ ፍርሒ ኣሕደረ። ኣማራጺ ነበሮን ምስ ደንጎየ ዝበለት ትበል ኢሉ ቤተሰብ እየ ኢልዋ። ጽቡቕ ዝወደይ፣ ሰለሙን ካብ ኤርትራ ምስ ወጸ ኣብዛ እንዳ ጎረቤተይ ዘላ ቤት መግቢ ይሰርሕ ነይሩ። ሰለሙን ብጣዕሚ ህርኩት፣ ስራሕ ዝፈቱ ሰብ እዩ። ቤተሰቡ ካብ ኮንካ እኮ ትፈልጦ ኢኻ፣ ምንጋር ኣየድልየካን እዩ። ክልተ ደቂ ማለት ሓንቲ ጓል ሓደ ወዲ ወሊዱ ከም ዝመጸ ነጊርኒ ነይሩ። ብድሕሪኡ ኣብዚ ቁሩብ ስራሕ ስለ ዝዘሓሎ በተን ዝኣከበን ገንዘብ ገይሩ ካብትን ካብትን ኢሉ ገንዘብ ኣራርዩ እምበር እኮ ብጽፍሪ ዝናበር ነይሩ። ዝበዝሕ ሰብ ከም ዝትሪኦ ካብ ኤውሮጳ ኣሜሪካ ተሓዊሉ እዩ ዝናበር። ንሱ ግን ብረሃጹ እዩ ዝነብር ነይሩ። ግዳስ ናብቲ ዝጀመርኩልካ ክመልሰካ። እተን ይኣኽላኒ እየን ዝበለን ገንዘብ ኣኻኺቡ፣ ኣነስ ኣብዚ ስራሕ ስለ ዝዘሓለኒ፣ ዝሓሸ ኣታዊ ዝረኽበሉ፣ ዋላ ከምዞም ኣሕዋተይ ንእስራኤል ክብገስ እየ ይብለኒ። ኣነ ብዙሕ ኣይተቓወምክዎን። ንእስራኤል ክኣቱ ኢሉ ንግብጺ ከም ዝኸደ ይፈልጥ። ብድሕሪኡ ግን ዝኾነ ሃለዋቱ የብለይን። ተዝኣቱ እኳ ምደወለለይ ይብል ነይረ። ምናልባት ከኣ ዘይጠዓሞ ይኸውን እናበልኩ ድማ ሰናይ ይምነየሉ ነይረ። ሕጂ ንስኻ ደሃዩ ክደሊ መጽየ ምስ በልካኒ፣ ብውሽጠይ ዝሓዘንክዎ ጓሂ እንቋዕ ኣይትሪኦ። እንድዒ እምበር ኣብቲ ግዜ እቲ መንገዲ ግብጺ ሕማቕ እዩ ነይሩ። ገለ ደኣ ኣብ ግብጺ ዝኾነ ገይሮሞ ከይኮኑ እየ ዝጥርጥር። ብምባል እታ ዓባይ ሰበይቲ ዳርጋ ታሪኽ ህይወቱ ብዝመስል ጽቡቕ ጌራ ነገረቶ። ኣማን ብውሽጡ ብዙሕ ሓሰበ። እንታይ ከም ዝውስን ጨነቖ። ናብ ኣዕሩኽቱ ተመሊሱ መንገዲ ግብጺ ከመይ ከም ዝኾነ ሓተቶም። ንሶም ግን ብስግረ ዶብ ኣስጋኢ ምዃኑ፣ ውሕስነት ከም ዘይብሉ፣ እንተተኻኢሉ ንዓዱ ተመሊሱ ብሌጋል ካብ ካናዳ ንግብጺ ክኸይድ ከም ዘለዎ መኸርዎ። ኣማን ግን ክሳብ ከምኡ ዝገብር ልዕሊ ክልተ ኣዋርሕ ከም ዘድልዮ ተረዲኡ፣ ድሮ እውን ካብኣተን ተፋሪቐን ስለ ዝነበራ ካልእ ኣማራጺ ክሓስብ ተገደደ። እንተኾነ ግን ወረቐት ስለ ዝነበሮ ብኣውቶቡስ ገይሩ ብሕጋዊ መንገዲ ክኸይድ ከም ዝኽእል ኣረጋገጸ። ትኬት ኣቑሪጹ ድማ ነቲ ሽሕን ገለን ኪሎ ሜተራት ዝሽፍን መንገዲ ጉዕዞ ንግብጺ ጀሚሩ ብሰላም ኣተወ። ኣብ ግብጺ ከምቲ ዝድለ ብዙሓት ኤርትራውያን ክረክብ ኣይከኣለን። ዝቕበሎ ሰብ ስለ ዘይረኸበ ኣብ ሆቴል እዩ ነይሩ። ካብቲ ሆቴል ወጺኡ ገለ ሓበሻ እንተረኸበ ኮለል ክብል ጀመረ። ኣብቲ ጎደናታት የማን ጸጋም እናበለ ሓደ ሓበሻ ብማዕዶ ረኣየ። መካይን ይሓልፋ ብምንባረን ካብ ቅድሚኡ ከይተኸወለ እንከሎ ክረኽቦ ኢሉ ተብተብ እናበለ ክሰግር ደለየ። እተን መካይን መሊሰን ስለ ዝበዝሓ እቲ ወዲ ከርሕቕ ጀመረ። ኣማን ነተን መካይን ብኢዱ ገይሩ ሓንሳብ ሓንሳብ ምልክት እናገበረ ንሰን ክላክ እናገበራ ጽርግያ ሰገረ። ነቲ ወዲ ኣርኪቡ እንተተዛረቦ ግን እቲ ወዲ ኢትዮጵያዊ ኣምሓርኛ ጥራይ ዝዛረብ ኮይኑ ትግርኛ ክምልሰሉ ኣይከኣለን። ዋላ ብእንግሊሽ እንተተዛረቦ እንግሊሽ እውን ኣይክእልን ነይሩ። ኮይኑ ግን ኣማን ብተደጋጋሚ ግዜ ሓንሳብ ብትግርኛ ሓንሳብ ብእንግሊዝኛ ኤርትራ ይጠቕሳ ብምንባሩ እቲ ኢትዮጵያዊ ከም ዝተረድኦ ክምልሰሉ እኳ እንተዘይከኣለ ገለገለ ኤርትራውያን ዝርከብሉ ቦታ ግን ቁሩብ ምስኡ ተጓዒዙ ብርሑቕ ሓበሮ። ኣማን ነቲ ወዲ ኣመስጊኑ ናብቲ ቦታ ምስ ከደ ሓደ ኤርትራዊ ኣብ ሓንቲ እንዳ ሻሂ ኮፍ ኢሉ ጸንሖ። ኣብታ ሰብ ዘይነበራ ኣብ ጥቓ እቲ ወዲ ዝነበረት ሴድያ እናመልከተ ኮፍ ንኽብላ ምስ ሓተቶ እቲ ወዲ ብዘይ ስክፍታ ሕራይ በሎ። ኣማን ኣብ ጥቓ እቲ ወዲ ኮፍ ኢሉ ከመይ ከዕልሎ ከም ዝኽእል እናሓሰበ እቲ ወዲ ባዕሉ፣ "ሰላም ዝሓወይ፣ ኣብዚ ዲኻ ትቕመጥ ወይስ ጋሻ ኢኻ?" "ኖ፣ ኣነስ ጋሻ እየ። ንስኻኸ ኣብዚ ዲኻ ትቕመጥ?" ኣማን መታን ንምሕታት ክጥዕሞ ኢሉ ነታ እቲ ወዲ ዝጀመራ ሕቶ ኣራጎዳ። "እወ፣ ኣነ ደኣ ኣብዚ እየ ዝቕመጥ። ንኽንደይ እዋናት ደኣ ኣብዚ ጸኒሕካ ወደይ?" "ሕጂ ደኣ ዳርጋ ሳልሳይ ዓመተይ ገይረ ኣለኹ።" ኣማን ብድፍረት ናብቲ ዘምጽኦ ጉዳይ ክኣቱ ስለ ዘይደለየ ብዛዕባ ናይቲ ዓዲ ኣነባብራ ዘለዎ ሕማቕን ጽቡቕን ኣዕሊሎም ናብ ጉዳዩ ክኣቱ ደለየ። "ስማዕ እንዶ ዝሓወይ፣ ኣነስ ደሃይ ሓደ ቤተሰበይ ክደሊ እየ ካብ ካናዳ ንሱዳን መጽየ። ኣብ ሱዳን ከኣ ንግብጺ ከይዱ ምስ በሉኒ እየ ናብዚ መጽየ። ሕጅስ እንታይ ከተሓባበረኒ ትኽእል? ኣብዚ ኤርትራውያን ኣበይ እዮም ብብዝሒ ዝርከቡ?" ኢሉ ኣማን እታ ተገድሶ ሕቶ ሓተተ። "ክንደይ ዓመት ድዩ ገይሩ ቤተሰብካ ካብ ዝጠፍእ?" "ሕጂ ደኣ ልዕሊ ሽዱሽተ ሸውዓተ ዓመታት ገይሩ ኣሎ።" "እሞ ልዕሊ ሽዱሽተ ሸውዓተ ዓመታት ደሃይ ዘይብሉ እንተኾይኑ፣ እዚ ወዲ ደኣ እንድዒ እምበር ብህይወት ዘየለ ክኸውን ይኽእል እዩ። ምናልባት ከኣ ኣበይ ቦታ ምዃኑ እኳ ተዘይፈለጥናዮ፣ ብዙሓት ኤርትራውያን ገሊኦም ተኣሲሮም ኣለዉ ይብሉና፣ ገሊኦም ጊላታት ኮይኖም ኣብ ርሑቕ ገጠራት ይነብሩ ኣለዉ ይብሉና፣ ገሊኦም ካብዚ ሃገር ወጻኢ ሰራሕተኛ ኮይኖም ኣብ ርሑቕ ከባቢታት ንኽሰርሑ ዝተሸጡ ኣለዉ ይብሉና። ግን እዚ ኩሉ ነገር ኣበይን ብኸመይን ከም ዝፍጸም ኣይንፈልጦን ኢና። ብዕላል ጥራይ ኢና ንሰምዕ። እቲ ጸገም ንሕና ኤርትራውያን ተሓባቢርና ዝኾነ ነገር ከይንገብር ንውልቅና ጥራይ እናሓሰብና። ግን ምናልባት ተኣሲሩ እንተኾይኑ ገንዘብ እናኸፈልካ ኣብቲ ዓበይቲ ቤት ማእሰርትታት ክትደልዮ ትኽእል ኢኻ። ካብዚ ከተማ ተውጺኦሞ ግን ክንደየናይ ከይትረኽቦ" ኢሉ እቲ ወዲ ንኣማን ተወሳኺ ዝኾነ ስራሕ ወሰኸሉ። ኣማን ኣይክምለስ ኣይሓሳቡ ክቕጽል ፍርቃ ፍርቂ ኮነ። "ስቕ ኢለ ዝደክም ዘለኹ ብህይወት ዘየለ ክኸውን ይኽእል፣ ወይ ከኣ ናብ ካልእ ወሲዶሞም ይኾኑ። ደሓን እንተኸሰርኩ ገንዘበየ፣ ገንዘብ ከኣ ተመላሳይ እዩ" ብምባል ክፍትን ከም ዘለዎ ነብሱ ኣእመና። እተን ዝነበርኦ ገንዘብ ሒዙ ድማ ንኽደልዮ ተበገሰ። ኖሆን መርሃውን ምስ ወግሐ ክልቲኦም ተሲኦም እቶም ኣወዳት ክሳብ ዝወጹ ይጽበይዎም ነይሮም። እንተኾነ ግን እቶም ኣወዳት ሰዓት 10 ኮይኑ ክወፁ ስለ ዘይከኣሉ ክሳብ ብኻልእ ማዕጾ ወፂኦም ኣለዉ ዝብሉ ኮኑ። 10 ሓሊፉ 11 ምስ ኮነ ተስፋ ቆሪጾም ኖህ ንኺድ ኢሉ ነታ ሆቴል ሕቑ ሂብዋ ምስ ከደ እተን ክልተ ኣዋልድ ካብቲ ሆቴል ወፃ። መርሃዊ ንኖህ ኣርኪቡ ብኢዱ እናተንከፈ ወፂን በሎ። ኖህ ተስፋ ገይሩ እቶም ክልተ ወዳት ክሳብ ዝወፁ ኣብቲ ብዙሕ ዘይረአ ኣንጎሎ ኮይኖም ተጸበይዎም። ኣይጸንሑን ድማ እቶም ክልተ ወዳት ወፁ። ኖህን መርሃውን ርሕቐቶም ሓልዮም እግሪ እግሮም ሰዓብዎም። ከይዶም ከይዶም ድማ እቶም ክልተ ወዳት ቅባሕባሕ እናበሉ ካብቲ ካብ ከተማ ውፅእ ኢሉ ዝርከብ ዝነበረ ጽምው ዝበለ ቦታ እንትርፎ ዝኣረገ ንብረት ዝጓሓፎ ካልእ ዘይነበሮ ከባቢ ኣምርሑ። ሳኦል ዝፈከሮ ቃል ከተግብር ኢሉ ንዲቦራ ናብ ካልእ ዓራት ዘለዎ ገዛ ክወስዳ ኢሉ መጸ። ዲቦራ፣ ሕጂ ነቲ ትወልድዮ ውላድ ዝኸውን ሽም መሪጽ ክጽንሒ። ብፍቶት ኣቢኸ እንዲኺ? ባዕልኺ ንነብስኺ ፈሊጥክያ። ንዓይ ከሲስኪ ኣይተድምዕለይን ኢኺ። ጽባሕ ንግሆ እውን ኣብዛ ዓዲ ትረኽብኒ ይመስለንን። ወድኻ ረኣዮ ጎቢዝልካ ኢልኪ ግን ስእሊ ክትሰድለይ ክጽበየ። ሳኦል ካብ ብንእሽትኡ ዝጀመሮ ህልኽን ጸይቂ ተግባርን እናሳዕረሮ መጺኡ ህይወት ብዙሓት ካብ ዘበላሹ ነዊሕ እዩ ቁጺሩ። ግዳ ሓቅስ እቲ ሕማቕ ባህርያቱ እናሰዓሮ እምበር ካብተን ዝቐረበን ኣዋልድ ንዲቦራ ይፍቂርዋ ነይሩ። ግን እቲ ንኽሕከኽ ኣሸጋሪ ዝኾነ ግብሩ ካብ ግዜ ናብ ግዜ እናኸፍአ ምስ ከደ ግን ኩሉ ነገር ክዕረ ከም ዘይክእል እናፈለጠ እዩ ክፉእ ግብሩ ዝቕጽሎ ነይሩ። ሳኦል ንዲቦራ ናብ ካልእ ገዛ ንኽወስዳ ምስ ካልኣዩ እናተቐረበ እንከሎ እቶም ክልተ ወዳት መጹ። ዝኾነ ኣይተዘራረቡን። ንዲቦራ ኢዳ ጥራይ ኣሲሮም ቦታ ንኽቕይሩላ ካብቲ ገዛ ኣውጽዋ። ኖህን መርሃውን እቶም ኣወዳት ቁሩብ ቀዲሞሞም ስለ ዝነበሩ ድሒሮም ኣብቲ ቦታ በጽሑ። ሳኦል ንዲቦራ እናውፅኣ እንከሎ ኖህ ብርሑቕ ረኣዮ። ግን ዲቦራ ድያ ኣይኮነትን ምእማን ሰኣነ። መርሃዊ፣ እዛ ምስቶም ኣወዳት ዘላ ዲቦራ ድያ ኣይኮነትን? ኖህ መልክዕ ኣፍቃሪቱ ስለ ዘጠራጠሮ ንመርሃዊ ዓርኩ ኣረጋጊጹ ንኽነግሮ ሓተቶ። መርሃዊ ዲቦራ ምዃና እኳ ኣረጋጊጹ እንተነበረ ንኖህ ምስ ነገሮ ተሃዊኹ ዝኾነ ስጉምቲ መታን ከይወስድ ግን ቀስ ኢሉ ክነግሮ ወሲኑ። ስምዓኒ ኖህ፣ በጃኻ ዝኾነ ስጉምቲ ተሃዊካ ከይትወስድ። እዛ ጓል ዲቦራ እያ። ንሶም ብዙሓት ስለ ዝኾኑ ኣዘንጊዕና ዝኾነ እንተዘይጌርናዮም ክሃስዩና እዮም። ሕጂ ቀስ ኢልና ብድሕሪኦም መጺና ክንሃርሞም ኣለና። ሰሚዕካኒ ዶ? መርሃዊ ስቕ ኢሉ እምበር ዝዛረብ ነይሩ። ዲቦራ እያ ምስ በሎ እቲ መልክዓ ዘይምስል መሲሉ እቲ ዝፈትዎ ጸጉራ ተቖሪጹ ምስ ረኣዮ ኖህ መርሃዊ እናጸውዖ ዝኾነ ከይወሰነ ፈዚዙ ኣብታ ዘለዋ ኮፍ በለ። ኖህ ንዘረባ ዓርኩ መርሃዊ ሰሚዑ ክምልሰሉ ብዘይምኽኣሉ መርሃዊ ኩነታት ዓርኩ ክፈልጥ ንኖህ ብኢዱ ገይሩ ትንክፍ ትንክፍ ኣበሎ። ኖህ ሕጂ እውን ወላ ሓንቲ ይበለን። ሳኦል ንዲቦራ ኣብ ላዕለዋይ ክፋል ጸጋማይ ኢዳ ሒዙ፣ እቶም ሰለስተ የዕሩኽቱ ድማ ደድሕሪኡ እናሰዓቡ ናብታ ክኣትዋ ዝደለየ ገዛ ምስ ቀረቡ፣ ሳኦል ንሰለስቲኦም ዓይኑ ጸቐጠሎም። ኣይጸንሑን፣ መንገዶም ቀይሮም ናብቲ ንሸነኽ የማን ዝነበረ ብዚንጎ ዝተሰርሐ ገዛ ኣላገሱ። ሳኦል እውን ንዲቦራ ሒዝዋ ናብቲ ገዛ ኣተወ። ኣታ ኖህ፣ ንዓ ብሓዲኡ ንግበር፣ ሒዝዋ ኣትዩ ኣሎ ናብቲ ገዛ። እንታይ ክሳብ ዝገብራ ትጽበ ኣለኻ? መርሃዊ እውን ሳኦል ክከታተሎ ጸኒሑ ንኖህ ነጊሩ ዝኾነ ስጉምቲ ክወስዱ ደለየ። ኖህ ዋላ ሓንቲ ክምልስ ወይ እውን ስጉምቲ ክወስድ ኣይተረኣየን። ፈዚዙ ናብ መሬት እናጠመተ ስቕ በለ። መርሃዊ ብኹነታት ኖህ ዓርኩ ሓሪቑ ንዲቦራ ኣሕሊፉ ክህባ ስለ ዘይደለየ ባዕሉ ናብቲ ሳኦል ንዲቦራ ሒዝዋ ዝኣተዎ ገዛ ክኸይድ 3-4 ሜትሮ ካብ ኖህ ርሕቕ ምስ በለ ኖህ ርእሱ ሒዙ ኣብ መሬት ኣሳፊሑ ኣንፈጥፈጠ። መርሃዊ ከይርእይዎ ድንን ድንን እናበለ ክኸይድ ጸኒሑ ድምፂ ናይ ሰፋሕፋሕ ሰሚዑ ንድሕሪት ግልጽ ምስ በለ ዘይሓሰቦ ርእዩ ብስንባደ ንዲቦራ ረሲዑ ተመሊሱ ነቲ ርእሱ ሒዙ ዘንፈጥፍጥ ዝነበረ ኖህ ክረድእ ዝከኣሎ ገበረ። እንተኾነ ግን ኖህ ነቲ ብኽልተ ኢዱ ኣጣሚሩ ሒዝዎ ዝነበረ ዳሕራይ ክፋል ርእሱ ክፍንዎ ኣይከኣለን። መርሃዊ ዝገብሮ ምስ ጨነቖ ነቶም ከም ሸይጣውንቲ ኮይኖም ዝስምዕዎ ዝነበሩ ሳኦልን ግሩፑን ክሳብ ርዱእ ንኽብሎም ደለየ። ብዙሕ ከይጸንሐ እውን ተሲኡ ዓው ኢሉ ክጽውዕ እናተዳለወ ኖህ ምፍጥፋጥ ገዲፍዎ ርእሱ ጥራይ ሒዙ ኣብ መሬት ኣሳፊሑ ስቕ በለ። መርሃዊ ነቲ ከይፈተወ ክጽውዖም ሓሲቡ ዝነበረ ኣቋሪጹ ናብ ኖህ ቀሪቡ ሓፍ ኣቢሉ ኣብ ኣፍ ልቡ ኣጸጊዑ ሓቖፎ። ኖህ በብቑሩብ ሃለዋቱ ፈሊጡ ነቲ ዘርጊሕዎ ዝነበረ እግሩ ኣኪቡ ነብሱ ክኢሉ ኮፍ ኢሉ ደኒኑ ንመሬት ጠመተ። መርሃዊ ኖህ ዓርኩ ከምቲ ኮይንዎ ዝነበረ ኮይኑ ርእይዎ ስለ ዘይፈልጥ፣ ዋላ እውን እንታይ ኮንካ ኢሉ ንኽሓቶ ድፍረት ሰኣነ። ስቕ ኢሉ ግን ዘምጽኦ ለውጢ ከም ዘይብሉ ፈሊጡ ክዛረቦ ጽግዕ ምስ በለ፣ ኖህ ሃንደበት፣ "መርሃዊ፣ ዲቦራ ኸ ናበይ ከይዳ?" ኢሉ ዘይተጸበየ ሕቶ ንመርሃዊ ሰዓበሉ። መርሃዊ እንታይ ከም ዝምልሰሉ ተሓዋወሶ። "ቅድም ደሓን ዲኻ ንስኻ? እንታይ ኢኻ ኮንካ ጸኒሕካ? ኣሻቒልካኒ እኮ፣ ከምዚ ኮንካ ርእየካ ኣይፈልጥን እየ።" መርሃዊ ኖህ ከይተረጋግአ መሊሱ ከይሓምም ስለ ዝፈርሐ፣ ኩነታት ዲቦራ ክነግሮ ኣይደለየን። "ንዓይ እውን ንመጀመርታ ግዜ እዩ ከምዚ ክኸውን። እቲ ጸገም ተረዲኡኒ ኣሎ። ደሓር ክነግረካ እየ። ሕጂ ግን ደሓን እየ፣ ንኺድ ናብ ዲቦራ።" ኖህ ናብ ዲቦራ ክኸይድ ተስአ። መርሃዊ ኣነ ክመርሐካ ኢሉ ኣበይ ከም ዘለዉ ነጊሩ መሪሕዎ። ቀስ ኢሎም እናረገጹ ኣብቲ ሳኦልን ዲቦራን ዝኣተውዎ ገዛ በጽሑ። መርሃዊ ነቲ ማዕጾ ቀስ ኢሉ ምስ ከፈቶ፣ ኣብ ቅድሚኡ ዘሕርቕን ዘሕዝንን ነገር ጸንሖ። ነቲ ዝረኣዮ ኖህ ንኸይርእዮ ፈርሐ። ምርኣዩ ከም ዘይተርፎ ግን ርጉጽ ገበሮ። ሳኦል ዝባኑ ንመርሃዊ ሂብዎ ብምንባሩ፣ ብድሕሪኡ እንታይ ከም ዘሎ ኣይረኣዮን ነይሩ። እታ ተሪፋቶ ዝነበረት ካምቻ ለጒሙ ግልጽ ክብል፣ መርሃዊ ካብቲ ኣብቲ መንደቕ ተጸጊዑ ዝነበረ ጣውላ ገይሩ ርእሱ ምስ ሃረሞ ኣይጸንሐን፣ ሃለዋቱ ኣጥፊኡ ወደቐ። ዲቦራ ደኒና ክትበኪ ጸኒሓ፣ ብዘይ ልባ ተሲኣ ኣውያት ዳሕዳሓቶ። ኖህ ናብቲ ገዛ እትው ምስ በለ ከይጸንሑ፣ እቶም ሰለስተ ወዳት መጹ። እቶም የዕሩኽቲ ንሳኦል ዓርኮም ኣብ መሬት ወዲቑ ምስ ረኣይዎ፣ ንኖህን መርሃውን ክሃርምዎም ተዳለዉ። ኖህን መርሃውን በቲ ሓደ ወገን ኮይኖም፣ እቶም ሰለስተ ወዳት ድማ ብፊቶም ብምዃን መን ቀዲሙ ባእሲ ይጀምር ተፋጣጥ ኮነ። ካብቶም ሰለስተ ወዳት ጉልብት ዝበለ ናብ ኖህ ቀሪቡ፣ ኢዱ ሰዲዱ ክሃርሞ ምስ በለ፣ ኖህ ድንን ኢሉ ሰሓቶ። እቶም ክልተ ወዳት ድማ ናብ መርሃዊ ቀሪቦም ኣካበብዎ። ንመርሃዊ ንመኖም ከም ዝሃርም እናሓሰበ እንከሎ፣ ዘይተጸበዮ ሓደ ካብቶም ክልተ ወዳት ኣብ የማናይ ክፋል ገጹ ብኻስቶ ተሃረሞ። ኣይጸንሐን እውን እቲ ካልኣይ ወዲ ኣብ ክልተ ቅልጽም ኢዱ ሒዙ ብክልተ እግሩ ምስ ሃረሞ፣ መርሃዊ ምሉእ ብምሉእ ወደቐ። እቶም ኣወዳት እውን ከም ዝጥዕሞም ገይሮም ክሃርምዎ ጀመሩ። ብኹሉ ነገር ተዳኺማ ዝጸንሐት ዲቦራ ንመርሃዊ ክሃርምዎ ሪኣ ሕርቃና ስለ ዘይተቋጻጸረት፣ ናይ ፈራሓት ኣደፋፍኣ ገይራ ነቲ ሓደ ወዲ ምስቲ መንደቕ ኣጋጨወቶ። እቲ ካልኣይ ንዲቦራ ብጽፍዒት ምስ ሃረማ ከይጸንሐት ኣብቲ ዓራት ወደቐት። በቲ ዲቦራ ዝገበረቶ መርሃዊ ንኽትስእ ዕድል ረኺቡ ቀልጢፉ ተስአ። ኖህ ምስቲ ሓደ ጉልብት ዝበለ ወዲ በቲ ተሃራረሙ። እቲ ዲቦራ ዝሃረመቶ ወዲ ድማ ክሳብ ምምትሳእ ዝስእን ኣብ መሬት ወዲቑ ሰፋሕፋሕ ይብል። መርሃዊ ተሲኡ በታ ንሳኦል ዝሃረሞ ጣውላ ገይሩ ነቲ ንዲቦራ ዝጸፍዓ ወዲ ኣብ ዳሕራይ ርእሱ ምስ ሃረሞ ደጊሙ ኣይተስአን። ኖህ ድሕሪ ክንደይ ቃልሲ ነቲ መባእስቱ ከዳኽሞ ጀመረ። ኣብ መወዳእታ ድማ ብእግሩ ምስ ደፍኦ ማዕጾ ሰይሩ ኣብ ደገ ወደቐ። ኖህ ንዲቦራ ምስ ረኣያ ገለ ክዳና ደም ተጸይቑ ስለ ዝረኣዮ ሳኦል ከም ዝዓመጻ ርዱእ ገበሮ። ዲቦራ እንታይ ከም ዘጋጠማ ኖህ ከም ዝፈለጠ ርጉጽ ገይራቶ ከይዳ ከም ቀደማ ክትስዕሞ ወይ ክትሕቆፎ ኣይከኣለትን። ኣብ መንጎኦም እውን መርሃዊ ተቐርቀረ። እንታይ ከም ዝገብር ሓርበቶ። ኖህ ዋላ እውን ከም ቀደሙ ኣይኹን ናብ ዲቦራ ተጸጊዑ፣ "ዲቡ ደሓን ዲኺ? ኣጆኺ ደሓን ንዕናይ ሕክምና" ኢሉ ንሕክምና ክኸዱ ተበገሱ። መርሃዊ ነቲ ተባላሽዩ ዝነበረ ክዳውንታ ክቕይረላ ኢሉ ሓድሽ ገዚእላ መጺኡ። ዲቦራ እውን ክዳውንታ ቀያይራ ናብ ሕክምና ከይዶም ዘድሊ መርመራ ገይሮም ምስ ወድኡ ኣውቶቡስ ተሰቒሎም ናብ ኣስመራ ተበገሱ። ኖህ ናይ ዲቦራ ጉዳይን ናይ ጥዕንኡ ነገርን ተደራሪብዎ ጽቡቕ ኣይነበረን። ዲቦራ ኖህ ክሳብ ክንድኡ ስቕ ኢሉ ሪኣቶ ስለ ዘይትፈልጥ፣ ዋላ እቲ ዝጀመሮ ሕማም ርእሲ ከይፈለጠት፣ ስለ ዝተዓመጽኩ መልክዐይ ስለ ዝተደወነዩ ከም ቀደሙ ዘይኮነ ኢላ ብውሽጣ ጠርጠረት። ኖህ ንዲቦራ ከም ቀደሙ ኮይኑ ኣየዕለላን። መርሃዊ ግን ብዛዕባ እቲ ዘጋጠማ ሓሓሊፉ ይሓታ ነይሩ። ብኸምዚ እናቐጸሉ ናብ ኣስመራ ንኽኣትዉ ዝተወሰኑ ኪሎ ሜተራት ምስ ተረፎም፣ ኖህ ግዲ ዲቦራ ደንጊጻቶ ናብቲ ኮፍ ኢላቶ ዝነበረት ቀሪቡ ሓቒፉ ኣብ ኣፍ ልባ ደቀሳ። ድሕሪ ዝተወሰኑ ደቓይቕ ድማ ኣስመራ ምስ በጽሑ፣ ኖህን መርሃውን ንዲቦራ ከፋንዉ ኢሎም ናይ ከተማ ኣውቶቡስ ሒዞም ኣብ ገዛውታ ኣብጽሕዋ። ዲቦራ መርሃዊ ካብ ጎኖም ርሕቕ ምስ በለ ንኖህ ብኢዱ ሒዛ፣ "ኖሆይ፣ በጃኻ እባ ከም ቀደምካ ኩን። እቲ ካልኣይ ከይኣኽለኒ ከም ዝኾንካ ክርእየካ እንከለኹ ነብሰይ ይጸልኣ ኣለኹ። ፈትየ ኣይኮንኩን ናብዚ ጸሊም ታሪኽ ኣትየ። ግን ሕጂ ከም ቀደምካ ኩን። ኩሉ እቲ ዘጋጠመኒ ከዕልለካ እየ" ብምባል ክልተ ኢዱ እናደረዘት ልማኖ ብዘምስል ዘረባ ናብ ቀደሙ ንኽምለስ ለመነቶ። "ዲቡ፣ ጸገም የብሉን። ንስኺ ጥራይ ጥዕናኺ ሓልዊ። ቀስ ኢልና ነዕልል" ኢሉ ኖህ ንዲቦራ ሓቒፉ ፋነዋ። ኣማን ደሃይ ካብ ዘጥፍእ መዓልታት ኣቑጸረ። ሳብሪና ብኣማን እኳ ትግደስ እንተ ዘይነበረት፣ ከምቲ ቅድም መልእኽቲ ዝጽሕፈላ፣ ኣብ ቤት ትምህርታት ዝጽበያ፣ ደዊሉ ደሃያ ዝገብሮ ዝነበረ ምስ ሰኣነቶ፣ ብኣማን ክትግደስ ክትሓስብ ጀመረት። ኩነታቱ ስለ ዘሻቐላ፣ ባዕላ ንሃለዋቱ ዝሓትት መልእኽቲ ጸሓፈትሉ። እታ ዝጸሓፈታ መልእኽቲ ከም ዝኸደት እምበር፣ ናብ ኣማን ከም ዘይበጽሐት ግን ኣስተውዓለት። መዓልታት ተጸብያ መልሲ ምስ ሰኣነት ብመስመር ደወለትሉ። እንተኾነ ግን፣ በዓል ቴሌፎን ካብ ኣገልግሎት መስመር ከም ዝወጸ ምስ ሓበረታ፣ ሳብሪና ኣማን ደሓን ኣይኮነን ኢላ ደምደመት። ኣብ ሽዑ በጺሓ ብውሽጣ ብዙሕ ሓሰበት። ገለ ዶ ኣቐይመዮ ይኸውን ካባይ ክርሕቕ መሪጹ? ገዝኡኸ ኣበይ ይኸውን እናበለት ምስ ነብሳ ክትማጎት ጀመረት። ሳብሪና ሓደ መዓልቲ ካብ ትምህርታ ምስ ተፈደሰት፣ ምናልባት ዶ ኣብዚ ይጽበየኒ ይህሉ ብምባል ብውሽጣ ሓሰበት። እንተኾነ ግን ነቲ ከም ዝናፈቐቶ እምበር፣ እንተ ትረኽቦ እውን እንታይ ኢላ ከም ተዕልሎ ዘይትፈልጥ ዝነበረት ሳብሪና ብኣማን ምሕሳብ ኣየቋረጸትን። ግዲ እቲ ኣማን ዝብላ ዝነበረ ቀስ እናበለ ተሰቂርዋ፣ ሓሽሽ ምውሳድ፣ መስተ ምስታይ ዳርጋ ቀስ ብቐስ ክትገድፎ ጀሚራ ነበረት። ሳብሪና ንገዛኣ እናከደት እንከላ፣ ንሓደ ወዲ ምስ ረኣየቶ፣ እቲ ወዲ ወቓሕ ኢልዋ። ኣይጸንሐትን፣ ከይዳ ሰላም በለቶ። ሰላም፣ ከመይ ትኸውን? ክላለየካ ደልየ ነይረ፣ ፍቓደኛ ዲኻ? እቲ ወዲ ሓንቲ ጽቡቕ መልክዕ ዘለዋ ጓል መጽያ ክላለየካ ምስ በለቶ ዓይኑ ኣይሓሰየን። ኦኬ፣ ኣነ ሳብሪና ይበሃል፣ ንስኻኸ? ኣነ ኸኣ ቢንያም ይበሃል። ጽቡቕ ሌላ። ጽቡቕ ሌላ ቢንያም። እቲ መልክዕኻስ ንሓደ ዝፈልጦ ሰብ ኣዘኪርኒ። ብኸምኡ እየ ክላለየካ ኢለ። ጸገም የለን ሳብሪና፣ ምምስሳል ዘሎ እዩ። ሳብሪናን ቢንያምን ቁጽሪ ቴሌፎን ተለዋዊጦም ተፈላለዩ። ሳብሪና ኣብ ህይወታ ንመጀመርታ ግዜያ ንወዲ ተገዲሳ ባዕላ ተላልያቶ። ኖህ ምስ መርሃዊ ዓርኩ ሓዲሩ ንገዝኡ ከደ። ድንን ኢሉ ክኸይድ ጸኒሑ፣ ኣብ ከባቢ ገዝኡ ምስ በጽሐ ቅንዕ ምስ በለ፣ ዘይተጸበዮ ኣብ ኣፍደገ ገዝኡ ክልተ ናይ ወታደራት ክዳን ዝገበሩን ሓደ ሲቪል ክዳን ዝገበረ ሰባት ረኣየ። ከይረኣይዎ እንከለዉ፣ ክሃድም ኢሉ ንድሕሪት ምስ ተበገሰ፣ እምኒ ቀሊዑ ተዓንቀፈ። ሓደ ካብቶም ወታደራት ድማ ረኣዮ። ነቶም ምስኡ ዝነበሩ ምስ ነገሮም፣ ክሕዝዎ ተበገሱ። ኖህ እውን ይመጽእዎ ከም ዘለዉ ምስ ረኣየ፣ እግረይ ኣውጽእኒ ኢሉ ጎየየ። ካብቲ ኣንጎሎታት ናይ ገዛውቶም ወጺኡ ድማ ናብ ከተማ ኣተወ። እቲ ዝጎየሉ ዝነበረ ከባቢ ብዙሓት መካይን ስለ ዝነበሮ፣ ከምቲ ዝድለ ክሃድም ኣይከኣለን። ብዙሕ ከይጸንሐ እውን ሓደ ካብቶም ወታደራት ኣብ ጥቕኡ በጺሑ ክሕዞ ምስ በለ፣ መኪና መጺኣ ብፈኲስ ሃረመቶ። ኖህ ክሳብ እቲ ወታደር ካብ ዝወደቖ ዝትስእ ዕድል ረኺቡ ርሕቀቱ ቁሩብ ካብኦም ፍልልይ ገበረ። እንተኾነ ግን ክገድፍዎ ኣይከኣሉን። ነቲ ኩነታት ገሪምዎም ብዙሕ ህዝቢ ገሊኡ ስርሑ ገሊኡ ድማ መንገዱ ደው ኣቢሉ፣ እቶም ወታደራት ንሓደ ሲቪል ዝተኸድነ ንምንታይ ዕላማ ይጎይዎ ከም ዘለዉ ዳርጋ ዘይተረድኦ ሰብ ኣይነበረን። ኖህ ምስቲ ኣብ ባጽዕ ኮለል ዝበልዎ፣ ምስቲ ርእሱ ዝሓመሞ ኣይከም ቀደሙን ብዙሕ ከይጸንሐ ድኻም ክስምዖ ጀመረ። ጎዩ ሓንቲ ኣንጎሎ ምስ ተጠውየ ግን እቶም ወታደራት ናበይ ከም ዝኸደ ሰኣንዎ። ኣብቲ ከባቢ እንትርፎ ገሊኦም ዝደቀሱ፣ ገሊኦም ኮፍ ዝበሉ ለመንቲ፣ ካልእ ወላ ሓደ ሰብ ኣይነበረን። ነቶም ለመንቲ ብዛዕባ ኖህ ምስ ሓተትዎም፣ በቲ ስግሮም ጽርግያ ከም ዝኸደ ሓበርዎም። እቶም ወታደራት ድማ በቲ እቶም ለመንቲ ዝበልዎም እናጎየዩ ኸዱ። ካብቲ ከባቢ ምስ ተሰወሩ ድማ፣ ኖህ ካብቲ ተኸዲንዎ ደቂሱ ዝነበረ ናይቶም ለመንቲ ኣንሶላን ኮቦርታን ወጺኡ፣ ነቶም ዝተሓባበርዎ ለመንቲ ሰልዲ ሂብዎም፣ ብሰላም ናብ እንዳ መርሃዊ ዓርኩ ኸደ። መርሃዊ ኩነታት ዓርኩ ኖህ ርእዩ ጽቡቕ ከም ዘየለ ኣስተውዓለ። ኖህ ዓርከይ፣ ደሓን ዲኻ ደኣ? ጽቡቕ የለኻን ገጽካ። ደሓን እየ መራ ዓርከይ፣ ንእሽተይ ሓንቲ ጉዳይ ኣጋጢማትኒ ጸኒሓ። ኖህ እቲ ዘጋጠሞ ኩሉ ንመርሃዊ ነገሮ። መርሃዊ ኣብ ቦታ ኖህ ዓርኩ ኮይኑ ብዙሕ ሓሰበ። መራ፣ ኣነ ኣብዚ ዓዲ ክቕመጥ ኣይክእልን እየ። ካብ ቤተሰበይ ካብ ኣዕሩኽተይ ለሚነ ካብዚ ዓዲ ክወጽእ ኣለኒ። ምኽንያቱ እንተ ሒዞምኒ ኣይገድፉንን እዮም። ዕድመይ ከኣ ክንዲ ስድራይ ዝሕግዝ ኣብ ቤት ማእሰርትን ውትድርናን ክውዳእ እዩ። ብዘይብኡ ከኣ ርእሰይ ሕማቕ ኣለኹ። ማእሰርትን ካልእን እንተተወሲኽዎ ኣይክህሉን እየ። እሞ ብዛ ዓዲ ቅድሚ ምውጻእካ ዘይትሕከም? ንባዕለይ ሳንቲም ዘይብለይ ከመይ ኢለ ክሕከም? ካብዚ ዓዲ ምስ ወጻኹ ይርክበሉ። ኣብዚ ከለኹ ብዙሕ ናይ ሕክምና ወጻኢታት እንተውጽኤ፣ ደሓር ንስግረ ዶብ ዝኸውን ገንዘብ ኣይሰዱለይን እዮም። ንሕክምና ኢለ ኮለል ክብል ከኣ ክሕዙኒ ይኽእሉ እዮም። ስማዕ እንዶ ኖህ፣ እንታይ ከም ዝኾንኩ ክነግረካ ኢልካኒ ነይርካ ብቐዳማይ። እንታይ ኢኻ ኾንካ ርእስኻ? መርሃዊ ጠንቂ ቃንዛን መውደቕትን ኖህ ክፈልጥ እናተሃንጠየ ሓተቶ። ምስ ተገፈፍኩ ምስ ካልኣየይ ካብታ ዝተኣሰርናላ ዓባይ ናይ ጽዕነት መኪና ክንነጥር ምስ ተሰማማዕና፣ እቲ ወዲ ቀዲሙኒ ምስ ነጠረ፣ ኣነ ከርክቦ ምስ በልኩ፣ ሓደ ወታደር በትሪ ሰንድዩ ኣብ ዳሕራይ ርእሰይ ምስ ሃረመኒ፣ ሃለዋተይ ኣጥፊኤ ወዲቐ። ሽዑ ምስ ጀመረኒ። ሕጂ ክሓስባ ከለኹ ብቐሊል ትፍወስ ኣይመስለንን። ወይ ሓወይ፣ እምበኣር እዚ ኩሉ ጸገም ኣጋጢሙካ እዩ። መርሃዊ ዘይፈልጦ ዛንታ ኖህ ዓርኩ ገረሞ። እቲ ሓንሳብ ሓንሳብ ሃንደበት ዘጨንቖ ነገር ድማ ጠንቂ ማህረምቱ ክኸውን ከም ዝኽእል ክጥርጥር ኣይተጸገመን። ኣነ ነዞም የዕሩኽተይ ቤተሰበይ ክነግሮም እየ። ኣብ ዝሓጸረ ግዜ ክወጽእ ኣለኒ። ንስኻ መራ እኳ ናይ ምውጻእ መደብ ከም ዘይብልካ ይፈልጥ እየ። ዲቦራ እንታይ ትብል እዩ ዘሎ ሕጂ እቲ ሕቶ። ዘሎ ኩነታት ክነግራ እያ። ተቐቢላቶ ጽቡቕ ኣይተቐበለቶን ግን ኣነ ምኻድ ኣይተርፈንን እዩ። ኖህ፣ ዲቦራ ከ እንታይ ክትከውን እያ ብዘይ ብኣኻ? ዘለኽዎ ኩነታት ንፍቕሪ ሰፊሕ ቦታ ዝህብ ኣይኮነን መርሃዊ። መርሃዊ ኖህ ዓርኩ ባህርያቱ ይቕይር ምህላዉ ከየሻቕሎ ኣይተረፈን፣ ግን ደፊሩ ወላ ሓንቲ ክዛረቦ ድማ ኣይመረጸን። ጽዳልን ጸጋን ብሓንሳብ ኮፍ ኢለን ቡን እናሰተያ ጸጋ ሞባይላ ኣብ ኢዳ እንከላ ቴሌፎን ተደወላ። እቲ ዝደወለ መን ምዃኑ ፈሊጣቶ ብምንባራ ኣብ ቅድሚ ጸጋ ግን ክትቅበሎ ኣይመረጸትን። ንደገ ወጺኣ ተቐቢላ ኣዘራረበቶ። እቲ ደዊሉ ዝነበረ ወዲ እቲ ክዘናጋዕ ምስ ከዳ ዝተላለየኦ ወዲ ኣቤል ዝሽሙ እዩ ነይሩ። ጽዳል ጸጋ ከይፈለጠት ምስ ኣቤል ቆጸራ ሓዘት። ቡን ሰትየን ምስ ወድኣ ጸጋ ንጽዳል ካብቲ ኣብ ገዝኦም ዝነበረ መግቢ ነቲ ኣብ ገዛውቶም ዝልምን ዝነበረ ወዲ ንኽትህቦ ኣብ ከምዚ ስልጣንያ ዝመስል ገይራ ሃበታ። ጸዳል ነቲ መግቢ ሒዛ ናብቲ ወዲ ከይዳ። እቲ ወዲ ኣጋጣሚ ዝደቀሰሉ ኮቦርታ ከለዓዕል ጸንሓ። ኣብ ጥቕኡ ከይበጽሐት ከላ ምስሉ ምስ ረኣየቶ ምእማን ሰኣነት። መሊሳ ቀሪባ ምስ ረኣየቶ ካብቲ ዝጠርጠረቶ ኣይወጸትን። ጸዳል እቲ ወዲ ከይረኣያ እንከሎ ብስንባደ ዝኣክል ነቲ ሒዛቶ ዝመጸት መግቢ ዝሓዘ ስልጣንያ ካብ ኢዳ ፈነወቶ። ኣይክትቀርቦ ኣይክትርሕቆ ድማ ላንጋ ላንጋ ኮነት። ጸዳል ኣይ ነቲ ዝፈነወቶ ከተልዕሎ፣ ኣይ ነቲ ሪኣቶ ምእማን ስኢና ዝነበረት ክትቀርቦ፣ ኣይ ካብኡ ክትርሕቕ ላንጋ ላንጋ ኮይና ምውሳን ሰኣነት። ካብ ኩሉ ድማ እቲ ትሪኦ ዝነበረት መልክዕ ዘፍርሕ ብምንባሩ፣ ቀሪባ ዝኾነ ናይ ምዝርራብ መንፈስ ክትፈጥር ከም ዘይትኽእል ኣስተውዓለት። ደኒና ነቲ ዝወደቐ መግቢ ከተልዕሎ ምስ ጀመረት፣ እቲ ብፊታ ዝነበረ ወዲ ግዲ ዘኪርዋ ኮይኑ ብሕርቃን ንኽሃርማ ናብኣ ቀረበ። ጸዳል ኣመጻጽኡ ደስ ስለ ዘይበላ ነቲ ከተልዕሎ ጀሚራ ዝነበረት ካብቲ ስልጣንያ ሓሊፉ ገሊኡ ኣብ ፌስታል ገሊኡ ድማ ኣብ መሬት ወዲቑ ዝነበረ መግቢ ኣልዒላ ከይወደአት ኢዱ እናዋጣወጠ ንኽሃርማ ናብኣ ክቐርብ ምስ ረኣየቶ ክትሃድም ጀመረት። ንሱ ቀልጢፉ ክገድፋ ኣይከኣለን። እቲ ገዛውቲ ብዙሕ ዕሙር ስለ ዘይነበረ ድማ ጸዳል ርድኡኒ ኢላ ትጽግዖ ሰብ ወይ ትኣትዎ ገዛ ኣይነበራን። ክሳብ ክልተ ሰለስተ ዝኸውን ኣንጎሎታት ምስ ጎየያ ግን ባዕሉ ተመሊሱ። ጸዳል ከም ዝተመልሰ ምስ ፈለጠት ብድኻም እናላህለሀት ኣብታ ደው ዝበለታ ኮፍ ኢላ ንብዓታ ኮረር ኣበለት። ብውሽጣ ብዙሕ እናዘከረት ድማ፣ ህይወት መራር፣ እንታይ ክርኢ ጸኒሐ? ከመይ ዝኸውን ዘሎ እዚ ምንባር ምእማኑ ዘጸግም። ኣነስ ከም ዝተኸውን ዘይመሰለኒ። ቶማስ፣ ቶማስ ኣቦ ደቀይ፣ ከም ዝኾንካ ተሪፍካ። ጸዳል ኣብ ዓዲ እንግሊዝ ምስ ኣተወት ድሕሪ ገለ ዓመታት እያ ምስ ቶማስ ተላልያ። ን10 ዓመታት ከኣ ኣብ ሓዳር ኣትዮም ክልተ ቆልዑ ወሊዶም ብደስ ዝብል ፍቕሪ ተጓዒዞም። ኮይኑ ግን ብዝጠቅምን ዘይጠቅምን ነገር ክሰሓሓቡ ምስ ጀመሩ ደቆም ብመንግስቲ ተመንጢሎም ካብ ሓዳሮም ድማ ተፈላልዮም። ቶማስ ናይ ኣእምሮ ጸገም ገይሩ ኣብ ጎደና ክነብር ጀሚሩ። ጸዳል ድማ ናይ መስተ ኮይና ፈቐዶ ባር ትዘውር። ጥዑም ህይወቶም ከም ዘይነበረ ኮይኑ ጸዳል ንብዓታ ደሪዛ ናብ ጸጋ ተመልሰት። ጸጋ ኩነታት ጸዳል ደስ ኣይበላን። ጸዳል፣ እንታይ ደኣ እቲ ስልጣንያ ደኣ ገዲፍኪ ዲኺ መጺኺ? ምሽ ገምጢልኪ ምጽእዮ ኢለኪ ነይረ? ኣጋጣሚ ደቂሱ ነይሩ። መገምጠሊ ስኢነ ገዲፈሉ መጽየ። ጸዳል እቲ ዘጋጠማ ብፍጹም ጸጋ ክትፈልጥ ኣይደለየትን። ናይ ሸይጣን ነገር ህይወታ ግን መሊሱ እናተበላሸወ ናብ ዓዘቕቲ ይኣቱ ምህላዉ እናተረድኣ ከም ኣማራጺ ዘይብላ ግን ትኣትዎ ነበረት። ጸዳል ነቲ ጸጋ ከይፈለጠት ምስ ኣቤል ዝሓዘቶ ቆጸራ ከተርክብ ኢላ ክዳውንታ ክትቀያየር ጀመረት። ሓዳር ጌራ ቆልዑ ዝወለደት ኣይትመስልን እያ። ተኸሓሒላ ድማ ናብ ኣቤል ከይዳ፣ ግን ውሽጣ ጽቡቕ ኣይነበረን። ኣቤል ኣብ ቦታ ቆጸራ ጸንሓ። ሰላምታ ተለዋዊጦም ድማ ዕላል ጀመሩ። ጽላል፣ ከመይ ኣለኺ? ምሳኺ ክዕልል ስለ ዝደለኹ እየ ንበይንኺ ቆጺረኪ። ከመይ ኣሎ ህይወት ለንደን? ደሓን እዩ፣ ኣይከፍእን እዩ። መቸም ንነብር ኣለና። ስደት ከኣ ስደት ምዃኑ ይተርፎን እዩ። ከመይ ብወገንካኸ? ኣብዚ ዓዲ ክንደይ ኢኻ ጸኒሕካ? ህይወት ደሓን እዩ። ኣብዚ ዓዲ ከኣ ከባቢ 9 ዓመታት ገይረ ኣለኹ። እሞ ከመይ ኣለዉ ስድራ? ምናልባት ከኣ ቆልዓ ሰበይቲ እንተለዉ? ጸዳል ምስቲ ኣቃውምኡ ርእያ ሓዳር ይህልዎ ይኸውን ኢላ ዝጠርጠረቶ ኣቤል ምስ ናይ ስድርኡ ሓዊሳ ክትፈልጦ ዝደለየት ሕቶ ኣስዓበትሉ። ስድራ ደሓን እዮም። ኣብ ቆልዓ ሰበይቲ እኳ ኣይበጻሕናን ዘለና፣ ግን ሕጅስ ናብኡ ገጽና ኢና። ንስኺኸ ሓዳር ኣቲኽያ ዲኺ? ጸዳል እታ ዝሓተታ ሕቶ ከቢዳ፣ ምስቲ ኣጋጢምዋ ዝነበረ ኩነታት እንታይ ኢላ ከም ትምልሰሉ ጨነቓ። እወ እንተኢላቶ ኣብ ሓዳራ የላን፣ ከመይ ኣለዉ እንተኢልዋ፣ በዓል ቤተይ ናይ ኣእምሮ ጸገም ገይሩ፣ ደቀይ ከኣ መንግስቲ ወሲድዎም ክትብሎ ከም ዘይትኽእል ተረዲኣ፣ ዝወረደ ይውረድ ኢላ፣ ኖ፣ ሓዳር የብለይን። ጸዳል ብውሽጣ እናተረበሸት ኣሕጽር ኣቢላ መለሰትሉ። ኣቤል ንጸዳል ፈትይዋ ስለ ዝነበረ ሓዳር የብለይን ምስ በለቶ ገጹ ብርህ በለ። ጸዳል ካብቲ ዝነበረቶ ጭንቀት ክትወጽእ ደልያ ናብ ዝበኣሰ ጉዳይ ትኣቱ ከም ዝነበረት ኣጸቢቓ ሓሰበትሉን። ኣቤልን ጸጋን ዕላሎም ምስ ወድኡ ኣብ ቀጻሊ ክራኸቡ ምዃኖም ተረዳዲኦም ተፈላለዩ። ኖህ ምስ ዲቦራ ተቋጺሮም ኣብ ጥቓ ገዛውቲ ናይ ዲቦራ ዝነበረ እንዳ ካፈ ተራኸቡ። ኖህ እንትርፎ እቲ ናይ ርእሱ ማህረምቲ ዘምጽኦ፣ ሓንሳብ ሓንሳብ ዝጭነቖ ዓቕሉ ዘጽብቦ ጉዳይ እንተዘይኮይኑ፣ ኣብ ደሓን ኩነታት እንተኾይኑ ከም ቀደሙ እዩ። ንዲቦራ እውን ዋላ ተተዓመጽ ዋላ ሓንቲ ይጸልኣን ነይሩ። ዲቡ፣ ከመይ ቀኒኺ? ደሓን ዶ ኾንኪ? ኣምላኽ ይመስገን ኖሆይ፣ ደሓን እየ። ዲቦራ ስክፍታ እናተሰምዓ ደሓን ከም ዘላ ኣረጋገጸትሉ። ዲቡ፣ ኣነ ስለ ዝተዓመጽኪ ገለ ኣብ ልዕሌኺ ዝቕይሮ ነገር የብለይን። ምኽንያቱ ፈቲኺ ኣይኮንክን። እቲ ዘጋጠመኪ መርሃዊ ነጊሩኒ እዩ። ኮይኑ ግን ኣብዚ ግዜ እዚ ሕማቕ ኣለኹ። እዞም ኣሃዱየይ ኣብ ገዛ እናመጹ ይደልዩኒ ኣለዉ። እንተሒዞምኒ ኣይገድፉንን እዮም። ካብ ስራሕ ተሰጒገ፣ ካልእ ስራሕ ከኣ ስኢነ። ስድራይ ካባይ ተጽቢቶም። ኩነታት ጥዕናይ ጽቡቕ የለኹን። ብዙሕ ነገር ተደራሪቡኒ ኣሎ። ሕጂ ካብ የዕሩኽተይ፣ ካብ ቤተሰበይ ለሚነ ንስደት ንኢትዮጵያ ክኸይድ ወሲነ ኣለኹ። ኣብዚ ምንባር ኣይተቐበልክዎን። ምንባር ክደሊ ይሕሸኒ። ንስኺ እንታይ ትብሊ እንድዒ? ኣነ ግን ካብ ጎነይ ክትፍለይ ደስ ኣይብለንን እዩ። ኖህ ብጀካ እቲ ናይ ርእሱ ሕማም መታን ከይትጭነቕ ኢሉ ዘይነገራ፣ ካልእ ኩሉ እቲ ዘሎ ኩነታት ነጊርዋ፣ መልሲ ካብ ዲቦራ ይጽበ ነይሩ። ኖሆይ፣ በዚ ኩሉ ዝበልካዮ ብጣዕሚ ሓዚነ። በቲ ኣብ ልዕለይ ዘለካ ዘይቅየር ፍቕሪ ኸኣ ብጣዕሚ ካብ መጠን ንላዕሊ ተሓጒሰ። ኣብ ዓለም ስምዒትካ፣ ኩነታትካ ቀልጢፉ ዝርዳእ ሰብ ምርካብ ማለት ልክዕ ፈጣሪ ካልኣይካ ሰብ ከም ዝፈጥረልካ ማለት እዩ። ኖሆይ፣ ኣነ ናብ ገዛ ምስ ተመለስኩ ዘይተጸበኽዎ እዩ ጸኒሑኒ። ማማ ጽላል ሓፍተይ ካብ ሓዳራ ከም ዝተፈላለየት፣ ደቃ እውን ብመንግስቲ ከም ዝተሓድገት፣ ኣብ ጽቡቕ ኩነታት ከም ዘየላ ነጊራትኒ። ስራሕና እውን ከምቲ ዝድለ ጽቡቕ ይሰርሕ የለን። ሕጂ ማማ ሕማቕ እያ ዘላ። ከምዚ ኢላ ገዲፈያ ክኸይድ ኣይክእልን እየ። ቅሩብ እሞ ንጽናሕ ብሓንሳብ ንኸይድ። ኣነ እውን ካባኻ ክፍለ ኣይደልን እየ። ዲቦራ ንሳ እውን ኩሉ እቲ ዘጋጠማ ናይ ገዝኦም ናይ ጸዳል ሓፍታ ነገረቶ። ኖህ ብኹነታት ናይ ስድራኣ ሓዘነ። ዲቡ፣ በዚ ዘጋጠመኩም ሕማቕ ተሰሚዑኒ። ግን ኣነ ኣብዚ ክጸንሕ እንትርፎ ክጉዳእ እንተዘይኮይነ፣ ወላ ሓንቲ ከምጽእ ኣይክእልን እየ። ወላ ኣነ ሓሊፈ ክጸንሓኪ ንስኺ ተርክብኒ። ኖህ፣ ኣብዚ እውን እኮ ክትሕግዘኒ ይደሊ እየ። በብዘጋጠመና ከም ቀደምና እናዕለልና ሽግራትና ዘይንፈትሖ። ኣይኮነን በጃኻ፣ ቁሩብ ጸኒሕና ብሓንሳብ ንኸይድ። ዲቡ፣ በጃኺ ክትርድእኒ ፈትኒ። ኣብዚ እንተጸኒሐ ብህይወት ኣይክህሉን እየ። ብጣዕሚ ርእሰይ ይጭነቕ ኣለኹ። ኖህ ዲቦራ ክትርድኦ፣ ንሳ ክትጸንሕ እንተወሲና ድማ መሪቓ ከተፋንዎ ደለየ። ኮይኑ ግን ዲቦራ ምስ ሓሳቡ ክትሰማማዕ ኣይከኣለትን። ርእሱ እውን ክሕሞ ጀመረ። ኖህ፣ ከምዚ ዘለኽዎ እናረኣኻኒ ጨኪንካ ገዲፍካኒ ትኸይድ ኣይብልን እየ። ዲቦራ፣ ትኸዲ እንተኾንካ ሕራይ፣ ኩሉ ከም ዝኸውን ጌርና ንበገስ። ኣይኮነን ግን ኣነ ምኻድ ኣይተርፈንን እዩ። ኖህ፣ ከመይ ኣኽኢልካ ገዲፍካኒ ክትከይድ? ጨኪንካ ማለት ድዩ? ዲቦራ፣ ብጣዕሚ ተጨንቕኒ ኣለኺ። ርእሰይ ሕማቕ ኣለኹ። ክትርድእኒ ፈትኒ። ደሓን፣ እንተ ደኣ ኣኽኢልካ ደኣ ኪድ። ኖህ ርእሱ የሕሚምዎ ሕርቃኑ ጥርዚ ምስ በጽሐ ንዲቦራ ብጽፍዒት ሃረማ። ዲቦራ ዘይተጸበየቶ ኮይኑዋ ፈዚዛ ስቕ ኢላ ጠመተቶ። ኖህ በቲ ዝገበሮ ናይ ጣዕሳ ምልክት እናተሰምዖ ገዲፍዋ ከደ። ዲቦራ ኣይተዛረበቶን። ክልተ ኢዳ ኣብ ገጻ ጌራ ንብዓት ኮረር ኣበለት። ኖህ ካብ ዲቦራ ኣርሕቕ ኣቢሉ ምስ ተኸወለ፣ ሃንደበት ኣብ ማእከል ጽርግያ ዳሕራይ ክፋል ርእሱ ሒዙ ኣብ መሬት ወዲቑ ኣንፈጥፈጠ። ኣብቲ ከባቢ ዝነበሩ ሰባት ብጉያ ናብኡ ቀረቡ። ከምቲ ናይ ኖህ ሕማም ሪኦም ስለ ዘይፈልጡ እንታይ ከም ዝገብርዎ ሓርበቶም። ገሊኦም ማይ ኣምጽእሉ ይብሉ፣ ገሊኦም ሆስፒታል ንውሰዶ ይብሉ፣ ገሊኦም እውን ሕማም ባርያ እዩ ዝኸውን፣ ጸኒሑ ክገድፎ እዩ እናበሉ ኣብ ሸገርገር ኣተዉ። ሓደ ካብኦም ናብ ስድርኡ ንደውል ኢሉ ካብ ጅብኡ ሞባይል ኣውጺኡ ክድውል ምስ በለ፣ ኣብ ላዕሊ ናይ ዲቦራ ቁጽሪ ጸንሓቶ። ክድውል ምስ በለ ግን ኖህ ምንፍጥፋጥ ኣቋረጸ። እቲ ክድውል ሓሲቡ ዝነበረ ወዲ እውን ምድዋል ገደፎ። ኖህ ቀስ ብቐስ ተበራቢሩ ጥዕንኡ ናብ ንቡር ምስ ተመልሰ መንገዱ ቀጸለ። እቲ ጀሚርዎ ዝነበረ ናይ ስግረዶብ መንገዲ ናይ ገንዘብ ነገር ወዲእዎ ብምንባሩ ንኽብገስ ድሉው ኮነ። እቲ ኣስጋሪ ኩሉ ነገር ወዲኡ ቆጸራ ሓዘሉ። ምስ ገለ ከምኡ ዝሰግሩ ድማ መንገዲ ፈጣሪ ብሰላም ከእትዎም እናጸለዩ፣ ኖህ ብዛዕባ ስድርኡን ዲቦራን ከምኡ እውን መርሃዊ ዓርኩ እናሓሰበ መንገዲ ስደት ካብ ኣስመራ ጀመርዎ። እቲ መንገዲ ኣቆራሪጽካ ብምንባሩ ገለ መዓልታት ኣብ መንገዲ ጥራይ ወሰደሎም። ኣብ ሓንቲ መንገዲ ምስ በጽሑ ግን እቲ ኣስጋሪ ተሰዊሩ። ናበይ ከም ዝኸዱ ድማ ኣንፈቶም ጠፍኦም። ዘጋጠመ የጋጥመና ብምባል ግን እግሮም ናብ ዝመርሖም ተጓዒዞም ድሕሪ ሓደ መዓልትን ፈረቓን ድማ ብሰላም መሬት ትግራይ በጺሖም። ገለገለ ዝሕብርዎም ሓረስቶት ረኺቦም ድማ እናቆራረጹ መዓስከር ኣተዉ። ኖህ ብዕድል እቲ ክኸፍሎ ዝግብኦ ዝነበረ ገንዘብ ብሰንኪ እቲ ኣስጋሪ ገዲፍዎ ምኻዱ ብነጻ እዩ ሰጊሩ። ኣብ መዓስከር ብዙሕ ከይጸንሐ ድማ ኣዲስ ኣበባ ብሰላም ኣተወ። ሳብሪና ምስ ቢንያም ቆጸራ ሒዛ ኣብ ሓደ ልሙዕ ቦታ ዘለዎ መዘናግዒ ኮፍ ኢሎም ዕላል ከፈቱ። ስምዓኒ እንዶ ቢንያም፣ ቅድሚ ሕጂ ኣብዚ ዲኻ ኔርካ ወይስ ካብ ካልእ ከተማ ኢኻ መጺኻ? ኣነ ደኣ ኣብ ካልእ ከተማ እየ ኔረ። ኣብዘን ውሑዳት መዓልታት እየ ብሓንቲ ጉዳይ ናብዚ መጽየ። እሞ ሕጅስ ትጸንሕ ዲኻ ወይስ ክትምለስ ኢኻ? ቁሩብ ደኣ ክጸንሕ እየ። ንስኺ ኸ ኣብዚ ዲኺ ትቕመጢ? እወ፣ ኣነስ ኣብዚ እየ ዝቕመጥ። ተማሃራይ ዲኻ ወይስ ሰራሕተኛ? ሶሪ ግን ሕቶ ኣብዚሐልካ። ኖ፣ ጸገም የብሉን። ሰራሕተኛ እየ። ኦኬ፣ ጽቡቕ። ኣይትሓዘለይ እምበር ኣነ ከምዚ ነጻ ኾንካ ምዕላል እየ ዝፈቱ። ኣይ ሆፕ ከምኡ ክትከውን። ኣነ እውን ከምኡ እየ። ብፍላይ ከምዚ ነጻ ኮይኖም ዝዛረቡ ሰባት ክረክብ ከለኹ ደስ እናበለኒ ስምዒተይ ዝገልጽ። ሳብሪናን ቢንያምን ተመሳሳሊ ዓይነት ባህርያት ስለ ዝነበሮም ደስ ኢልዎም ንኸዕልሉ ግዜ ወሰዱን። ግን ክሓተኪ፣ ንመን ሰብ እየ እባ ዘኪረኪ? እንድዒ፣ ምስኡ እኳ ሓደ እንተዘይኮንኩም፣ ግን ሓደ ወዲ ነይሩ ዘፍቅረኒ። ንዓይ ብዙሕ ነገር ኣብቲ ግዜ እቲ ዘይርድኣኒ ዝነበረ፣ ደሓር እናተረድኣኒ ዝመጸ ነገራት ይመኽረኒ ነይሩ። ብጣዕሚ ጥዑይ ሰብ፣ ህዱእ። ኣይ ዶንት ኖው፣ ሕጂ እየ ደሃዩ ምስ ሰኣንኩ ክንዕንኡ ተረዲእኒ። እሞ ደሊኺ ስኢንክዮ? ስእሉ ኸ የብልክን ድዩ? ስእሉ የብለይን። ደዊለ እውን ቴሌፎኑ ኣብያትኒ። ምናልባት ባዕሉ እንተዘይደዊሉለይ ወይ ብዝኾነ ኣጋጣሚ እንተዘይረኺበዮ ንራኸብ ኣይመስለንን። ብህይወት ጥራይ የጽንሓዮ እምበር ክትራኸቡ ኢኹም። ተስፋ ይገብር። እምበር እኮ ክርስዖ ኣይክእልን እየ። ሳብሪና ንኣማን እናድነቐት፣ ቢንያም እውን ከምኡ ክኾነላ ተመነየት። ቢንያምን ሳብሪናን ዕላሎም ብምዉቕ መንፈስ ቀጸሉ። ጸጋ ኣብ ስራሕ ውዒላ ምስ ተመልሰት፣ ንጸዳል ብዛዕባ ሓደ ጉዳይ ከተዕልላ ደልያ ናብ መደቀሲኣ ከደታ። ጸዳል ኣብ ሓዲግ ሰዓት፣ ማለት ከባቢ ሰዓት 6:30 ናይ ምሸት ደቂሳ ስለ ዝነበረት፣ ጸጋ ከተተስኣ ጸዳል ጸዳል ኢላ ጸውዓታ። ጸዳል ምስማዕ ምስ ኣበየታ፣ ብኢዳ ጌራ እግራ ትንክፍ ትንክፍ ኣበለታ። ጸዳል እናበዓገገ ተሲኣ። ኣቲ እንታይ ደኣ ኣብ ሓዲግ ሰዓት ደቂስኪ? ተስኢ ደሓር ድቃስ ከዕብየኪ። ብዛዕባ ሓደ ጉዳይ ከኣ ከዕልለካ ሓሲበ ኣለኹ። ተስኢ። ጸዳል ጸጋ ብዛዕባ እንታይ ጉዳይ ክትዛረብ ከም ዝደለየት ክትፈልጥ ፍርሒ ብዝተሓወሶ፣ እንታይ ብዛዕባ ሓደ ጉዳይ? ኣየናይ ጉዳይ እዩ? ናይ ኣቤል ከይከውን ጠርጢራ ነበረት። እንተኾነ ግን ገጽ ናይ ጸጋ ፍሕሽው እዩ ነይሩ። በቲ ዝገበርክዎ እንተትፈልጥ ከምቲ ዝነበረቶ ኣቃውማ ኣይምሃለዋን ነይሩ ኢላ ጸዳል። ጸዳል ብውሽጣ ተዛነየት። እንታይ ክብለኪ ደልየ ጸዳል? ንሕናስ ኣብዚኣ ሓውና ተደርብዩ እናወዓለ እናሓደረ ሱቕ ኢልና ክንኣቱ ክንወጽእሲ ጽቡቕ ኣይኮነን። ሕጅስ ካልእ እንተተረፈ ደሃይ ስድርኡ ድዮም ወይስ ዝፈልጥዎ ሰባት ክንሓተሉ ኣለና። ጸጋ ዝተዛረበቶ ዘረባ ንጸዳል ርዱእ መሰላ። ጸዳል ግን ብዛዕባ ምንታይ ትዛረብ ከም ዘላ ኣይተረድኣን። ብዛዕባ መን ኢኺ ትዛረቢ ዘለኺ? ኣይተረድኣንን ዘሎ። ዋእ፣ ኣይተረድኣክን ድዩ? ኣነ ደኣ ብዛዕባ እዚ ኣብዚ ገዛውትና ናይ ኣእምሮ ጸገም ገይሩ ዘሎ፣ እቲ ብቐዳማይ መግቢ ሂብክዮ ዝመጻኺ። ጸዳል ብስንባደ ዝኣክል ብሓንሳብ ገጻ ልውጥ በለ። ዋላ ሓንቲ ቃል እውን ኣየውጸአትን። ጸዳል እንታይ ደኣ ሱቕ ኢልኪ? ገለ እባ በሊ። ኣነ እኮ ሕማቕ እናረኣና ሱቕ ኢልና ካብ ንዕዘብ ዝኾነ እንተንገብር ንዓና ጽቡቕ ኢለ እየ። ነዚ እንተዘይሓጊዝናዮ ኸኣ ሰብ ኣይኮናን። ኢላ ጸጋ መሊሳ ንጸዳል ኣብ ርእሲ ወጥሪ ወጥሪ ወሰኸትላ። ጸዳል ትዛረቦ ኣይነበራን፣ ንቐልዓለም ግን ሕራይ በለታ። ጸጋ ነቲ ንጸዳል ዝነገረታ ጉዳይ ብምሉእ ልባ ከም ዘይተቐበለቶ ኣየስተውዓለትን ነይራ። ጸዳል ከመይ ነታ ጸጋ ዘምጽኣታ ሓሳብ ተፍርሳ መንገዲ ዘረባ ስኢና ምኽኒት ትደሊ ነበረት። እታ ጸጋ ዘምጽኣታ ሓሳብ ግን ብምንም ተኣምር ክትሰናኸል ከም ዘይትኽእል ተረድኣ። ጸዳል ነገራት እናተሸናኸሩ ይመጹ ምህላዎም ከየፍርሓ ኣይተረፈን። ውሽጣ ድማ፣ ንምንታይ እየ ኣብዚ ህይወት እዚ ኣትየ? ጸዳል እኮ ጥዑም ህይወት ዝነበራ በዓልቲ ሓዳር ኣደ ቆልዑትን ንምንባር ብህድኣት ብዕላማ ትቕልሳ ዝነበረት ሰብ እያ ነይራ። ንምንታይ ናብዚ ህይወት እዚ ወዲቓ? ንሱ የለን ሎሚ፣ ህይወት ንቕድሜኺ ንበርያ። ብውሽጣ ዝመጹ ሓሳባት እዮም ዝቕልስዋ ነይሮም። ኣብ መንጎ ግን እቲ ደሓን ዝነበረ ኣተሓሳስባኣ ብሓንሳብ ተቐይሩ። ንቶማስን ደቃን ካብ ልባ ኣውጽኣቶም። ጸጋ ዝገበረት ትግበር፣ ኣነ ካልእ ህይወተይ ዘይመርሕ ብምባል ኣብ ደቓይቕ ጸዳል ካብ ደንጋጺት ናብ ጨካን ተቐይራ። ጸዳል፣ እሞ ሕጂ ደኣ መዓስ ደኣ ኢና ክንሓተሉ? ጽባሕ ዶ ንግበራ? ጸጋ ንጸዳል ንኸተረጋግጽ ሓተተታ። ሕራይ፣ ጸገም የለን። ጸዳል ብውሽጣ ጽባሕ ከመይ ጌራ ንጸጋ ከም ተሽክዓ እናሓሰበት ሓጻር መልሲ መለሰት። ኖህ ኣብ ኣዲስ ኣበባ ምስ ኣተወ ብቐረባ ዝፈልጦ ሰብ ስለ ዘይነበሮ ኣብቲ መጀመርታ ሓሙሽተ መዓልታት ኣብ ሆቴል እዩ ዝቕመጥ ነይሩ። እቲ ወጻኢታት ናይቲ ሆቴል ግን ልዕሊ ዓቕሙ እናኾነ ስለ ዝመጸ ገለ መፍትሒ ክደሊ ግድን ኮይንዎ። ኣብቲ ከባቢ ወጺኡ ገለ ተኣኪቦም ዝነበሩ መንእሰያት ረኺቡ ምስኦም ናይ ገዛ ክራይን ቀለብን እናኸፈለ ክነብር እንተሰለጦ ኢሉ ክደሊ ኮለል በለ። እንተኾነ ግን ንሓሳቡ ዝቕበል ሰብ ሰኣነ። ኩሎም እቶም ብሓንሳብ ዝቕመጡ ገሊኦም ኣብ ኤርትራ ዝፋለጡ ዝነበሩ፣ ገሊኦም ኣዝማድ ዝኾኑ፣ ኮታስ ጽቡቕ ምቅርራብ ዘለዎም ሰባት ብሓንሳብ ይቕመጡ ስለ ዝነበሩ ኖህ ክሰልጦ ኣይከኣለን። ገና ንስደት ማንካ ከየልዓለላ ድማ ከስተማስል ጀመረ። ሓደ መዓልቲ ቤተክርስትያን ተሳሊሙ እናተመልሰ ንሓንቲ ጎኒ ጎኑ ትኸይድ ዝነበረት ጓል ምናልባት እንተሓገዘቶ ኢሉ ንኽሓታ ቅርብ በለ። ሰላም ዝሓፍተይ፣ ኣብዚ ድዩ ገዛውትኺ? እወ፣ እወ፣ ኣብዚ እዩ ገዛውተይ። ይቕሬታ ክሽግረኪ፣ ሓንቲ ነገር ክትሓባበርኒ ደልየ ነይረ። ሕራይ፣ ጸገም የለን፣ ዝኽእሎ እንተኾይነ ደኣ። ኖህ ምቕሉል ኣቀራርባ ናይታ ጓል ርእዩ ንኽሓታ ድፍረት ረኸበ። ኣነ ኣብዛ ዝሓለፈት ሰሙን እየ ካብ መዓስከር መጽየ። ዝፈልጦ ሰብ ስለ ዘይብለይ ኣብ ሆቴል እየ ዝቕመጥ ዘለኹ። ናይ ሆቴል ዋጋ ከኣ ልዕሊ ዓቕመይ ኮይኑኒ። ሕጂ ገለ ኣብዚ ትፈልጥዮም ሰባት እንተለዉ ክትዛረብለይ እሞ ምስኦም ናይ ገዛ ክራይን ናይ ቀለብን እናኸፈልኩ ክሳብ ዝኾነ ዝኸውን ክቕመጥ። ኖህ ብዘይ ዝኾነ ስክፍታ እቲ ዝኾኖን ክኾኖ ዝደልየን ኩሉ ነገራ። እታ ጓል እውን ጎኒ ጎኒ ዘረብኡ ምስኡ ትድንግጸሉ ነበረት። ወይ ሓወይ፣ ኣነ እኳ ብዙሕ ከምዚ ተኣኪቦም ካብ ዝነብሩ ኣወዳት ዝፈልጦም የብለይን። ግን ካብ ተሸገርካ ኣነ ዝነብሮ ገዛ ክልተ ክፍሊ ስለ ዘለዎ፣ ወላ ክሳብ ዝኾነ ዝኸውን ንስኻ ኣብታ ሓንቲ ክፍሊ ትድቅስ። ኖህ ብግርህና ናይታ ጓል ብጣዕሚ ተደነቐ። ከምዚ ዝብለካ ሰብ እሞ ኸኣ ጓል ኣንስተይቲ ኣብዚ ግዜ እዚ ምርካብ ጸጋ ኢሉ ብውሽጡ ሓሰበ። ንዓኻ ደኣ ከይሸግረካ እምበር ንዓይ ደኣ እንታይ ጸገም ከየምጽኣለይ። ኣይ ደሓን ጸገም የብሉን። ሕጂ እንተዘይተሓጋጊዝና መዓስ ክንተሓጋገዝ? ኖህ ብቕንዕናኣ ክሳብ ምእማን ዝስእን እናተገረመ፣ ኩሉ ነገር ሓሊፉ ንዓኣ ፍረቲ እምነታ ከሐጉሳ ዝኽእል ነገር ከም ህያብ ከበርክተላ ካብ ልቡ ተመነየ። ኣይጸንሐን እውን እተን ዝነበረኦ ክዳውንቲ ሒዙ ኣብታ ዝሃበቶ ክፍሊ ኣትዩ ናይ ኣስቤዛን ገዛ ክራይን እናሓገዛ ምስታ ጓል ክቕመጥ ጀመረ። ዲቦራ ጥልመት መሓዛኣ፣ ዓመጽ ሳኦል፣ ኖህ ብዘይ ጽቡቕ ኩነታት ኣብ ጸገም ከላ ገዲፍዋ ምኻዱን ተደራሪብዋ፣ ክሳብ ብምጻሩ ትስእን ኣብ ገዝኣ ኮይና ንበይና ተጨነቐት። ንመን ከይዳ ጸገማ ተካፍሎ? ንመን ከይዳ ንኽፍኾሰላ ትዕልሎ? ከምዛ ጸግዒ ዘይብላ ምስ ኣዲኣ እንከላ ዘኽትምና ተሰምዓ። ኣዲኣ ልዕሊ ኩሉ ኮይና ኣብ ህይወታ ከም ትሕግዛ ርዱእ እኳ እንተኾነ፣ ብዛዕባ እቲ ኩሉ ዘጋጠማ ግን ዋላ ሓንቲ ትፈልጦ ኣይነበራን። ዋላ እውን ዲቦራ ናብ ባጽዕ ከይዳ ደሃይ ኣጥፊኣ እንተተመልሰት፣ ዲቦራ ነዲኣ ኣመኽንያ እቲ ጉዳይ ኣደቓቒሳቶ። ዲቦራ ሓደ ቀሪቡ ከም ሓዋን መሓዛኣን ኮይኑ ከዕልላ ዝኽእል መርሃዊ ኢላ ብምሕሳብ ንመርሃዊ ደዊላ ቆጸረቶ። መርሃዊ ንቆጸራ ዲቦራ ከየዕበረ ኣብ ቦታ ቆጸራ ክልቲኦም ተራኸቡ። መርሓወይ፣ ከመይ ቀኒኻ? ይቕሬታ ረቢሸካ ምሽ? ዘይሓሰብካዮ ሃንደበት ጸዊዐካ። ኖ፣ ጸገም የብሉን። ኣነ ከማን ደዊለ ክረኽበኪ እናበልኩ እየ ነይረ። ኣይትሓዝለይ ከማን። ኣጋጣሚ ኣይጠዓመንን፣ ጠፊኤኪ። ከመይ ኣሎ ህይወትከ? ኣምላኽ ይመስገን መርሓወይ። ኖህከ ደሃይ ገይረልካ ዶ? ንዓይ እኳ ኣይገበረለይን። ንሓፍቱ ደዊለላ ነይረ ግን ኣዲስ ኣበባ ኣትዩለ ኢላትኒ። ሕራይ ጽቡቕ፣ እንኳዕ ብሰላም ኣተወ። ክሓተካ እንዶ። ኖህ ቅድሚ ምኻዱ እንታይ ኮይኑ ነይሩ ድዩ? ጽቡቕ ኣይነበረን። ከመይ ማለት ጽቡቕ ኣይነበረን? ማለተይሲ ስቕ ኢሉ ይጭነቕ፣ ርእሰይ ገለ ይብል ነይሩ። ካብታ ኣብ ባጽዕ ዝሪኦ ጽቡቕ ኣይነበረን። ዋላ ሕጂ ክንፈላለ ከለና ብጽቡቕ ኣይተፈላለናን። ኣብ ዝቕጽል ክረኽቦ ድየ ኣይክረኽቦን ዘይፈለጥኩ ብሕማቕ ኢና ተፈላሊና። ሕጂ ንስኻ ትፈልጦ ገለ እንተሎ ክትነግረኒ ኢለ እየ። መርሃዊ ብዛዕባ እቲ ናይ ርእሱ መውደቕቲ ዝጀመሮ ኖህ ንዲቦራ ከም ዘይነገራ ተረድአ። ክነግራ ዶ ወይስ ሱቕ ክብል እናበለ ብውሽጡ ተዋጠረ። ውዒሉ ሓዲሩ ምፍላጣ ዘይተርፋ፣ ብዓቢኡ ድማ ጸገሙ መታን ክትርድኣሉ ኢሉ ክነግራ ወሰነ። ዲቦ ሓፍተይ፣ ኖህ ምናልባት ከይትሻቐሊ ኢሉ ዘይነገረኪ ይኸውን እምበር፣ ኖህ ናይ ርእሲ ሕማም ገይሩ ኣሎ። እንታይ? እንታይ ኢልካ መርሃዊ? ናይ ልብኻ ዲኻ? እንታይ ናይ ርእሲ ሕማም ገይሩ ኣሎ? ዲቦራ ሰንቢዳ ኖህ ዳርጋ ዝተጸለለ ኮይኑ ተሰምዓ። ዲቡ፣ ኣጆኺ፣ ማዕረ ክንድኡ እባ ኣይትሰንብዲ። ደሓን እዩ፣ ግን ሓንሳብ ሓንሳብ የውድቖ እዩ። ብንእሽተይ ነገራት ከኣ ይጭነቕ። እንተተሓኪምዎ ክሓዊ ዝኽእል ሕማም እዩ። መርሃዊ ተሓኪሙ ክሓዊ ድዩ ዘይክሓዊ ዘይፈለጠ፣ ንሞራል ንዲቦራ ኢሉ ንሓንቲ ደቂቕ ዶክተር ኮነላ። መርሃዊ፣ መዓስ እዩ ኖህ ከምዚ ኮይኑ ኣነ ከይፈለጥኩ? ዲቡ፣ ኣነ ንባዕለይ ኣብ ባጽዕ ፈሊጠ። እቲ ናባኻ ክንመጽእ ሳኦል ናብቲ ገዛ ሒዙ ክኣቱ እንከሎ፣ ክንመጽእ እናበልና ኣብ መሬት ኣሳፊሑ ወዲቑ ነይሩ። ሽዑ ኣነ ንመጀመርታ ግዜ ርእየዮ። ዲቦራ ኖህ እንተዘይሓምም ካብ ምዕማጽ ከም ትድሕን ዝነበረት ተረዲእዋ፣ ክልተ ጓሂ ኮይንዋ ክትነብዕ ጀመረት። መራ፣ መራ፣ ኖሆይ እንታይ ኮይኑ ርእሱ ሓሚሙ? ካብ ምንታይ እዩ ጀሚርዎ? ዲቦ ኣይትብከይ እሞ፣ ኖህ እኮ ዋላ ሓንቲ ኣይኮነን፣ ከም ሰብ እዩ ሓሚሙ። እቲ ጠንቂ መውደቕቱ ከም ዝነገረኒ እንተኾይኑ፣ እቲ ምስ ገፈፍዎም ኣብ በጣሕ ተጻዒኖም እናኸዱ እንከለዉ፣ ምስ ካልኣይ ክነጥሩ ተሰማሚዖም ነይሮም። እቲ ካልኣይ ነጢሩ ምስ ሃደመ፣ ተኲሶም ሃሪሞሞ። ኖህ ከኣ ክነጥር ምስ በለ፣ ሓደ ወተሃደር በትሪ ሰንዲኡ ኣብ ዳሕራይ ክፋል ርእሱ ሃሪምዎ። ሽዑ ፌንት ወዲቑ ነይሩ። ሕጂ እታ ሕማም ካብታ ማህረምቲ እያ መጺኣ ትኸውን። መርሃዊ በቲ ኖህ ዓርኩ ዝበሎ እቲ ጠንቂ መውደቕቱ እቲ ማህረምቲ ክኸውን ከም ዝኽእል ንዲቦራ ነገራ። ዲቦራ ኣብ ርእሲ ጭንቀት ጭንቀት ኮይንዋ፣ ኣብ ስደትከ ምስ ሕማሙ እንታይ የጋጥሞ ይኸውን ብምባል ኣብ ሻቕሎት ኣተወት። መራ ሓወይ፣ በጃኻ ኣድራሽኡ ካብ ዘምጽኻ ኣምጺኻ ሃበኒ። ክረኽቦ ይደሊ ኣለኹ። ኣነ እውን ክረኽቦ ደልየ ኣለኹ። ኣጆኺ፣ ብዙሕ ኣይትጨነቒ ዲቦ ሓፍተይ። ዲቦራ ደሃይ ኖህ ክትሰምዕ ተሃንጥያ። ንምንታይ ክኸይድ ከሎ ጭንቀቱ ዘይተረዳእኩሉ እናበለት፣ በቲ እቲ ምፍልላዮም ዝነበረ ኩነታት ካብ ልባ ተጣዒሳ። ነቲ ዝነበረቶ ህይወት ጸሊኣቶ ብምንባራ ኩነታት ወላዲታ ኣረጋጊኣ ኣሰር ኖህ ክትከይድ ደለየት። ጸጋ ከም ቆጸረአን ምስ ጸዳል ንጽባሒቱ ስድርኡን ወይ እውን ፈለጥቱን ንቶማስ ክደልያ ዘበገሰቶ ሓሳብ መታን ከሳልጣ ጸጋ ተሲኣ ናብ መደቀሲ ጸዳል ከደት። እንተኾነ ግን ጸዳል ኣብ መደቀሲ ኣይጸንሓታን። ብንግህኡ ዘይኣመላ ጸዳል ናበይ ከም ዝኸደት ንጸጋ ስለ ዘሻቐላ ቀልጢፋ ደዊላትላ። ናይ ጸዳል ቴሌፎን ትጽውዕ ከተልዕላ ግን ኣይከኣለትን። ጸጋ መሊሳ ምስ ደወለት ጸዳል ተቐቢላታ። ሄሎ ጸዳል፣ እንታይ ደኣ ዘይኣመልኪ ብንግሆ ወጺኺ? ናይ ደሓን ዲኺ? ደሓን እየ። ኣጋጣሚ ሃንደበት ቴሌፎን ተደዊሉኒ እየ ወጺአ። እሞ መዓስ ደኣ ክትምለሲ ኢኺ? ተስተባሃልናያ ክንገብር። ሶሪ ጸጋ፣ ሕጂስ ኣይጥዕመንን እዩ። መዓልቲ ንቐይር። ጸጋ ጸዳል ኣዘራርባኣ ሃንደበት ምቕያራ ከየገረማ ኣይተረፈን። ደሓን በሊ፣ ምስ መጻኺ ንገብሮ ኢላ ዓጸወታ። ጸዳል ቴሌፎን ዓጽያ ናብቲ ኣብ ጎና ዝነበረ ኣቤል ዘረባኣ ቀጸለት። ጸዳል ብኢንተርነት ምስ ኣቤል እያ ክትዕልል ኣምስያ። ብንግሆ ዝሓዝዎ ቆጸራ ካብቲ ከተማ ውጽእ ኢልካ ዝርከብ ዝነበረ መዘናግዒ ቦታ ክኸዱ እዩ ነይሩ እቲ መደብ። ኣይጸንሑን እውን ብናይ ኣቤል መኪና ንኽዛወሩ ጸጋ ከይፈለጠት ክልቲኦም ከዱ። ቢንያም ምስሑ እናሰርሐ ኩሉ ዕላላን ግሉጽነታን ከምኡ እውን መልክዓ ናይ ሳብሪና ፈትይዎ ስለ ዝነበረ ወላ ኣብ ገዝኡ ኮይኑ ብዛዕባኣ እዩ ዝሓስብ ነይሩ። ዓርኪ ከይህልዋ ፈሪሑ እኳ እንተነበረ ካብ ዕላላ ከም ዘስተውዓለሉ ግን ዓርኪ ከም ዘይብላ እዩ ደምዲምዎ። ቢንያም በይኑ ኣብ ዝኾነሉ ናይ ሳብሪና ኩሉ ነገር ቅጅል ይብሎ። እቲ ሰሓቓ ይሰኣሎ፣ ኣብ ጎኑ ክትህሉ ይምነ። ሳብሪና ካብቲ ዝነበረቶ ኣጸቢቓ ስለ ዝተመሓየሸት እቲ ዝነበራ ጭንቀት ዘምጽኦ ናይ መስተን ሓሽሽን ምስ ኣቋረጸቶ መልክዓ ናብ ንቡር ተመሊሱ ዕላላ እውን መሳጢ እናኾነ እዩ መጺኡ። ቢንያም ምስሑ ሰሪሑ ዳርጋ ክቕርቦ ንኽሽነ ምስ ኣተወ ሞባይሉ መልእኽቲ ከም ዝመጾ ንኽትሕብር ኢላ ድምጺ ምስ ገበረት ነቲ ምሳሕ ገዲፉ ናብ ሞባይሉ ተመሊሱ ዝመጾ መልእኽቲ ረኣዮ። ገጹ ከይጸንሐ ብርህ ኢሉ፣ ሳብሪና ነዊሕ ዕድመ ኣለዋ ማለት እዩ እናዘከርክዋ ብምባል ነቲ መልእኽቲ ደጊሙ ረኣዮ። ቢንያም ሓወይ፣ ዝጥዕመካ እንተኾይኑ ኣብዚ ጥቓ ገዛውትኹም ኣለኹ። ምጻእ እሞ ብሓንሳብ ሻሂ ክንሰቲ ትብል ካብ ሳብሪና ዝመጸቶ መልእኽቲ ኣንቢቡ ብቕልጡፍ ነጺየ ዘለኹ መጻኺ ብምባል መሊሱ ምስሑ ከይበልዐ ናብ ሳብሪና ከደ። ሳብሪና ከምቲ ልሙድ መልክዓ ደሚቑ ረኣዮ። ሰላም ተባሃሂሎም ድማ ከዕልሉ ጀመሩ። ሳብሪና፣ ከመይ ተባዒሉ ትምህርቲ? ትምህርቲ ዳ ጽቡቕ ነይሩ። ናይዞም ዓዲ ትምህርቲ ግን ምውዳእ ኣቢና በጃኻ። ከመይ ብወገንካኸ? እዛ ዓዲ ጥዕሚካ እዩ ዘሎ መስለኒ። ትምለስ ኣይትመስልን ኢኻ። ደሓን እዩ፣ እምበር እኳ ምምላሰይ ኣይተርፈንን እዩ። እንታይ ድዩ ናብዚ ከተማ ኣምጺእካ? ኣይነገርካንን እኮ። ሶሪ፣ ደፊርኪ ትበለኒ፣ ኣቕሪበየ። ኣየ፣ ጸገም የብሉን ንሱ ደኣ። ግን ደሓን፣ ኣይትሓዝለይ። ሕጂ ኣይነግረክን እየ። ካልእ መዓልቲ ክነግረኪ እየ። ቢንያም ናብቲ ሳብሪና ትቕመጠሉ ከተማ መምጽኢኡ ክነግራ እኳ ሓሲቡ እንተነበረ፣ ከይትጭነቕ ኢሉ መዓልቲ ቀይሩ ክነግራ ወሰነ። ሳብሪና እውን ገለ ቀሊል ዘይኮነ ጉዳይ ከም ዘለዎ ክትጥርጥር ኣይተጸገመትን። ሕራይ፣ ጸገም የለን። ክትነግረኒ ኣብ ዝወሰንካሉ፣ ከም ተወሳኺ እውን ክፈልጦ ዝግብኣኒ እንተኾይኑ ትነግረኒ። ኣይኮነን ከኣ ጸገም የብሉን፣ ወላ እውን እንተዘይፈለጥክዎ። ቢንያም እቲ ሳብሪና ትምልሶ ዝነበረት ቅኑዕ መልሲ መሊሱ ንኽፈትዋ ባይታ ዝኸፍት እዩ ነይሩ። ብውሽጡ ድማ ካልኦት እንተዝኾና ዘይነገርካኒ ኢለን ምኾረያ እናበለ ንሳብሪና ልዕል ኣበላ። ቢንያም፣ ፓወር ባንክ ይህልወካ ዶ ይኸውን? ሞባይለይ ባትሪ ክትውድእ ቀሪባ ከላስ ከይተኽዋ መጽየ። ሕጂ ከማን ሓንቲ እያ ተሪፋታ ዘላ። ኦህ፣ ሶሪ፣ ፓወር ባንክ እኮ የብለይን፣ ግን ኣብዚ ካፈ ምልኡልና ዘይንብሎም። ኦኬ፣ ሕራይ፣ ጽቡቕ፣ ንዓናይ እናዓለልና ንመልኣ። ቢንያም ናብቲ ካፈ ክኸዱ ቀዲሙ ምስ ተስአ፣ ሳብሪና ቴሌፎን ተደዊልዋ። ሞባይላ እታ ናይ ኩሉ ግዜ መጸውዒታ ኣቦይ ትብል ናይ ሳሚ ብርሃነ ደርፊ ጸውዐት። ሳብሪና እታ ቁጽሪ ስለ ዘይትፈልጣ መን እዩ ዝኸውን እናበለት ተቐበለታ። ሄሎ፣ መን ክብል? ሳብሪና ብሕቶ ጀመረት። ሳብሪና ጓለይ፣ ኣነ ሰለሙን ኣቦኺ እየ። ባባ፣ ባባ፣ ባባየ፣ ባባየ፣ ብሓቂ ብህይወት ኣለኻ? ባቤ፣ ሄሎ፣ ሄሎ ባቤ፣ ሄሎ። ሳብሪና ደሃይ ኣቦኣ ሰሚዓ ሸገርገር በለት። ቢንያም እንታይ እያ ሰሚዓ ኢሉ ንሱ እውን ተሸቐለ። ሳብሪናን ወላዲኣ ሰለሙንን ዘረባ ከይቀጸሉ ግን ኣብ መንጎ ናይ ሳብሪና ሞባይል ባትሪ ወዲኣ ተዓጸወት። ሄሎ፣ ሄሎ ባቤ፣ ሄሎ፣ ሄሎ ባቤ፣ ሄሎ ባቤ፣ ትሰምዓኒ ኣለኻ? ሄሎ፣ ሄሎ። ኡፍ፣ ባትሪ እንድያ ድኣ ወዲኣ። ቢንያም፣ ንዓና በጃኻ፣ ቀልጢፍና ቻርጅ ንምላእያ። ቢንያም ሳብሪና እንታይ እያ ትኸውን ዘላ ምርዳእ ኣበዮ። ኣቦኣ ደዊሉላ ክሳዕ ክንዲ ዝተሐጎስ ገለ ነገር ዘይፈለጥክዎ ነገር ኣለኒ ማለት እዩ ብምባል ሓሰበ። ምስቲ ዝነበረቶ ኩነታት ግን ኣብ መንጎ ክኾላልፋ ስለ ዘይደለየ ፍቓድ ሳብሪና ክመልእ እግሪ እግራ ጎየየ። ሳብሪና ነቶም እንዳ ካፈ ብርቡሽ መንፈስ ቻርጅ ኣእትውለይ ኢላ ክሳብ ሞባይላ ትበራበር ተጸበየታ። ሞባይላ ሓደ ኢላ ክልተ ምስ ሓዘት ተሃዊኻ ምስ ወለዓታ፣ ሳብሪና፣ ቁሩብ እባ ትሓዘልኪ፣ ኣብ መንጎ ከይትኸልፈኪ። ደሓን ቢንያም፣ ኣዝዩ ኣገዳሲ ጉዳይ ስለ ዘጋጠመኒ እየ። ሳብሪና ቢንያም ንሓልዮታ ከም ዝተዛረባ እኳ እንተተረድኣ፣ እቲ ኣጋጢምዋ ዝነበረ ጉዳይ ማዕረ ክንደይ ንዓኣ ዓቢ ነገር ከም ዝኾነ ስለ ዘይተረድኦ ግን፣ ሳብሪና ሸገርገር እናበለት ሞባይላ ቻርጅ እናመልአት እንከላ'ያ ወሊዓ ክትድውል ናብቲ ተደዊልዋ ዝነበረ ቁጽሪ ኣትያ። እታ ተደዊላታ ዝነበረት ቁጽሪ ኣብ ላዕሊ ስለ ዝጸንሓታ ቀልጢፋ ደወለት። ሳብሪና ክትጽውዕ እናተጸበየታ ግን፣ ኣይክትጽውዕ ኣይዝደወልኩምሉ ዓሚል ኣይተረኽበን ክትብላ መምስ ደወለት ስቕ ኢላ ተቋርጽ ነይራ። ሳብሪና ተስፋ ከይቆረጸት ልዕሊ 10 ግዜ ዝኸውን ፈተነት። እንተኾነ ግን ዋላ ሓንቲ መለሲ ኣይረኸበትሉን። ሳብሪና ፈቲና ምስ ረብረበት ገጻ ትካዘ ምስሊ ሒዙ ሞባይላ ኣብ ጣውላ ደርብያ ደኒና ስቕ በለት። ቢንያም በቲ ሳብሪና ዝነበረቶ ኩነታት ደስ ስለ ዘይበሎ ብኸመይ ክእብዳ ከም ዝኽእል እናሓሰበ፣ ሳብሪና፣ እንታይ ዲኺ ኾንኪ? ክሳብ ክንዲ ሸገርገር ትብሊ? እንታይ ዝተፈጥረ ሓድሽ ነገር ኣሎ ድዩ? ቢንያም ክሓታ ስለ ዝደለየ እምበር ምስቲ ዝሪኣ ዝነበረ ኩነታት ጽቡቕ ገይራ ትምልሰሉ ኣይመሰሎን ነይሩ። ይቕሬታ ቢንያም፣ ኣሻቒለካ ምሽ? ኣቦይ እንድዩ ደዊሉ ጸኒሑ። ቅድሚ 8 ዓመታት ደሃዩ ምስ ጠፍኣና፣ ሕጂ ምስ ደወለለየ ብጣዕሚ ሰንቢደን ተሓጒሰን ጸኒሐ። እዛ ሞባይለይ ከኣ ኣብ ሎሚ በጺሓ ባትሪ ምስ ወደአት፣ ከም ዝረኣኻኒ መሊሰ ደጊመ ፈቲነሉ። ክትሰርሓለይ ግን ኣይከኣለትን። ውይ ኣታ ኣምላኽ ኣቦይ፣ በጃኻ ድምጺ ኣቦይ ኣስሚዕካ ኣይትኽልኣኒ። ቢንያም በቲ ሳብሪና ዝበለቶ ብጣዕሚ ተገረመ። ለካስ ሓቂያ ከምዚ ክትብል፣ እዚ ኸማን ክኢላቶ፣ እንቋዕ ብስንባደይ ወደቐት እናበለ ብውሽጡ ሓሰበ። ሳብሪና፣ ደሓን ሕጂ ኣይትሕዘኒ። እንቋዕ ጥራይ ደሃይ ወላዲኺ ኣስማዓኪ። ሞባይልኪ ስለ ዝተዓጸወቶ እዩ ዝኸውን እምበር፣ ክድውል እዩ ባዕሉ። እሞ ወላ ኣብ ሕማቕ ቦታ ይህሉ ይኸውን፣ ወይ ገለ ሰባት ሒዞሞ ይኾኑ። እዚ ኩሉ ዓመታት እኮ ኣሕሊፍዎ ዘሎ፣ ሕጂ ንስኺ ሓሲብኪ ተምጽእዮ የብልክን። ጥራይ ሕጂ ብተስፋ ንጸበ። ኣታ ቢንያም፣ ብሰንኪ ኣቦይ ደሃይ ምጥፍኡ እኮ ኣደይ ምስ ሓወይ ዘሕለፈቶ ህይወት፣ ኣነ ንባዕለይ ዝኣተኽዎ ህይወት ማዕረ ክንደይ መሪር ምዃኑ ኣነን ስድራይን ጥራይ ኢና እኮ ንፈልጦ። ሕጂ ደሃይ ኣቦይ ድሕሪ 8 ዓመታት ሰሚዐ ክስእን ከለኹ፣ ኣነ ጽቡቕ ኮይነ ህይወተይ ክመርሕ ኣይክእልን እየ። ከምዚ ንኽፋነወኒ ዝደወለለይ ኮይኑ እዩ ክስምዓኒ። ቢንያም በቲ ሳብሪና ትዛረቦ ዝነበረት ተዓዚቡ፣ መታን ዝኾነ ሕማቕ ከይትውስን እንተዘይድውል ምሓሸ ክሳብ ዝብል ኮነ። ሳብሪና፣ ደሓን ኣጆኺ፣ ፈጣሪ ንመን ኢልዎ? ይድውል ይኸውን እዩ። ቢንያም ንሳብሪና ከጸናንዓ ኢሉ ተዛሪቡ ክውድእን ሞባይል ናይ ሳብሪና ከምቲ ልሙድ መጸውዒታ ኣቦይ ኢላ ክትጽውዕን ሓደ ኮነ። ሳብሪና ካብቲ ዝጸንሓቶ ቀልጢፋ ተሲኣ ሞባይላ ተቐበለታ። ሄሎ፣ ሄሎ፣ ባባ ዲኻ? ሳብሪና ብሽም ምስ ኣቦኣ ክትዛረብ ጸኒሓ ዝተቋረጸታ ኣቦይ እዩ ዝኸውን ኢላ ተቐዳዲማ ባባ ዲኻ በለት። እወ፣ እወ ኣነ ኣቦኺ እየ ሳብሪና ጓለይ። ባቤ፣ ባቤ፣ ኡፍ፣ ተመስገን ኣምላኸይ። ባቤ፣ ባቤ፣ ከመይ ኣለኻ? ባቤ፣ ብዘይ ብኣኻ ህይወት እኮ ከቢድና ነይሩ። ብህይወት ዘለኻ ኣይመሰለናን። ባቤ፣ እንታይ ኢኻ ኾንካ ደሃይ ኣጥፊእካ ነይርካ? ኣበይ ኢኻኸ ዘለኻ? ሳብሪና ኣቦኣ ከመይ ከም ዘሎ ከይፈለጠት፣ ዝሓለፈ ህይወቶም ጽቡቕ ከም ዘይነበረ ኣተንበሃትሉ። ቢንያም በቲ ዝተዛረበቶ ዘረባ ከምኡ ኣይትበሊ ክብላ እኳ ደልዩ እንተነበረ፣ ኣብ ካልእ ስምዒት ስለ ዝነበረት ግን ክዛረብ ኣይመረጸን። ሳብሪና ጓለይ፣ ንሱ ቀስ ኢለ ከዕልለኪ እየ። ሕጂ ኣብ ግብጺ እየ ዘለኹ። ነዴኺ ንስድራ ንገርዮም ኢኺ። ሕጂ ብዙሕ ክዛረብ ስለ ዘይክእል ባዕለይ ክድውለልኪ እየ፣ ኣይትሻቐሊ እዛ ጓለይ። ሳብሪናን ወላዲኣ ሰለሙንን በዚ ተፈላልዮም። ሳብሪና ሞባይላ ዓጽያ ብታሕጓስ ንቢንያም ነጢራ ሓቖፈቶ። ቢንያም ነቲ ጽቡቕ ገይሩ ክሓቑፎ ዝብህግ ዝነበረ ብወዝቢ ኮይኑሉ፣ ሓጎሳ ኣሐጒስዎ መሊሱ ምስ ፍቕሩ ገይሩ ሓቖፋ። ሳብሪና ገጻ ፍሽኽታ ጥራሕ እዩ ዝንበቦ ነይሩ። ተመስገን ኣምላኸይ፣ ሕጂ እየ ተወሊደ። እውይ፣ ዘይርስዓኒ ኸኣ፣ እቲ ብዙሕ ነገር መኺርኒ ዝበልኩኻ ወዲ። ካብ ዝገርመካ ብዙሕ ኣይትጨነቒ፣ ኣቦኺ ክትረኽብዮ ትኽእሊ ኢኺ። ጥራይ ብሰላም የጽናሕዮ ኢልኪ ጸልዪ ይብለኒ ነይሩ። እታ ዝበላ ኮይና፣ ተመስገን ኣምላኸይ። ንስድራይ ከኣ ደዊለ ክነግሮም እየ። ሕጂ ናይ ዝተሓጎስኩ፣ ደሃይ ኣቦይ ናይ ዝሰማዕኩ ድራር ክጋብዘካ እየ። ቢንያም ነቲ ብጽቡቕ ተልዕሎ ዝነበረት ኣማን ክፈልጦ እናተሃንጠየ፣ ነታ ሳብሪና ንኸተድርሮ ቃል ዝኣተወትሉ ሰዓትን ቦታን ፈልዮም ብሓንሳብ ተደረሩ። ጸጋ ምስ ጸዳለ ተቋጺረን ስለ ዝነበራ፣ ጸጋ ክሳብ ጸዳል ትመጽኣ ኣብ ገዛኣ ኮይና ትጽበያ ነይራ። እቲ ጸዳለ ክመጽአኪ እየ ኢላ ዝነገረታ ሰዓት ግን ሓሊፉ ብምንባሩ፣ ጸጋ ከተንጸርጽር ጀሚራ ነበረት። ጸዳለ ቆጸራ ምድንጉያ ከይኣኽላ ንጸጋ ደዊላ ከም ዘይጥዕማ ነገረታ። እቲ ኩሉ ምሳይ እናቐመጥኩዋ ኣብ ልዕለይ ዝነበረ ኣረኣእያ፣ ሕጅስ ድማ ናብ ንዕቐት ገጹ ይኸይድ ኣሎ እናበለት ሓንሓነት። ኖህ ህይወት ኣዲስ ኣበባ እናለመዶ መጺኡ። እቲ ዘሻቕሎ ዝነበረ ሕማም ርእሲ ብኸመይ ከም ዝሕከሞ፣ ምናልባት ኣብ ገዛ እንከሎ እንተሓሚሙ እታ ተጸጊሙ ምስ ረኣየቶ ምስኣ ክቕመጥ ኣፍቂዳትሉ ዝነበረት ኣዛሚት፣ እንተ ደኣ ሃንደበት ወዲቑ እንታይ ከም ዝስምዓ የሻቕሎ ነይሩ። ክነግራ ዶ ስቕ ክብላ እናበለ ድማ ኣብ ወጥሪ ኣተወ። ኖህ ምስ ስድርኡ በቶም ኣብ ደገ ዝነበሩ ቤተሰቡ ኣጋጭዩ ብቴሌፎን እኳ እንተረኸቦም፣ ነታ ዘፍቅራ ኣብ ምፍልላዮም ግን ክገብሮ ዘይግብኦ ዝነበረ ብሰንኪ ሕርቃንን ቃንዛ ርእሱን ክጻወሮ ዘይከኣለ ኣብ ልዕሊያ ዝወሰዶ ስጉምቲ ኩሉ መዓልቲ እዩ ዘጣዕሶ ነይሩ። ንዲቦራን እቲ መኻፍልቲ ሕማቕን ጽቡቕን ዝኾነ እሙን ዓርኩ መርሃዊ ኩሉ ግዜዮም ካብ ኣእምሮኡ ዘይሃሱ። ኣዛሚት ቡን ምስታይ ትፈቱ ስለ ዝነበረት ቤተክርስትያን ውዒላ ምስ ተመልሰት ቡን ክትሰቲ ቀራሪባ ነቲ መሬት ሰቲ ነስኒሳ ዕምበባን ብሽኩትን ቀሪባ ንኖህ ካብ መደቀሲኡ ጸውዓቶ። ኖህ ኣብ ዓራቱ ጎቦ ኮይኑ ክሓስብ ጸኒሑ ኣዛሚት ምስ ጸውዓቶ ከይደንገዮ እዩ መጺዋ። ገና ነቲ ዝተቐረበ እንዳ ቡን ከይረኣየ እንከሎ ድማ ነቲ ሰቲ ምስ ረገጾ ገለ ነገር ከም ዝተቐረበ ተረድአ። ቀኒዑ ምስ ረኣዮ ድማ ካብቲ ዝጸንሖ ሓሳብን ጭንቀትን ኣናጊፉ ናብ ካልእ ዓለም ዝኸደ ኮይኑ ተሰምዖ። ዋው፣ ኣታ ኣዛሚት፣ ክንደይ ደኣ ደስ ዝብል ጌርኪ ኣቕሪብክዮ። የቐንየለይ፣ ብዙሕ እኳ ጽቡቕ ኣይኮነን፣ ግን ንዓይ ከምዚ ጌርካ ቡን ምስታይ ብጣዕሚ ደስ ዝብለኒ። ካብ ኩሉ ኸኣ ከምዚ ቡን ጌርካ ምዕላል ካብቲ ኣብ ዝኾነ ቦታ ዘይትረኽቦ ባህልና ስለ ዝኾነ ኣነ ብጣዕሚ እየ ዘድንቖ። እወ፣ ጽቡቕ ኣለኺ። ደስ ዝብል ንኹሉ ዝጥርንፍ ባህሊ እዩ ዘለና። ነዚ ምስ ረኣኹ ኸማን ንማማ ዘኪርክኒ። ማማ ከምዚ ጌርካ ቡን ምስታይ ብጣዕሚ እያ ትፈቱ ነይራ። ሓንሳብ ሓንሳብ ዘሳትያ እንተስኢና ንዓይ እያ ትጽውዓኒ ነይራ። ኣጆኻ፣ ኣነ ግን ቡን ዘሳትየኒ ስለ ዝሰኣንኩ ኣይኮንኩን ጸዊዐካ። ኖ፣ ኖ፣ ከምኡ ማለተይ ኣይኮነን። ስለ ከምዚ ጌርኪ ዘቐረብክዮ ስለ ዝዘከርክዎ እየ። ኖ፣ ስቕ ኢለ ክዛረበካ ኢለ እየ። ኖህ ዳርጋ ድሕሪ ክንደይ እዋናት እዩ ስሒቑ። ምስ ዲቦራ እንከሎ እውን ዳርጋ ዝበዝሕ ግዜ ዋዛ ኣይፍለዮን እዩ ነይሩ። ገለ ጸገማት ምስ ኣጋጠሞ ግን ክዋዛ ኣይኮነን፣ ዘስሕቕ ርእዩ ወይ ሰሚዑ ኣይስሕቕን ነይሩ። ኣዛሚት ግን ናብ ጥዑይ ህይወቱ ክትመልሶ ዝደለየት ክትመስል ጽቡቕ እያ ተዛርቦ ነይራ። ስድራ ኣበይ እዮም ዘለዉ ኖህ? ኣዛሚት ንዕላሎም ዘራጉድ ሕቶ ጀመረት። ስድራይ ኣብ ዓዲ እዮም ዘለዉ፣ ማለተይ ማማን ሓፍተይን። ንስኻኸ ኣብ ዓዲ ዲኻ ነይርካ? ኣነ ኣብ ኣስመራ እየ ነይረ። ኣብዚ ዓዲ ብዙሕ ዲኺ ተቐሚጥኪ? ኣምሓርኛ ጽቡቕ ክትረዳድኢ ርእየኪ። ብዙሕ እኳ ኣይተቐመጥኩን፣ ዓመት እየ ተቐሚጠ። እሞ እተን ናይ ቃና እየን ጠቒመናኺ። እወ፣ ንሳስ ሓቅኻ። ምስ ኣምሓርኛ ኣብ ቃና ኢና ንፋለጥ። ካብ ትመጺ ዲኺ ኣብዚ ገዛ ኣቲኺ ወይስ ኣብ ካልእ ገዛውቲ ነይርኪ? ኖ፣ ኖ፣ ቅድሚ ሕጂ ምስ ዝፈልጠን ኣዋልድ ኣብ ካልእ ገዛ እየ ነይረ። ብድሕሪኡ ግን ጉዳይ መርዓ ኮይኑ ናብዚ ቀይረ። ኖህ መርዓ ምስ ሰምዐ ስንብድ በለ። ኣብዚ ዓዲ ተመርዒኺ ማለት ድዩ? እወ፣ ኣብዚ ቅድሚ 6 ወርሒ ኣቢለ ተመርዕየ። ኦኬ፣ ጽቡቕ። ሕጂ ደኣ በዓል ቤትኪ ኣበይ ኣሎ? በዓል ቤተይ ፕሮሰስ ገይርለይ ኣብ ዓዲ እንግሊዝ ዘሎ። ኖህ በዓልቲ ሓዳር እየ ምስ በለቶ ደስ ኣይበሎን። እቲ ምኽንያት ድማ ምስ ሓዳር ዘለዋ ክቕመጥ ኣይተዋሕጠሉን። ዲቦራ ደሃይ ኖህ ክትረክብ ብዘይምኽኣላ ጽቡቕ ይስምዓ ኣይነበረን። ነቲ ተፈጢሩ ዝነበረ ኩነታት ናይ ገዛኣ ኣረጋጊኣ ኣሰር ኖህ ክትከይድ ደልያ ስለ ዝነበረት ነዲኣ ቀልጢፋ ናብ ንቡር ክትመልሳ ዝኸኣለት። ንወላዲታ እውን ምስ ኣረጋግኣታ ንስደት ንኢትዮጵያ ክትከይድ ከም ዝደለየት ነገረታ። ወላዲታ ግን ዝቐደመት ጽላል ጓላ ዘይጠዓማ ንዓኣ ክትጥዕማ ከም ዘይክእል ተረድኣ። ኣብቲ መጀመርታ ኣብያታ ነበረት። ኮይኑ ግን ዲቦራ ኩሉ እቲ ኣብቲ ዓዲ ዘሎ ጸገማት ምስ ዘርዘረትላ ከይፈተወት ጓላ ካብ ጎና ክትርሕቕ ደስ ከይበላ ሕራይ በለታ። ዲቦራ ነዲኣ የእሚና ንጸዳል ሓፍታ ኸኣ ከመይ የእሚና ናይ መስገሪ ትኸፍለላ ሓሲባ እቲ ሓሳብ ኣካፈለታ። ጸዳል ነቲ ዲቦራ ሓፍታ ዝሓተተታ ሕቶ ከም ትኸፍለላ ነገረታ። ዲቦራ ንመርሃዊ ክትከይድ ከም ዝወሰነት ነጊራ ምስቶም ኣስገርቲ ተዘራሪባ ወላዲታ መሪቓ መንገዲ ስደት ጀመረቶ። ጸጋ ንጸዳል ብዙሕ ግዜ ብዛዕባ ናይ ቶማስ ስድራ ነድልየሉ ኢላ ሓቲታታ ከተብቅዕ ጸዳል ዝተፈላለየ ምኽንያታት እናምጽአት ግን ነቲ ናይ ጸጋ ሓሳብ ኣፍሪሳቶ እያ። ጸጋ ናይ ጸዳል ባህርያት ቅጭ ከምጻላ ጀሚሩ ስለ ዝነበረ ምስ ረኸበታ ብዛዕባ ዘሎ ኣካይዳኣ ክትዛረባ ትደሊ ነበረት። ጸጋ እቲ ዝሓሰበቶ ሰናይ ነገር ብሰንኪ ጸዳል ክሰናኸል ስለ ዘይደለየቶ ዋላ በዓል ኣካይዳ ቁሩብ ክርዳእ ዝኽእል እንተኾይኑ ጽቡቕ ኣይኮነን፣ ግን ዝኾነ ወረቓቕቲ እንተረኺባትሉ ኣብኡ ተመርኪሳ መንነቱ ክትፈልጥ ከም ትኽእል ተረዲኣ ንበይና ናብቲ ቶማስ ዝድቅሰሉ ቦታ ከደት። ጸጋ ጽቡቕ ጌራ ባህርያቱ ስለ ዘይትፈልጦ ሃንደበት መጺኡ ከይሃርማ እናፈርሐት የማን ጸጋም ቀለባዕባዕ እናበለት ኣብ ጥቓ መደቀሲኡ በጽሐት። እንተኾነ ግን እንትርፎ እቲ ፋሕፋሕ ኢሉ ዝነበረ ክዳውንቱ ቶማስ ኣይጸንሓን። ጸጋ ከምቲ ዝሓሰበቶ ገለ ወረቓቕቲ እንተረኸበት ኢላ ነቲ ክዳውንቲ ክትገላብጦ ክትፍትሾ ጀመረት። ብዙሕ ወረቓቕቲ ስለ ዝነበረ ቁም ነገር ዘለዎ ድዩ ወይስ ካብ ገሊኡ ኣርዩ ዘምጽኦ ክትፈልጥ ኢላ ነቲ ወረቓቕቲ በብሓደ ከተንብቦ ጀመረት። እቲ ወረቓቕቲ ዝበዝሕ ናይ ሕክምና እዩ ነይሩ። ኣብ ብዙሕ ወረቓቕቲ ከም ዝረኣየቶ ድማ ቶማስ ዝብል ሽም እዩ ጸኒሕዋ። ጸጋ ሽም ናይቲ ናይ ኣእምሮ ጸገም ገይሩ ዝነበረ ወዲ ቶማስ ምዃኑ ክትፈልጦ ኣይተጸገመትን። ጸጋ ይኣኽለኒ ከይበለት ሃንደበት ከይመጻ የማን ጸጋም እናጠመተት ፈተሻኣ ቀጸለት። ኣብ መንጎ እናፈተሸት እንከላ ግን ሓንቲ ካብ ክሳዳ ንላዕሊ ጥራይ ዝተቖርጸት ስእሊ ረኸበት። እታ ስእሊ ምስ ረኣየታ ስንባደን ጥርጣረን ተሓዋወሳ። እዛ ጓል መን እያ? እታ ዝፈልጣ ጸዳል ድያ ወይስ ንዓኣ እያ ትመስል? ጸጋ ብውሽጣ እናፈርሐት ንጸዳል ጠርጠረታ። ገለ ሙሉእ ናይታ ስእሊ ሓበሬታ እንተረኸበት ኢላ ንቶማስ ከይመጸ እንከሎ ቀልጢፋ ክትደሊ ጀመረት። ብዙሕ ከይጸንሐት ሓንቲ ንእሽተይ ኣልቡም ትመስል ረኺባ ምስ ከፈተታ ኣብ ውሽጣ ሰለስተ ስእልታት ጸንሓ። እተን ክልተ ቶማስ ምስ ክልተ ደቁ ኣብ ዝተፈላለየ ቦታ ዝተሳእለን ክኾና እንከለዋ፣ እታ ሓንቲ ኸኣ ዝበዝሕ ክፋላ ናይታ ክሳዳ ጥራይ ተቖሪጻ ዝጸንሓታ ስእሊ እያ ነይራ። ጸጋ ነታ ክሳዳ ዝተቖርጸት ስእሊ ምስታ ዓባይ ስእሊ ምስ ኣላገበታ፣ ምስቲ ካብ እግሮም ክሳብ ርእሶም ዝተሳእልዎ ስእሊ ብምንባራ፣ እታ ክሳዳ ዝተቖርጸት ብሓቂ ናይ ጸዳል ምዃና ኣረጋገጸት። እታ ስእሊ ጸጋ ንናእሚ ጓላ ሓቒፋታ፣ ቶማስ ድማ ንናኤል ሓቒፍዎ፣ ኣርባዕቲኦም ፍሽኽ እናበሉ ኣብ ፓሪስ ፈረንሳ ዝተሳእልዋ ስእሊ እያ ነይራ። ጸጋ ዘይተጸበየቶ ኮይንዋ ንጸዳል እንታይ ዓይነት ሰብ ምዃና ሓሲባ ከይደምደመት ቶማስ መጸ። ጸጋ ብፍጹም ዘይሓሰበቶ ነገር ኮይኑዋ ኣብ ዓሚቕ ሓሳብ ኣትያ ብምንባራ ክሳብ ቶማስ ኣብ ጥቓኣ ዝበጽሕ ወላ ሓንቲ ግልጽ ኣይበለትን። ቶማስ ብድሕሪኣ ኮይኑ የማናይ ኢዱ ኣብ ጸጋማይ መንኩብ ጸጋ ሰቕሎ። ጸጋ ሰንቢዳ ግልጽ ምስ በለት ቶማስ ንጸጋ ብኽልተ ኢዱ ክሳዳ ሓኒቑ ክሳብ ምዝራብ ትስእን ገበራ። እንታይ ክትገብሪ ጸኒሕኺ? እዚ እኮ ናተይ መንበር እምበር ናትኪ ኣይኮነን። ጸጋ ዓው ኢላ ዝረድእዋ ሰባት እንተመጹ ከተእዊ ደለየት። በየን እሞ እንኳይ ዶ ከተእዊ ነታ ምስትንፋስ ከማን ስኢና ትልኽያ ትብል ነይራ። እንታይ ክትገብሪ መጺኺ? ንገርኒ። ከማኺ ጓል ኣንስተይቲ እያ ህይወተይ ኣበላሸቶ ዘላ። ጸጋ ትንፋሳ ክጽንቀቕ ጀመረ። ቶማስ እናትረረላ መጺኡ። ጸጋ ነታ ኣብ የማናይ ኢዳ ሒዛታ ዝነበረት ቶማስ ምስ ደቁ ዝተሳእልዋ ስእሊ ብኽንደይ ሓይሊ ምስ ኣርኣየቶ ኣብ ኣየር እንከላ ፈነዋ። ጸጋ ኣብ መሬት ወዲቓ ነቲ ሕጽረት ትንፋስ ኣጋጢምዋ ዝነበረ ክትመልስ ዕጽፊ ኣስተንፈሰት። ቶማስ ናይ ደቁ ስእሊ እናደረዘ፣ "ደቀይ ሽኮሪናታት፣ ብጀካይ ዝእውደኩም የለን። ካብዞም ወሲዶምኹም ዘለዉ ሓለይቲ መሲሎም ጨካናት ባዕለይ ከውጻኩም እየ።" ቶማስ ንጸጋ ሕቑኡ ሂብዋ ሙሉእ ኣድህብኡ ናብ ናይ ደቁ ስእሊ ነይሩ። ጸጋ ቁሩብ ትንፋስ ምስ ረኸበት ከይረኣያ እንከሎ ክትሃድም ኢላ ፍሑኽ ፍሑኽ ኢላ ካብ ጥቕኡ 3 ሜትሮ ዝኸውን ምስ ረሓቐት እግረይ ኣውጽኒ ኢላ ሃደመት። ቶማስ ክትሃድም ከላ ርእይዋ እንከሎ ዋላ ሓንቲ ግን ከበር ኣይገበረላን። ጸጋ ገዛኣ ምስ በጽሐት እናላህለሀት ማይ ሰትያ ኣብ ሳሎን ግንብው ኢላ። ኡፍ፣ ተመስገን ኣምላኸይ ካብ ሞት ዘውጻኻኒ። ዋይ፣ ከምዚ ከሎ ድዩ ባዕለይ ዕምረይ ከሕጽር? ጸጋ ንበይና ተዛሪባ ብዛዕባ ጸዳል ካብ ምሕሳብ ካብ ምግራም ግን ኣየዕረፈትን። እንኳዕ ኣባ በቲ ሓደ ወገን ስባኸትኩም። ጉድ ናይዛ ሓሳዊት ከማን ፈሊጠዮ። እንታይ ከተምጽእ ኢኸ ደዊለ ዘየዋርዳ? ጸጋ ካብ ሞት ከም ዝወጸት ከተመስግን ከም ዘይጸንሐት ናይ ጸዳል ምስጢር ክትፈልጦ ብምኽኣላ ከም ዓወት ቆጺራ ደዊላ ንጸዳል ክትነግራ ሞባይላ ከተምጽእ ናብቲ ሓደ ክፍሊ ኣተወት። ሞባይላ ኣውጺኣ ድማ ናብ ጸዳል ደወለት። ጸዳል ተቐበለታ። ጸጋ ዘረባኣ ብምዝንጣል ጀመረቶ። ስምዒ እስከ ንስኺ፣ እንታይ ካባይ ተሓቢእኺ ክትነብሪ ድዩ መሲልኪ ሓሲኽኒ? ክትፈልጢ ጉድኪ ፈሊጠ እየ ሓሳዊት። ዋእ፣ እንታይ ኮንኪ ኸ ጸጋ ክሳብ ክንድዚ ሓፍሓፍ ትብሊ ዘለኺ? ኣየናይ ጉድ እዩ? ኣየናይ ጉድ እዩ? ኣየናይ ጉድ እዩ ኸ ትብልኒ እናፈለጥኪ? ካባይ ዝተሓባእኺ እዩ መሲልኪ ነይሩ። ጸዳል ብዙሕ ዘረባ ክትቅጽል ስለ ዘይደለየት ምስ ኣቤል ይዘውር ከም ዘለኹ ስለ ዝፈለጠት እያ ቀኒኣ ትኸውን ኢላ ኣብ እዝና ዓጸወታ። ዋ ጸዳል፣ እምበኣር ኣብ እዝኒ ዓጺኽያ። ጽንሒ በሊ፣ ኣብዛ ገዛ እንተተመሊስኪ ክትርእይኒ ኢኺ። ጸጋ ንጸዳል ፈኪራትላ፣ ብዛዕባ ምንታይ ትዛረብ ከም ዘላ ንጸዳል ከም ዘይተረድኣ ግን ኣይፈለጠትን ነይራ። ዲቦራ ንመንገዲ ይኸውን እዩ ዝበልዋ ክዳውንቲ ጌራ፣ እቲ ትፈትዎ ዓይነት ክዳን ጅንስ ገዲፋ፣ ፍኹስ ዝበለ ክዳውንቲ ጌራ እቲ ጉዕዞ ካብ ኣስመራ ንዞባ ደቡብ ገጻ ተምርሕ ነይራ። እቲ መንገዲ ዲቦራ ካብ ኣስመራ ተበጊሳ ናብ መንደፈራ ክትከይድ እሞ ኣብ ቆጸራ ሰዓቶምን ቦትኦምን ብምልክት ምስቲ ኣስጋሪ ተራኺባ መንገዳ ክትቅጽል እዩ ነይሩ። ዲቦራ ኣብ ኣውቶቡስ ተሰቒላ እናከደት እንከላ ሓንቲ ዝረስዓታ ኣገዳሲት ነገር ከም ዘላ ዘከረት። እታ ዝዘከረታ ናይ ኖህ ኣድራሻ ወላ ሓንቲ ስለ ዘይነበራ ንመርሃዊ ደዊላ ካብ ሓፍቱ ናይቶም ኣብ ደገ ዝነበሩ ቤተሰቡ ክህባ ኢላ ናብ መርሃዊ ክትድውል ደለየት። ሞባይል ሒዛ ስለ ዘይነበረት ግን ብምንታይ ጌራ ከም ትድውለሉ እናሓሰበት የማን ጸጋም ምስ ጠመተት ምናልባት እቲ ኣብ ጎና ዝነበረ ወዲ ከደውላ ዝኽእል እንተኾይኑ ኢላ ነቲ ወዲ ክትሓቶ ናብ ጥቕኡ ጽግዕ በለት። ይቕሬታ ዝሓወይ፣ ሞባይልካ ካርድ ይህልዋ ዶ ይኸውን? ክድውል ደልየ ነይረ። ሕራይ፣ ጸገም የለን፣ ግን ክትከፍሊ ኢኺ። እቲ ወዲ እናሰሓቐ ሞባይሉ ሃባ። ዲቦራ እቲ ፍሽኽትኡ ኣቀባብልኡ ርእያ ብውሽጣ ጥዑይ ሰብ ረኺበ እናበለት ተቐበለቶ። ዲቦራ ናብ መርሃዊ ደወለት፣ መርሃዊ ተቐበላ። ሄሎ መራ ሓወይ፣ ኣነ ዲቦራ እየ። ዲቦ፣ ከመይ ኣለኺ? መንገዲ ጀሚርክዮ ዶ? እወ መራ ሓወይ፣ እንታይ ደ ክብለካ ደልየ? ናይ ኖህ ኣድራሻ ወላ ሓንቲ ስለ ዘይሓዝኩስ፣ ንሓፍቱ ደዊልካ እባ ናይቶም ኣብ ደገ ዘለዉ ቤተሰቦም ቴሌፎኖም ሃብኒ በላ። ሕራይ፣ ጸገም የለን፣ ሓንሳብ በለ ተጸበይኒ። ኢሉ መርሃዊ ንዲቦራ ዓጺዋ ናብ ኖህ ሓፍቱ ደወለ። እታ ቴሌፎን ምስ ሃበቶ እውን ንዲቦራ ክነግራ ኢሉ ናብታ ደዊላትሉ ዝነበረት ቁጽሪ መሊሱ ደወለ። እታ ናይቲ ወዲ ሞባይል ምስ ዲቦራ ስለ ዝነበረት ቀልጢፋ ተቐበለቶ። ዲቦ፣ ጸሓፊ በሊ ክበኪ። ሕራይ መራ ሓወይ፣ ጽሕፍ ኣለኹ፣ ንገረኒ። ዲቦራ እተን መርሃዊ ዝሃባ ቁጽሪ ኣብ ወረቐታ ጸሓፈተን። ዲቦ ሓፍተይ፣ በሊ ኣይትሕመቒ፣ ሰናይ መንገዲ። ኣሜን መራ ሓወይ። ዲቦራን መርሃውን በዚ ተፈላለዩ። ዲቦራ እታ ሞባይል ነቲ ወዲ መለሰትሉ። የቐኔለይ ዝሓወይ፣ ኣሸጊረካ ጸኒሐ። ጸገም የለን፣ ከም ዝመስለኒ ጋሻ ኢኺ ነዚ ከባቢ። እወ፣ ጋሻ እየ፣ ጽቡቕ ኣለኻ። ዲቦራ ንስግረ ዶብ እናኸደት ከምኡ ኢላ ምዝራባ ጸኒሑ ኣጣዓሳ። መሊሳ ግን እዚ ደኣ ጥዑይ ሰብ እዩ ዝመስል፣ ካልእ እኳ ክትውስኽ እንተዘይደለየት ግን ናይቲ ወዲ ኣቀራርብኡ ኣይጸልኣቶን ነይራ። ኣስመራ መንደፈራ፣ ጉዕዞ ተወዲኡ መንደፈራ በጽሑ። ዲቦራ ናብ መንደፈራ ከይዳ ስለ ዘይትፈልጥ እቲ ኣስጋሪ ኣበይ ከም ዝቖጸራ ከማን ክትሓትት ጥራሕ እዩ ነይርዋ። እቲ ሞባይል ዘደወላ ወዲ ጥዑይ ሰብ ኢላ ስለ ዝሓሰበቶ ንዕኡ ክትሓቶ ወሰነት። ዝሓወይ፣ መሊሰ ክሽግረካ እየ። ሓንቲ ቦታ ክትሕብረኒ ደልየ ነይረ። ሕራይ፣ ክሕብረኪ ይኽእል እየ። እንታይ ዝበሃል እቲ ቦታ? ዲቦራ ሽም ናይቲ ቦታ ምስ ሓበረቶ፣ እቲ ወዲ፣ "ሕራይ ይፈልጥ እየ፣ ንዕናይ ከርእየኪ" ኢሉ ከርእያ እናመርሓ ከደ። እቲ ዝኸድዎ ዝነበሩ ግን ናብቲ ዲቦራ ዝደለየቶ ቦታ ኣይነበረን። ዝሓወይ፣ ይቕሬታ፣ ካብ መንገድኻ ናብ ዘይሓሰብካዮ ይወስደካ ኣለኹ። ርሑቕ እዩ እዚ ቦታ ኸኣ መስለኒ። ደሓን፣ እግሪ መንገደይ እዩ። ዲቦራ እቲ መንገዲ ቁሩብ ስለ ዝረሓቓ፣ እቲ ወዲ እውን ቀልጢፉ ይስጉም ብምንባሩ ክትልህልህ ጀሚራ ነበረት። ከይዶም ኣብ ሓንቲ ጥቓ ሆቴል ምስ በጽሑ ደው በሉ። እዚ ድዩ እቲ ቦታ ሓቀይ? በል የቐንየለይ ዝሓወይ፣ ኣሸጊረካ። ዲቦራ እቲ ቦታ ንሱ ድዩ ኣይኮነን ከይፈለጠት ኣመስገነት። እቲ ወዲ ንዲቦራ ናብቲ ኩርናዕ ናይቲ ሆቴል ምስ ኣጸግዓ እናረኣየቶ ገጹ ካልእ ሰብ መሰለ። እንታይ ደኣ? ደሓን ኣይኮንካን ዲኻ? እቲ ወዲ ብቴሌፎን ምስ መርሃዊ ክትዛረብ ስለ ዝሰምዓ እንታይ ከም ዝሓሰበት ፈሊጥዋ ነበረ። ኣብ ነብሱ ኣጸጊዑ ጸጋማይ ኢዳ መታን ሰብ ከይሪኦ ሙሉእ ብሙሉእ ሒዙ፣ ሰሚዕኪ? ንስግረ ዶብ ከም ዝሓሰብኪ ፈሊጠ ኣለኹ። ሕጂ ዝኣዘዝኩኺ እንተዘይጌርኪ ክትሕዘኪ እየ። ዲቦራ ብሓንሳብ ድህል በለት። እንተ ተታሒዛ ክንደይ ኮለልን ናይ ክንደይ ዓመት መቕጻዕቲ ከም ዝጽበያ ርዱእ ገይራቶ። ኣብ ዘይትፈልጦ ዓዲ ኸኣ ዝኾነ ክትገብር ዓቕሚ ከም ዘይብላ ፈሊጣ ንብዓት ቁጽርጽር በላ። ኣታ ሓወይ በጃኻ፣ ኣነ ጽግምቲ እየ፣ በጃኻ፣ በጃኻ ከይተትሕዘኒ፣ በጃኻ፣ በዴኻ ክልምነካ። እንታይ ኢኻ ክትእዝዘኒ ደሊኻ ዘለኻ? ዓቕመይ ተኾይኑ ክእዘዘካ። ዲቦራ ብዘደንግጽ ቃላት ገይራ ለመነቶ። እቲ ወዲ ግን ገጹ ሓንሳብ ምስ ኣሰራ ኣይፈትሓን። ስምዕኒ፣ ሕጂ ምሳይ ኣብዚ ሆቴል ተዕሪፍኪ ጽቡቕ። ኣይኮነን ግን ከም ዝበልኩኺ ዝፈልጦም እንዳ ጸጥታ ስለ ዘለዉ ክትሕዘኪ እየ። ዲቦራ በቲ ከይትሕዛ ፈሪሓ፣ በቲ መጻወቲ ዘይትፈልጦ ወዲ ክትከውን ኣይደለየትን። በቲ እቲ ኣስጋሪ ዝቖጸራ ሰዓት ይኣኽላ ብምንባሩ ኣብ ዓሚቕ ጭንቀት ኣተወት። ተወሳኺ እቲ ኣስጋሪ ገዲፍዋ እንተኸይዱ እውን ብዝኾነ መንገዲ ክትረኸቦ ከም ዘይትኽእል ርግጸኛ እያ ነይራ። ክትሃድም ኢላ እውን መህደሚ ዝበሃል ቦታ ኣይነበረን። ሕራይ በል ንዓናይ። ዲቦራ ኣማራጺ ስለ ዘይነበራ ሕራይ በለቶ። እቲ ወዲ እውን እናመርሓ ናብቲ ሆቴል ምስ ኣተዉ ናብታ ሪሰፕሽን ቀሪቡ ክፍሊ ከም ዝደለየ ምስ ሓተታ፣ እታ ሪሰፕሽን ኩሉ ክፍልታት ከም ዝተታሕዘ ነገረቶ። እቲ ወዲ ኣይተዋሕጠሉን፣ እታ ዝደለያ መታን ከይስእን ግን መሊሱ ናብ ካልእ ሆቴል ወሰዳ። ኣብታ ዝኣተዋ ሆቴል ግን ነጻ ክፍልታት ከም ዘሎ ምስ ሓበረቶ ክትምዝግቦ ኢሉ ታሴርኡ ሃባ። እታ ሪሰፕሽን ዘይተረድኣ ነገራት ትሓቶ ስለ ዝነበረት እቲ ወዲ ንዲቦራ ቁሊሕ ኣይበላን ነይሩ። ዲቦራ ነዚ ምስ ኣስተውዓለት ክትሃድም ወሰነት። እቲ ወዲ ከይረኣያ ድማ ካብቲ ናይቲ ሆቴል ካንሸሎ ወጺኣ ተሰወረት። እቲ ወዲ ተመዝጊቡ ቁሊሕ ኢሉ እንተጠመታ ግን ዲቦራ ኣይጸንሓቶን። ብሕርቃን ክልተ ኢዱ እናሃረመ ካንሸሎ ወጺኡ እንተረኣየ ኣሰራ ኣይረኸበን። ዲቦራ ካብቲ ወዲ ምስ ሃደመት ንኻልኦት ሰባት ሓቲታ እቲ ቦታ ብቕኑዕ ምስ ሓበርዋ ናብቲ ቦታ ከደት። እቲ ኣስጋሪ እውን ኣብኡ ጸኒሕዋ። ብምልክት እናተረዳድኡ ድማ ናብቲ ንሱ ዝደልዮ ቦታ በጺሖም ኣብ ሓንቲ ገዛ ኣላገሱ። ሰዓት ክሳብ ዝመሰየሎም ተጸብዮም ድማ ምስ መሰየ መንገዲ ጀመርዎ። ብለይትን ብመዓልትን ተጓዒዞም ድማ ዶብ በጽሑ። ዲቦራ ናይቲ ወዲ ፈተና ይኣኽለኪ ግዲ ኢልዋ ፈጣሪ ኣብ መንገዲ ብጀካ ድኻም ብዘይ ዝኾነ ዕንቅፋት ብሰላም ምስቶም መሳግርታ መዓስከር ኣተወት። ክልተ ድልድል ዝበሉ ኣጉባዝ መጺኦም መራ ዝበሃል ኣብዚ ከባቢ ኣሎ ድዩ እናበሉ ክሓቱ ጀመሩ። እቶም መሳርሕቱ ንመርሃዊ፣ መርሃዊ እምበር መራ ዝበሃልሲ የብልናን በልዎም። እቶም ኣወዳት ኣበይ ኣሎኸ መርሃዊ ምስ በልዎም፣ እቶም መሳርሕቱ ብምልክት እናገበሩ መርሃዊ ደኒኑ ዕንጨይቲ እናጸረበ እንከሎ ሓበርዎም። እቶም ኣወዳት ናብ መርሃዊ ቀሪቦም ኣብ ጥቕኡ ደው ምስ በሉ፣ መርሃዊ ኣቃውምኦም ርእዩ ኣይፈተዎምን። ሰላም፣ እንታይ ክሰምዓኩም? ካብ ሃገራዊ ድሕነት ኢና። ደሊናካ ኔርና። ምሳና ዶ ክትከይድ?" ሓደ ካብቶም ኣወዳት ወረቐቱ ኣርእዩ ምስኦም ንክኸይድ ሓተቶ። "ይቕሬታ፣ እንታይ ስለ ዝደለኹምኒ እየ ምሳኹም ዝኸይድ?" "ደሓን፣ ደሊናካ ኣለና፣ ንዓናይ ጥራሕ ተበገስ።" መርሃዊ ዘረባ ኣይወሰኸን፣ ክዳውንቱ ኸማን ከይቀየረ ምስኦም ከደ። እቲ ንመርሃዊ ብንዳ ጸጥታ ክተሓዝ ዝገበሮ ምኽንያት እቲ ምስ ዲቦራ ዝተዛረቦ ዘረባ ስለ ዝተጠልፈ እዩ። መርሃዊ እውን ዝኾነ መቕጻዕቲ ከይተወሰነሉ ኣብ ቤት መሓዩር ተዳጎነ። ቢንያም ብዙሕ ነገር ክሓስብ ስለ ዝሓደረ ጽቡቕ ኣይነበረን። ገጹ ዓዝዒዙ ንምርኣዩ ኣሰልቻዊ ነበረ። ካብቲ ዝነበሮ ሓሳብን ጭንቀትን ሓንቲ ከተውጽኦ እትኽእል ሳብሪና ጥራሕ እያ ነይራ። ብዙሕ ነገር ይሓስብ እሞ ንሳብሪና ምስ ዘከረ ግን እቶም ዝሕስብዎ ዘበሉ ነገራት ፋሕ ኢሎም ክጠፍኡ ይርድኦ። ሳብሪና ኩሉ ግዜ ምሳይ ክትነብር እየ ዝደልያ። ናተይ ክትከውን እየ ድማ ዝምነ። ናተይ ክገብራ ኣለኒ። ቢንያም ምስ ነብሱ ወድኦ። ንሳብሪና ቆጺሩ ሻሂ ክስትያ ሓሲቡ ድማ ደዊሉ ቆጸራ። ቢንያም ነቲ ንቆጸራ ይኸውን ኢሉ ዝሓሰቦ ዝጸበቐ ክዳውንቲ ገይሩ ኣብ ቦታ ቆጸራ ተረኽበ። ሳብሪና 10 ደቂቕ ካብ ናይ ቆጸራ ሰዓት ደንጊያ መጸት። "ውይ፣ ብጣዕሚ ኣይትሓዘለይ። ኣጋጣሚ ንእሽተይ ክውዳእ ዝነበረትኒ ስራሕ ሒዛትኒ ጸኒሓ። ይቕሬታ ቢኒ ሓወይ።" "ጸገም የብሉን ሳብሪና፣ ዘሎ እዩ የጋጥም እዩ። ኮፍ በሊ።" ቢንያም ንሳብሪና ስዒሙ ብደዉ ንኽብራ ኢሉ ንሳብሪና ኮፍ ኣበላ። "ዋው፣ ዋው፣ ደስ ዝብል ክዳን ከኣ ጌርካ መጺኻ። ሎምስ ስዒርካኒ ኢኻ።" "ቴንክ ዩ ዲር። ንዓኺ ደኣ ቢኒ ዓቕመይ ከውድቐኪ።" ሳብሪና ከምቲ ልሙድ ዕላል ስለ ዘይሰኣና ዕላሎም ባዕላ እያ ፈሊማቶ። ቢንያም ሓደ ካብቲ እቲ ቀንዲ ንሳብሪና ከፍቅራ ዝገበሮ እውን ዕላላ እዩ። "ቢኒ፣ እንታይ ኢኻ ጽቡቕ ትዕልል ከለኻስ ኣብ መንጎ ግን ዝን ትብል? እንታይ ሓድሽ ነገር ኣሎ ድዩ?" "ወላ ሓንቲ የለን ሳብሪናይ፣ ናይ ኣጋጣሚ እዩ።" ቢንያም ወላ ሓንቲ ከም ዘየለ እኳ እንተሓበራ፣ ንሱ ከመይ ገይሩ እቲ ሓሲብዎ ዝመጸ ይገብሮ እዩ ዝሓስብ ነይሩ። ኣብ መወዳእታ ግን ክገብሮ ግድን ኣለኒ ኢሉ ስለ ዝወሰነ ካብ ኮፍ መበሊኡ ሓፍ በለ። "ሳብሪናይ፣ ሓንሳብ እሞ ሓፍ በሊ።" "ኢሂ ቢኒ፣ እንታይ ኢኻ ደሊኻ?" "ደሓን ሓንሳብ ሓፍ በሊ።" ሳብሪና ሓፍ ምስ በለት ቢንያም ጨርቂ ገይሩ ዓይና ዓመታ። ብድሕሪኣ ደው ኢሉ ክልተ ኢዱ ኣብ መንኩባ ገይሩ፣ "ሳብሪናይ፣ ኣነ ኣብ ብዙሕ ኣጋጣሚታት ምስ ኣዋልድ ይላለ፣ ኣፍቂረ ግን ኣይፈልጥን እየ። እቲ ኣፍቃሪት ንኽሕዝ ዝገበረኒ ምኽንያት ከኣ ልበይ ትመልኣለይ ክረክብ ስለ ዘይከኣልኩ እየ። ሕጂ ግን ብኹሉ ነገርኪ ከምታ ዝምንያ ጥራሕ ዘይኮንኪ ልዕሊኣ ኾንኪ ስለ ዝጸናሕክኒ ከፍቅረኪ ተገዲደ። ሳብሪናይ፣ ኣብ ዝኾነ እዋን ህይወትኪ ምስ ህይወተይ ሓቢረን ንኽነብራ ስለ ዝበሃግኩኺ የፍቅረኪ እየ እሞ ካልኣይተይ እባ ኩኒ።" ቢንያም ብደስ ዝብል ገይሩ ፍቕሩ ንሳብሪና ገለጸላ። "ዋው ቢነይ፣ ኣነ እውን መዓልቲ እምበር ዘይወሰንኩ ፍቕረይ ክገልጸልካ ወትሩ እየ ዝሓስብ ነይረ። ምሳኻ ካብ ዝላለ ህይወተይ ብዙሕ ነገር ተመሓየሹ። ነቲ ቁኑዕ ፍቕሪ እናዘመረ ዝመጸኒ ናይ ፍቕሪ ቃላትካ ዘይቅበለሉ ምኽንያት ወላ ሓንቲ የብለይን። ኣነ እውን የፍቅረካ እየ።" ሳብሪና ንሳ እውን ድሌታ ምስ ነገረቶ፣ ቢንያም ነታ ትስለጦ ኣይትስለጦ ንሳብሪና ከም ህያብ ክህባ ገዚእዋ ዝመጸ ናይ ክሳድ ካቴና ካብ ጅብኡ ኣውጺኡ ኣብ ክሳዳ ገበረላ። እቲ ብጨርቂ ተሸፊኑ ዝነበረ ዓይና ምስ ከፈቶ፣ ሳብሪና ነታ ናይ ክሳድ ካቴና ምስ ረኣየታ ብታሕጓስ ነጢራ ሓቖፈቶ። ክልቲኦም እውን ፍቑራት ኮይኖም ከዕልሉ ጀመሩ። ኣብ መንጎ ዕላል ፍቕሮም ግን ንሳብሪና ቴሌፎን ተደወላ። እቲ ደዊሉ ዝነበረ ወላዲ ሳብሪና ሰለሙን እዩ ነይሩ። "ባባየ፣ ከመይ ቀኒኻ? ደሓን ዲኻ?" ሳብሪና በቲ ኣቦኣ ደዊሉላ በቲ ምስ ቢንያም ፍቕሪ ምጅማራ የሐጒስዋ ደስ እናበለያ ትዛረቦ ነይራ። "ሳብሪና ጓለይ፣ ኣምላኽ ይመስገን ደሓን እየ። ከመይ ኣለኺ ንስኺኸ ሳብሪና ጓለይ?" "ጽቡቕ ኣለኹ ባባየ፣ ንስድራ ንኹሎም ነጊረዮም ኣለኹ። ባባየ፣ እንታይ የድልየካ ኣሎ ካብዚ ክሰደልካ?" "ሳብሪና ጓለይ፣ ንዓይ ወላ ሓንቲ ኣየድልየንን እዩ። ግን እዛ ጓለይ ሓደ ነገር ክነግረኪ እየ።" "ሕራይ ባባ፣ እንታይ ኢኻ ክትነግረኒ?" ሳብሪና ሰለሙን ዝዛረባ ዘረባ ክትሰምዕ ተሃንጠየት። "ሳብሪና ጓለይ፣ ኣነ ኣብዚ ግብጺ ምስ ተጨወኹ ብዙሕ ነገር እየ ኣሕሊፈ። ደሓን ንሱ ካልእ መዓልቲ ከዕልለኪ እየ፣ ነዊሕ ዛንታ እዩ። ሕጂ ግን ካብቲ ዝነበርክዎ ንኽወጽእ ዝገበረኒ ሓደ ኣማን ዝተባህለ ንዓኺ ዝፈልጠኪ ወዲ እዩ።" "እንታይ ኢልካ ባባ? እንታይ ኢልካ ባባ?" ሳብሪና ሰሚዓቶ እንከላ ዘይተጸበየቶ ነገር ስለ ዝኾና እናተረበሸት ደጊማ ሓተተቶ። "ሳብሪና ጓለይ፣ እዚ ኣማን ዝበልኩኺ ንዓይ ካብ መከራ ዘውጽኣኒ ንዓኺ ስለ ዝፈልጥ እዩ። ኮይኑ ግን ንዓይ ምስ ኣውጽኣኒ ናበይ ከም ዝወሰድዎ ኣይፈልጥን እየ። ደሃዩ እውን ስኢነ ኣለኹ። እንተተኻኢሉ ብኡ ኾንኪ ዝከኣለኪ ግበሪ። ሳብሪና ኣይጸንሐትን፣ ሃለዋታ ኣጥፊኣ ኣብ መሬት ወደቐት። ቢንያም ብጉያ ናብ ሳብሪና ከደ። ኣይጸንሐን እውን ኣምቡላንስ ጸዊዑ ንሕክምና ወሰዳ። ሳብሪና ቀስ ብቐስ ምስ ተበራበረት ካብቲ ሆስፒታል ወጸት። ቢንያም እንታይ ከም ዝኾነት ሽዑ ክሓታ ኣይደለየን። ምስ ተረጋግአት ክሓታ እየ ኢሉ ንገዛኣ ወሰዳ። ኖህ መጽሓፍ ከንብብ ጸኒሑ ሞባይሉ ቻርጅ ክትመልኣሉ ኣእትይዋ ስለ ዝነበረ ኣብ ሶኬት ኮይና ክትጽውዕ ምስ ሰምዓ ኣብታ በጺሕዋ ዝነበረ ገጽ መታን ከይርስዓ ኢሉ ወረቐት መፈለጥታ ገይሩ ዓጺፍዋ ሞባይሉ ተቐበላ። ሄሎ፣ ኖህ ዲኻ? እወ፣ ኖህ እየ። መን ክብል? ኖሆይ፣ ኣነ ዲቦራ እየ። ዲቡ? ዲቡ? ዋእ፣ ዲቡ ደኣ ኣብ ኢትዮጵያ ዲኺ ዘለኺ? ኖሆይ፣ ሕጂ ንኣዲስ ይመጽእ ኣለኹ። ድሕሪ 2 ሰዓት ክኣቱ እየ። ተቐበለኒ ካብቲ እንዳ ኣውቶቡስ። ሕራይ ዲቡ፣ ክቕበለኪ እየ። ሕጂ ይወጽእ ኣለኹ። ኖህ ዲቦራ ይመጽእ ኣለኹ ምስ በለቶ ሓጎሱ ክቆጻጸሮ ኣይከኣለን። ዲቦራ ሳፕራይዝ ክትገብሮ ኢላ እዚ ኩሉ ኣብ መዓስከር እንከላ ኣይደወለትሉን ነይራ። ኖህ ክዳውንቲ ቀያይሩ ንክቕበላ ከደ። ቅድሚ እቲ ዝበለቶ ሰዓት ከይዱ ክጽበያ ውዒሉ። ኣብቲ እንዳ ኣውቶቡስ ከም ዝበጽሐት ምስ ነገረቶ ንዲቦራ ክርኢ ክሳብ ክሳዱ ዝሕሞ ቀባሕባሕ በለ። ድሕሪ ክንደይ ምጥማት ግን የዒንቲ ኖህ ንዲቦራ ክሪኣ ከኣላ። ኖህ ንዲቦራ ምስ ረኣያ ብጉያ ከይዱ ኣብ ብርካ ክድፋእ ምስ በለ ቀዲማቶ ንሳ ተደፊኣ። ኖሆይ፣ ይቕረ በለለይ። ጸገምካ ክርድኣልካ ኣይከኣልኩን ነይረ። ዲቡየ፣ ኣነ እምበር ይቕሬታ ክሓተኪ ኣለኒ። ኣብ ልዕሌኺ ክገብሮ ዘይግብኣኒ ነገር ገይረ። ክልቲኦም ኣብ መሬት ደኒኖም ብምንባሮም ዝሓልፍ ዘበለ ኩሉ ሰብ ይጥምቶም ነይሩ። ኖህን ዲቦራን ተሲኦም ክልቲኦም ተሓቋቖፉ። ኖህ ዲቦራ ከተዕርፍ ኢሉ ድማ ናብ ሆቴል ወሰዳ። ዝኸበርኩም ሰማዕቲ፣ ቀዳማይ ምዕራፍ ተኸታታሊት ዛንታ ምንባር ክደሊ ኣብዚ ተዛዚማ ኣላ። ጸጋን ጸዳልን ተባኢሰን ኣለዋ። ኣቤል ንጸዳል ይምርዓዋ ዶ ይኸውን? ቶማስከ ኣኺልዎ ድዩ ኣብ ጎደና ክነብር? መርሃዊ ተኣሲሩ ኣሎ። ንኽንደይ ግዜ እዩ ኣብ ቤት ማእሰርቲ ክጸንሕ? ኣማን ንሰለሙን ኣድሒንዎ ኣሎ። ኣማንከ ኣበይ እዩ ዘሎ? ሳብሪና ምስ ቢንያም ፍቑራት ኮይኖም ኣለዉ። ኣማን ንወላዲኣ ሰለሙን ከም ዘድሓኖ ፈሊጣ ኣላ። ንኣማንከ ትደልዮ ዶ ትኸውን? እቲ ንቢንያም ዘሕሰቦ ጉዳይን ናብቲ ናብ ሳብሪና ትነብረሉ ከተማ መምጽኢ ምኽንያትንከ እንታይ ይኸውን? ኖህን ዲቦራን ተራኺቦም ኣለዉ። ኖህ ምስ ኣዛሚቱ ዝቕመጥ ዘሎ። ዝቕጽል ህይወቶምከ ከመይ ኮይኖም እዮም ክመርሕዎ? ኣብ ሓደ ገዛ ወይስ በበይኖም? ዲቦራ ኖህ ምስ ኣዛሚት ከም ዝቕመጥ እንተፈሊጣኸ እንታይ ይስምዓ ይኸውን? ኣብ ዝቕጽል ካልኣይ ምዕራፍ ክምለሰልና እዩ። ግምታትኩም ግን ኣብ ኮመንት ክትጽሕፉ ክጽበ እየ። ዝኸበርኩም ሰማዕቲ፣ ድሕሪ ዝተወሰነ ግዜ ካልኣይ ምዕራፍ ሒዘልኩም ክመጽእ እየ። ክሳብ ሽዑ ግን ፈጣሪ ዕድመን ጥዕናን ሂቡ ካብ ሕማቕ ዘበለ ይሰውረና።